ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ስኩፕ ሳሚ? እዚ መደብ እዚ ስኩፕ ሳሚ እዩ። ስኩፕ ሳሚ ዝተፈላለዩ ስነ ጥበባውያን ናይ ሃገርና ብምምጻእ፣ ስነ ጥበባውያን ጥራይ ዘይኮኑ ብዝተፈላለዩ ዓውዲ ዝነጥፉ ሰባት ብምምጻእ ዘለዎም ህሉው ኩነታት ህሉው ሓበሬታ ሒዙልኩም ዝመጽእ ፍሉይ መደብ እዩ። ሎሚ ድማ ኣዝያ ነኽብራ ንፈትዋ፣ መቸም መግለጺ እውን ኣይርከባን እዩ፣ ተዋሳኢት፣ ኮኾብ ተዋሳኢት ናይ ሃገርና። ተዋሳኢት ጥራይ ዘይኮነት፣ ኣብዚ እዋን እዚ ድማ ብዳይሬክቲንግ ከምኡ ድማ ብድርሰት ሒዛ ዝመጸት ህብብቲ ስነ ጥበባዊት ሲዶና ረድኢ ሒዘልኩም መጽየ ኣለኹ። ንምክትታል ብኽብሪ ይዕድም። ሲዱ፣ ናብ መድረኽ። ሲዱ። ሳሚ። ሲዲ፣ ሲዲ። ማዓረይ። ማሪ፣ ማሪ። ከመይ ቀኒና? ሰላም ዲ? ከመይ ቀኒና? እግዚኣብሔር ይመስገን። ንበሪ ሲዲ። ብሰማይ ንበር። ሳሚ ሓወይ፣ thank you። ሲዶ፣ ከመይ ቀኒኺ? ደሓን ዶ? ኣምላኽ ይመስገን። ሰላም ዲ ኩሉ? ተመስግኖ። ከመይ ኣለኻ ንስኻ? ጽቡቕ፣ ኣምላኽ ይመስገን። ግርም እዩ ደሎ። ብጣዕሚ እዩ ደስ ኢሉኒ ደሎ ኣብ መደበይ ብምምጻእኺ። ብጣዕሚ እየ ሕጉስ ሲዶ፣ ብእውነት እየ ዝብለኪ። ኣነ እውን ብጣዕሚ ሕጉስቲ እየ ሳሚ ሓወይ። ልዕሊ ማንም ነገር ከዓ ድሕሪ ነዊሕ ዓመት ምርኻብና። ነዊሕ፣ ይገርም እዩ። 20 ዓመት ገለ ኮይኑ ኸውን። 20 ዓመት ኮይኑ። እሞ ከዓ ደቂ ማሕበር ዝነበርና። እሞ ከዓ ደቂ ማሕበር። ምስ ሲዶ ቀደም ኣብ ሓንቲ ጉጅለ ኢና ነርና። 20 ዓመት ገብር ኸውን። ኣብዚ ዝሓለፈ 20 ዓመት ምስ ሲዶ ከይተራኸብና፣ ብኣካል ከይተረኣኣና፣ ይገርም። ኣነ ኣብ ስክሪን ንሪኣ ነይረ ነዊሕ እዋን። ሎሚ ግን ኣብ መድረኽ መፅያ ኣላ፣ ብጣዕሚ እዩ ዘሐጉስ። ሲዲኤ፣ thank you very much፣ ብጣዕሚ እየ ደመስግነኪ። ኣነ ካብ ወፃኢ ዝኸድካ መስለኒ ነይሩ። መዓስ መፂኻ እንደ ኢለካ? እዋ፣ I know፣ እዋ። እዋይ፣ ደሓን እተዊ። ደስ ዝብል ነገር ንሱ እዩ። ሲዲ ኣለና። ዝገርም እዩ፣ ኣብ ሓንቲ ዓዲ ከለኻ ከይተራኸብካ ክንድዚ ግዜ ምዃኑ፣ ኣጋጣሚታት እንታይ እዩ ዘየራኸበና ነጥቢ ከማን ዘገርም እዩ። ብዝኾነ፣ ናብ ስኩፕ ሳሚ እንኳዕ ብደሓን መጻኺ። ሎሚ ዘራኸበና መራኸቢና ነጥብታት እውን ብዛዕባ ለውሃት እዩ። ኣዝዩ ደስ ዝብል ኣጋጣሚ እዩ። መጀመርታ፣ እንኳዕ ሓጎሰኪ፣ እንኳዕ ናብ ከምዚ ደረጃ በጻሕኪ። ምኽንያቱ፣ ለውሃት ንኣብነት መበል 20 ክፋል ምስ ተጻዕነት ሲ፣ ካብቲ ኣዝዩ ዘገርምን ነገር እንድዩ፣ መበል 20 ክፋል ምስ ተጻዕነት 33,300 ቪው ረኺባ። ያ። ኣገራሚ እዩ። ብጣዕሚ። ብጣዕሚ። ሕጂ ክሳብ ክንኡ ቪው ዘለዋ፣ ዋላ ኣብ ዓድና፣ ውሽጢ ዓዲ እንድሕር መጺኻ ኸዓ፣ ኣብ ዘይረኣያ ሰብ የለን ክትብል ትኽእል ኢኻ፣ ደፊርካ ኸማ። ምኽንያቱ ኣብ ነፍሲ ወከፍ ሙቪ ስቶር፣ ኣብ ነፍሲ ወከፍ ገዛ፣ ኣብ ነፍሲ ወከፍ ሞባይል ብዛዕባ ለውሃት ዘይዛረብን ብዛዕባ ለውሃት ዘይገልጽን ሰብ ስለ ዘየለ እዩ። እዋ። ስለዚ ሲዱ ካብ ተዋሳኢት እዩ ዝፈልጥ ሰብ፣ ኩሉ ሰብ መብዛሕትኡ ግዜ። ሲዱ ግን ተዋሳኢት ጥራይ ዘይኮን፣ ካብዚ እዋን እዚ ዳይሬክተርን ደራሲትን ኮንኪ መጺኽና ስለ ዘለኺ፣ እንኳዕ ናብ ከምዚ ደረጃ ኣብቅዓኪ ኢለ እየ። Thank you ሳሚ ሓወይ፣ ክብረት ሃበለይ። እታ ስራሕ ናብ ከምዚ ዓይነት ደረጃ ምብጻሓ ከዓኒ ናይ በይነይ ጻዕሪ ዘይኮነ፣ ሙሉእ ውህደት ናይቶም ክሩ ሙሉኦም፣ ብዓቢኡ ሓደ ልዕሊ ማንም ነገር ደገፍ ናይ ስድራይ። እዋ፣ እዋ። እሶም እንተዘይህልውለይ ኣነ ምንም ነገር ክገብር ኣይክእልን እየ። ኦኬ። ምንም ነገር ክገብር ኣይክእልን እየ በቃ። ናቶም ደገፍ ልዕሊ ማንም ነገር ኣብዚ ኣብጺሑኒ ኣሎ። እዋ፣ እዋ። ብዓቢኡ ከዓኒ ኣነ ነታ ጽሕፍቲ ምስ ኣዳለኽዋ ነዊሕ ዓመት እያ እኮ ኮፍ ኢላ። ነዊሕ ዓመት። ዝገርም እዩ። ግን እንሻላ ኣብ ከባቢኻ ዘለዉ ሰባት ሳምታይምስ ወሰንቲ እዮም ክበሃል፣ ናይ ብሓቂ እዩ። ንሓንቲ ድርሰት ኢላ ምስ ጸዋዕትኒ ሉና ኣማኑኤል ጠለለት ማለት እዩ። እዋ። ኣብኣ እንዳሰራሕና ከለና ንዕልል ብሓንሳብ ኩላህና ማለት እዩ። ድሓር ፋላ ማለት ማህደርና ኢንተርቴይንመንት ምዃኖም ንፈልጥ። እዋ። ሽዑ ከምዚ ከምዚ ከዓ ስራሕ ነይራ እሞ ኣነ ከዓ ምስ ሰራሕናያ ገለ መለ ገለ ኢለ። ሽዑ እቲ ሓሳብ ተዋሂብና። ጽቡቕ ስራሕ ገለ ኢልና ኣይበልናን፣ ኣይውጻኽዋን፣ ኣይሃብኮምን። ኮቪድ ተኸፊቱ፣ ናብ ስርሐይ ከይደ፣ ኣብቲ ናይ ንግዲ ዓለም እንታይ ገለ ገለ። ኣብ መጨረሻ ኣብ እዋን ኮቪድ እያ ተጻሒፋ? ኣብ ኮቪድ እያ ተጻሒፋ፣ ተወዲኣ። ተወዲኣ፣ ኦ። ሽዑኡ ከማን መጀመርያ ዝደወለለይ እሰይ እዩ። ምክንያቱ ከምዚ ገለ ሾው ክንገብር ዶ እንታይ ይመስለኪ ገለ ገለ ኢሉሲ ኣራራት ኢንተርቴይንመንት ማለት እዩ። ኣነ ሃይለ ካብ ሾው ገለሲ ኣትሊስት ከምዚ ንነዊሕ ግዜ ዝኸይድ ደሓን ዝኾነ ስራሕ ክነቕርብ ንኽእል ኢና። እዋ። ፍልይ ዝበለ ነገር ምጥቃም፣ ካብኡ ከዓ ክርሕቕ ብዙሕ ኣይደልን እየ ኣነ። እዋ። ገለ መለ ብሎ ድሓር ተሰማሚዕና እሞ በቃ፣ ጀምርያ እሞ ሓደ ነገር ክንገብር ገለ ብለኒ። ድሓር ዝብለካ ኮሮና ምስ ተኸፈተ ኣነ ናብ ቢዝነሰይ ከይደ፣ ካልእ ስርሐይ ክሰርሕ፣ ገለ መለ። ሽዑ መሊሳ ብኻልእ ስራሕ ትፅዋዓኒ እሞኒ እታ ስራሕ እንዳሰራሕናያ ከለና እቲ ሓሳብ ትመፅእ ማለት እዩ። እታ ስራሕ ስቤላት ገለ ትብለኒ ኣላ። እሞ ንምንታይ ደይ ትሰርሕያ? እንድዒ መዓልቲ ኣይተወድአን በቃ ብላ። ድሓር ኣብ ስማፕ ቲያትሪካል ኣርት እንዳፅናዕና ከለና ማለት እዩ፣ መፈተኒኻ ስክሪፕት እዩ። ኣብኡ ንመወዳደሪት ኢልና ዘእተኽዋ ስክሪፕት ነይራ። ሓንቲ ካብተን ብሉፃት ኣንፎርጌታብል ስቶሪ ተባሂላ፣ ፅቡቕ ነጥቢ ከዓ ረኺበላ ማለት እዩ። ሕጂ ኩሉ ግዜ ንዓ እየ ዝሓስባ። ክሓስባ ከለኹስ ንዓ ጥራሕ ክሰርሕ ዝደሊ ነይረ። ኮሮና ምስ መፀ ከዓኒ ኮፍ ምስ በልና ንሳ ኣላ ብሲኖፕሲስ ተታሒዛ ኣላ። ዋላ ከማን ግዜ ደኣ ምቹእ ግዜ ይሃበና እምበር ንዓ እውን ንሳ እውን ክትስራሕ እያ። እወ። ፅቡቕ፣ ፅቡቕ። ሕጂ ለውሃት ከዓ ብመንገዲ ኮሮና ኮፍ ምስ በልና ከዓኒ መፅያ ተሰሪሓ ማለት እዩ። እቲ ሓሳብ ማለት እዩ። በዚ ዘዕለልኩኻ መንገዲ ከዓኒ ቀዳምነት ኣይሃብኳን። ኣይሃብክያን ነርኪ። ኣይሃብኳን። ንምንታይ እዩ እቲ ተደጋጋሚ መገሻ ኣየርግኣካን ስለ ዝኾነ ኮፍ ክትብል ኣይትኽእልን ኢኻ። ንሓደ ነገር ከዓ ትሒዝካ ከዓ ኣፅኒዕካ ክትሕዞ ጥራሕ እዩ ዘለካ መስለኒ። ሽዑ ድሕሪ ነዊሕ ግዜ መዓልታ ተወዲኡ ከማንስ ኣብ ግዜ ኮሮና ስለ ዝተፃሕፈት ኩሉ ዕፁው እዩ ነይሩ። ኩሉ ዕፁው እዩ። ሕጂ ሓፍተይ ኣላ ናቶም ስራሕ ተኸፊቱ ካብተን ሽዑኡ ክኽፈት ኣለወን ዝተባህላ ትካላት ኮይና ተኸፊታ። እቲ መፅሓፍ እያስ ብድሕሪት ካልእ ትሕዝቶ እዩ ዘሎ፣ ካልእ ዘየድሊ ካልእ በቃ ኣብ ኮምፒውተር ኣስፊራ ንዓ ኣውፅያ ሂባትኒ ማለት እዩ። ሕጂ ንዓ እየ ከማን ሂበያ። ብድሕሪ ኢና ንዓ ምስ ኣረከብኳስ ምሻሎ ንዓይ ከዓ ክሕዝ ስለ ዘለኒ ፕሪንት ኣውት ጌርና ኣውፂና ሒዝናያ ማለት እዩ። ሕጂ ከምዚ ኢላ ትጅመር ንማህደርና ይሪኣ ማለት እዩ። እንተበለ ተዓበየ ትሕሸና ብለና። ከመይ ማለት? ኣሎ ከባቢ 20 ገለስ ተትበፅሕ ሱ ፅቡቕ ነይሩ። ከባቢ 20 ንክትበፅሕ ከድና። ካብቲ ዝነበሮ መሊስና ኣነ ሓሳብ ሂበያ ገለ መልታት ቁርብ ከይዳ። ሽዑ ኣጋጣሚ ምስኦም ኣይወዳእናን። ምስ እሰይ እዛ ነገር ትመፅእ ንጅምራ ማለት እዩ። ምስ ኣራራት ኣጋጣሚ ተጀሚራ ኣይሰለጠን፣ ምስ ስታር ተወዲኣ ማለት እዩ። ለውሃት ፅቡቕ ኣጋጣሚ ኮይኑ ከዓኒ ከምቲ ዝደለናዮ ምሻሎ ከምቲ ዝደኸምናዮ ሓቂ ዘረባ ኣነ በይነይ ዋላ ሓንቲ ክገብር ኣይክእልን ነይረ ክኸውን ይኽእል። ግን ናይ ኩሎም ደገፍ እዩ ብዘይ መጠን። እሞ ኣብ መጀመርታኻ ሕሰቦ ክንድኡ ክፋላት ዝኸደ ብኣእምሮ ደኺምካ ብጉልበት ደኺምካ ማለትሲ ትዋሳእ ኣለኻ፣ ኣብ ምእላይ ኣለኻ፣ ተዋሳእቲ ኣብ ምምፃእ ኣለኻ፣ ኣብ ምምላስ ገዝኦም ኣለኻ። ተረዲእካ? ክሳብ ሰዓት 2:30 ለይቲ ድሰኣልናሉስ ንኩሎም ኣብፂሐስ ርብዒ ጎደል ን3 ኣቢለ ገለመለ ደንበርበር እንዳበልኩ ገዛ ኣትየ። ብጣዕሚ እዩ ዝገርም። ከቢድ እዩ። ዝተመስገን ኣምላኽ እንቋዕ ከምዚ ዓይነት ተፈታውነት ኣምፀት። እዚ ከዓ ካብ ማንም ኣይኮነን፣ ካብ ኣምላኽ እዩ። Thanks God። ናይ ብሓቂ ፅቡቅ ተፈታውነት ዘለዋ ስራሕ እያ። ኣብ ትሕዝቶ ዛንታ መፂኻ፣ ኣብ ኣቀራርባ ናይ ኣብ ኣመራርፃ ናይ ካራክተር ወይ ጠባይ እንተመፂኻ፣ ኣብ ዝተወስዱ ቅላዓት ወይ ኣሰኣእላ እንተ ደኣ መፂና፣ ኣነ ሓቂ ንምዝራብ ካብ ኣነ ዝረኣኽዎን ቅድሚ ሕጂ ተኸታተልቲ ፊልምታት እታ ድመሰጠትኒ እያ። ካብተን ኣነ ዝረኣኽዎን እየ ዝብል ዘለኹ። ብጣዕሚ ድመሰጠትኒ እያ። ጽቡቅ ጌርና ክንምለሳ ኢና ንለውሃት። ቅድሚኡ ግን ሲዱ፣ ብጀካ ኣብ ዓውዲ ስነ ጥበብ ኣብ ካልእ ትነጥፊ ዲኺ? እወ፣ ይነጥፍ። እስከ በሊ። ዝንጠፎ ተተረኺቡ ስራሕ ደኣኒ። ኣብ ንግዲ ይመላለስ እየ፣ ሓቂ ዘረባ። ብዓይኒ ንግዲ ይመላለስ እየ። ቅድሚኡ ከዓ እንዳ መሻጢት ነይሩኒ እዩ። እቲ ምንጪ ሓሳብ እውን ንሱ እዩ። ካብ እንዳ መሻጢት ኣብ እንዳ መሻጢት ኮይንና ዘስራሓናስ ሓደ ስእልስ ነይሩ እዩ። ተረዲእካ? ብጣዕሚ ጽቡቅ። ይምሽጥ እየ እውን። ኦራይት። ትምሽጥ ኢኺ። ሜክኣፕ እውን ትገብሪ ኢኺ። ኩሉ ገብረ። ኣብ ንግዲ ዓለም ኣብ ንግዲ ዓለም ከዓ ኣለኹ። ኩሉ ብሓንሳብ ተተሓሒዙ ዝኸይድ እዩ፣ ወላ ሓንቲ ኣይተፈለየን። ሕጅስ ጽባቐ ማለት ጥበብ እዩ ንክብለካ ኢለ እየ። ናይ ብሓቂ። ሕጂ ኣነ ጽብቕቲ መኪና እንድየ ርእየልኪ ሲዱ። ወይ። ክጽብቕ በዓል መኪና ብእውነት። ሕጂ ብስነ ጥበብ ተጠርየት ድያ ዋላ ብንግዲ ተጠርየት እያ? ክልቲኡ ጠራቒመ። ናይ ክልቲኡ ተዋህለለ እዩ። ክልቲኡ ጠራቒመ። ኦኬ፣ ኦኬ። ጽቡቕ እዩ፣ ብጣዕሚ ጽቡቕ። ሲዱ፣ ሕጽር ኣቢልኪ ከምዚ እንታይ ክትነግረኒ ደስ ምበለኒ መሲልኪ? ናይ ሲዱ ጉዕዞ ካበይ ናበይ እዩ? ሕጂ ንኣብነት እንታይ ማለት እየ? ካብ ቀደም ንኣሽቱ ከለና እየ ዝፈልጠኪ። ሕጂ ከዓ ኣብ ሓደ ደረጃ በፂሕካ ኣብ ናይ ዳይሬክቲንግ ገለ። ሕጂ ናይ ሲዱስ ከ፣ ሲዱስ ካበይ ናበይ እያ? ኣብ ናይ ስነ ጥበብ ጉዕዞኣስ እንታይ ይመስል? ቁሩብ ሕፅር ሕፅር ኢልክ ተገሊፅክለይ ደስ ምበለኒ። ሳሜ፣ ቅድሚ ምሳኹም ዝነበረ ጀሚረ በል ክመፀካ። እሺ፣ ፅቡቅ። ትጀማምራ ካብ ህፃንነተይ መዛሙር ምስማዕ፣ ደርፊ ምድጋም፣ ገለ መለ ይፈቱ እየ ነይረ። ኦኬ። ሕጂ ኣብ ናባና ደራፊት ኮንክ ዲኻ መፂኻ ነርክ ሽዑ? ክመፀካ እንዴ፣ ሓንሳብ ኦኬ፣ ሓራይ፣ ሓራይ፣ ኣዋህልል። ሕጂ ኣብ መዕፀዊ ትምህርቲ ብተዋስኦ ኣምፂኦምና። ኣነ ከዓ ክደርፍ ጥራሕ እዩ ድሌተይ ድሌት ነይሩ። ነይረክ እዩ። ሽዑ መዕፀዊ ትምህርቲ ናይ ወለዲ ገለ መለ ኢልና እንዳበልና እንዳበልና ከዓኒ ናይ ቤተ ክርስቲያን ዘማሪት ኮይና ኣነ። ካብኡ ከዓ ሽዑ ብሓርነት ወረደ ዝተደርሰት ነይራ ሰበይ ስኢነ ትብል ድራማ። ቤት ትምህርቲ እንዳኸዱ ትኬት ይሸጡ ነይሮም። በብክልተ ቅርሺ ትኣቱ ከፊልካ። ከፊልካ ትኣቱ። ከፊልካ ትኣቱ። እዋ። ዋይ ክሪኣ ኢልና ምስ ተን መሓዙትና ከፊልና ንኣቱ ኣብ ቤት ትምህርቲ ንሪኣ ማለት እዩ። እሺ። ሽዑ ምስ ረኣኹም ብጣዕሚ እየ ተመሲጠ። ብጣዕሚ። እዋ፣ እንዳ ከምዚኦም እንዲ ክኸውን ድደሊ። በቃ ከምዚ ኢለስ ሙሉእ መዓልቲ ናይ HIV ጎስጓስ እዩ ነይሩ። ፊቕ ኣብ ቅድሚት ኮይነ። ብድሕሪኡ ናብ ሃማማት ምዕባይ ሓወይ ኣሎ፣ ነብሱ ይምሓሮ ዝተሰውአ። ኦኬ። እሱ እንታይ ይብለኒ? ኣብቲ ዓውዲ ስነ ጥበብ ንሱ ሕጂ ነይሩ እዩ። ግጥሚ ይፈታትን እዩ፣ ድራማ ፈታትን እዩ። ምሻሎ ካብ ቴፕ ጠጠው ኣቢሉስ ግጥምታት ብምሉእ ጽሕፎ ነይሩ። ኦኬ። ንኽሕዞ ኢሉ። ናይ ባዕሉ ግጥሚ ከዓ የፍሪ ነይሩ። ንቤት ትምህርቲ ሳንታ ኣና እዩ ነይሩ። ሕጂ ኣብ ጁኒየር ክለብ ትሬኒንግ ገብሩ እዮም ንሳቶም። ኣብ ጁኒየር ምጽእ ብለኒ። እንታይ ክገብር ብሎስ? በዓል ካሕሳይ በርሀ፣ በዓል ኣሌክስ ገለ መለ ይመፁ እዮም ኣብኡ። ኣነስ በል እንታይ ክገብር ምሶም? ግን ምሻሎ መእከብ ምዃኑ ሕጂ ሓደ ስእሊ ሂብኒ ማለት እዩ። እንዳጎየኹ ይኸይድ ናብኡ ማለት እዩ። ናይ ኣምላኽ ነገር እቶም ኣብ ቤት ትምህርቲ ባርካ ዝነበሩ ድራማ ዘቕረቡ ተዋሳእቲ ኩሎም ኣብኣ ረኽቦም። በዓል ሓሼ፣ በዓል ሳጀር፣ በዓል ኩሎም፣ በዓል ሓርነት። ዋ፣ ትማሊ ሰንበት ዶ ከምዚ ኢልኩም ኣርኢኹም ነርኩም ይብሎም። እወ። እሞ ኣነ ምሳኹም ክዋሳእ ደልየ ኣለኹ ኢለ እዮም። ከምዚ ስምዒታተይ ከዓ ኣይሓበን እየ። ትኽ ብትኽ ብኽፉት ምዝራብ እየ ዝዛረብ። ዋ፣ ናይ ብሓቂ ይብሉኒ። እወ። እሞ ንዓና ሓንቲ ተዋሳኢት እኮ ጎዲላትና ኣላ ብለኒ ሓሼ። ንዓይ እትወኒ በጃኻ ብሎ፣ እውይ፣ 30 ገለ ናዋልዳ ኣለዋ፣ ንውድድሬን ምስአን ክትወዳደር እየ ክብለኒ። ሕራይ። እንጂ ኣቱ ናይ ኣሳሳይት ገለ መለ እያ ነይራ እታ ዝጎደለቶም፣ ምስአን ተወዳዲርና ኣነ ቀዳምነት ረኺበ ማለት እዩ። በቲ ሽዑ ዝተገብረ መመያ ሰሪሕና፣ ቤት ትምህርቲ ባርካና ርኢና፣ ካፒቶላ ርኢና፣ ኩሉ በቃ መዓት ጎስጓስ ጌርና ኣላ ንዓ። በዚ እንዳበልኩ እንዳበልኩ ሽዑ ኣብኣ እቲ ናይ ሳልሳይ ወራር ገለ ኩናት ምስ መፀ ምሽ ፋሕፋሕ ኢሉ ኩሉ ሰብ። እወ፣ እወ። ናብ እሶም ኣቐዲሞም ፋሕፋሕ ምስ በሉ ምስ ፓፔት ተጠርኒፈ ኣነ። ምስ ፓፔት ተጠርኒፍና ፅቡቅ ምስ ከድና ከዓ እዛ ናይ ወራር ጉዳይ መፂኣ ከዓ ሽዑ ፋሕፋሕ ኢሉ። ፋሕፋሕ ኢላ፣ እወ፣ ኣብ ናይ ፓፔት ኢና ናይ ወራር ሳልሳይ ወራር ፋሕፋሕ ኣቢልና። ናይ ሓርነት ፊልም ክስራሕ እያ ምስ ተባህለ ኣብ ምስራሕ ፊልም እታ ዕድል ኣይተረኸበትን፣ ብኣ ቁሩብ ፋሕ ኢልና። ሽዑ ካብኡ ክንበታተን ከለና ናይ ኣጋጣሚ ነገር ትሬኒንግ እንዳገበርና ከለና ፍሳይ ወርቅነህ ኣብኡ ይርእየኒ ማለት እዩ። ሽዑ ካብዞም ክሰርሑ ዝፀንሑስ ንዓ ክርእየኩም እሞኒ ፊልምስ ክሰርሒ ትኽእሊ ኢኺ ክብለኒ። እዚ ንዓይ ብርቂ ነገር እዩ በቃ። ብህይወተይስ ሕልሚ እዩ። እንታይ እዩ ድብለኒ ዘሎ? ኣነ ዝፈልጥ ኣብ መድረኽ ዑደት ንገብር ነበርና ዓዲ ዓዲ። ዓዲ ዓዲ እንዳኸድካ፣ ረዲእካ እወ፣ ንደርፍ፣ እወ፣ ንዋሳእ ከም ትፈልጦ እዩ እቲ ህይወት። እወ። ፊልም እዩ ኣሎ፣ እወ። እዋ፣ እሞ ክእሎ ደ ኢለ። ትኽእል እዮም ፈረቓን ኢሉ በቃ ምሻሎ ኣትባዕ ኣቢልኒ ብሓንሳብ። ደሓር ይህብኒ ተመጻናስ ዱልዱል ፊልሚ። እታ ቪዛ ትብል ፊልሚ እያ ምስ በዓል ክብራ ጸጋይ፣ ወዲ ብርጅዋ፣ ሰናይት ተኽላይ። እቶም ኣብ ቴሌቪዥን ኣብ ሲኔማ ፈቲሐ ዶ ክምርዓወኪ ዝረኣኽዎም ሰባት እዮም እዚኣቶም። ሽዑ ንመጀመርታ ግዜ ብኣካል ምስ ረኣኽዎም በቃ እዚ ነብሰይ እንዳተረዳእንስ ምሻሎ እንታይ ክኸውን ከም ዘለኒ ብልክዕ ምፍላዩ ስኢነ። ምስዚኦም ምስራሕ ንዓይ እንታይ እዩ በቃ ቃላት ሓፂሩኒ ብሓፂሩ። ማዕሪኦም ዲ ክኸውን ዋላ እታ ዝነኣሰት ሮል ሒዝካስ ምስዞም ዓበይቲ ክስራዕ ምኽኣል ማለት ንዓይ ሓደ ዓቢ ነገር እዩ። በቃ ኣብ ቅድሚኦም ጠጠው ምባል ከማነይ እቲ ምክብባር ማለት እዩ። እዋ። ሽዑ እታ ናተይ ሮል ህበኒ ድሓር ሓሲበ ኣብዚኣ ሓሚቕኪ ተባሂለ ኣነ ከይጓሓፍ ክፅዕር ኣለኒ። ብጣዕሚ። ሽዑ ድሓኒ ኣምላኽ መስገን እቲ ኣእምሮና ከዓኒ ከምዚ ሕጂ ድድንጉዮ ደሎስ ኣይደንጎየ እንድዒ ፅዕነት በዝሖ ኣሎ ዋላ መስለኒ። ፅቡቅ እንዲህ ዘለኸ። ብዝኾነ ብምሉኡ በቃ ብሓንሳብ ሲ ሒዘዮ ፅባሒታት ኣብ ወረቐት ኣቐሚጠ እያ መፅእ። ዋው። ትኺል ኣትየ ሽዑ ኣፅኒዕክ ዲ ክብለኒ እዎ። ወረቐት ክገዲፈዮ ዋ ገለ ኢሉ ድሓር ኣብ ትሬኒንግ ምስ ኣተኹ ኣጣቕዑላ ገለ መለ ምስ በሎም ከምዚ ድዩ ፊልም ዝስራሕ ከምዚ ድዩ በቃ እቲ ናቶም ጣቕዒት ተመሊሶም ኩሎም በብሓደ መፂኦም ሞራል ክብሉ ጀሚሮም። ሽዑ ክብራ እስኺ ኣብ ገለ ደረጃስ ክርእየኪ እየ ሓደ መዓልቲ ትብለኒ። ኦኬ። ካልኦት ከምኡ በዓል ሰኑ ከዓ ከምኡ በዛ ደለካ ትኸይድክ ገለ መለ ክብሉኒ ምስ ሰማዕኹ ንውሽጥኻሲ ከመይ ጌርካ ከም ትሕዞስ ይኸብደካ እዩ። ንውሽጥኻ ንደጌኻ ደይኮነስ ንውሽጥኻ። ንውሽጥኻ እዎ እዎ። በቃ እታ ስራሕ ተሰሪሓ መላለይት ኮይናትኒ ማለት እዩ። ብጣዕሚ ፅቡቅ። ሕጂ እቲ ዝዓበየ በሪ ዝኸፈተትለይ ስራሕ ንሳ እያ። ንሳ እያ። ብመንገዲ ፍስሃ ወርቅነህ ማለት እዩ። ፊሽ ቀዳመይቲ ስርሐይ ኮይና ናብዚ ጥበብ እዚ ኣምፅያትኒ። ኦኬ ኦኬ። ደሓር ኣብታ መጀመርያ ናተይ ጥበብ ከዓኒ እቲ ከም ኣቦ ኮይኑ ዝሓብሓበኒ ኣቦይ ኮይኑ ናብ ጥበብ ተተይ ኣቢሉ ዘበገሰኒ ፍስሃ ወርቅነህ ከዓ ኣብዛ ቀዳመይቲ ስርሐይ ምሳይ ሰሪሑ። ናይ ባሓቂ ፅቡቅ እዩ። ብኸመይ ከም ዝተራኸብና ድሓን ቀስ ኢለ ከዕልለካ እየ ናብዚኣ ከዓ ካልእ ሕቶ ከይህልወካ መታን። እዎ ፅቡቅ ፅቡቅ ብጣዕሚ ፅቡቅ እዩ። ኣብ እቲ ዕቤት ካብ ኩሉ ንዓይ ካብ ደስ ዝበለኒ እዩ። ከም ብተዋስኦ ዝወፀኪ የብሉን። Thank you. ብሓቂ ኣነ ሕጂ ሲምፕሊ ብዙሕ ሰብ እውን ቀዳማይ ኣብ ርእሱ ዝመፅእ ነገራት ሲዱ ምስ በልካ ቀዳሚት ትመፅእ ስድራ ገለ እያ። እወ እወ። ስድራ ኣብ ስድራ ተላቢስክ ተዋሲኦም ዝነበርክ ነገራት ቀለልቲ ገለ ኣይኮኑን። ዳርጋ ንመጀመርታ ግዜ ሲትኮም ኣብ ዓድና ተጀሚሩስ መልእኽቲ ዘሕልፍ ዝነበረ ስራሓት ገለ እዩ። ከባቢ 10 ዓመት ዝኸደ ኸ። ቅድሚ 10 ነዊሕ 10 ዓመት ከባቢ ገለ 10 ያ። ይገርም እዩ ብጣዕሚ። ኣብ ስድራ ብዙሕ ነገር ከም ዝሓለፍኩ ንፈልጥ እየ። ብቀዳማይ ምስ ሙሌ ኣብ ተራኸብናሉ እዋን ዝገረመትኒ ዘዕለለኒ ዕላል እውን ሲዱ ስእሊ ክንጅምር ከለና ሓደጋ መኪና ኣጋጢምዋ ነይሩ ኢሉኒ። እዎ። ምስ ቃንዛ እያ ትሰርሕ ነይራ ኡይ እንዳበለት ገለ። ከመይ ቁሩብ እስከ ናይ ስድራ ንእሽተይ ተመስጦ። ከምዚ ድሕሪ ኒው የር እያ ክትጅመር እታ ስራሕ ኢሉ እታ ስክሪፕት ሂቡኒ። እዎ። ድሓር ኣጋጣሚ እታ ስራሕ ከይጀመርናያ ከለና ከዓኒ ኣብ ኒው የር መኪና ኣነ ሓደጋ ሓደጋ ኣጋጢሙኒ ኣጋጢሙኪ። ማለት እዩ። ሽዑ እግረይ ተሰይረ። ኦኬ። ሕጂ ክጅመር ከላስ ዋ ብስንክልትስ ከመይ ኢለ እሞ ዋሲ ከምዚ ኢለስ ገለመለ ይብሎ ንደበሳይ ማለት እዩ። ምንም ፀገም የብላን ወላ ሓንቲ ክዕሮ እንድዩ ናብ ቦታ ክትምለስ እንድያ ተውፅያ ትገድፍያ ከዓ እታ ምርኩስ ገለመለ ብለኒ። ሽዑ ን3 ወርሒ ኢለ እያ ተበጊሳ ባይዘወይ ስድራ። ኦኬ። ን3 ወርሒ ተባሂላ እያ ተበጊሳ። ድሓር እቲ መቐረታ እንዳበዝሐ ምስ ከደ ብዙሕ ፊድባክ ምስ ተረኸበ ግን ንምንታይ ፅቡቅ ትምህርቲ ሓዘል ክሳብ ዝኾነ ከዓ ይቀፀል ተባሂሉ እቲ ደገፍ ተገይሩ ተቐፂላ ማለት እዩ። ኦኬ። ሕጂ ክጅመር ከላ ምስ ምርኩሰይ ጀሚረያ። እቲ ዝገርመካ ነገር እንዳተቆንዘኹ ከዓ መፅእ ነይረ። ብጣዕሚ። ብጣዕሚ። ከማን እቲ ምንቅስቃስ ንባዕሉስ ኣብ ምፅጋኑ ቁሩብ ክስታይ ገይሩ ንሓቂ ዘረባ። ኣንዊሕዎ ነቲ ብዘይ መጠን። ኣብ ምፅጋን እወ፣ እወ፣ እወ። ርዱእ እዩ። ብጣዕሚ ክስታይ እዩ። ስድራ ባይዘወይ ካብተን ኣዝየን ኬፍ ደባካ ዋላ እቲ ካብ ኩሉ ከዓ እቲ ብኣኺ ወገን ዝነበረ ካራክተር ገለ ከዓ ወዝም ኢላ ሲስተር ኮይና ኣብ ጥዕና ኣተኪራ ትሰርሕ ነበረት። ሕጂ ንዓይ ከዓ እሱ እዩ ድገርመኒ። እንታይ ይገርመኒ መሲልኪ? ኣብኡ ፀኒሕክስ መዓዲት፣ ለባም፣ ንሰብኣያ ትህድእ፣ ንደቃ ትኣሊ ገለ ፀኒሕክስ ኣብ ማጨሎ ከዓ ሽዑ ከዓ ብኣዝዩ ዘሐጉስ ብስራት ንወለዲ፣ ሓዳስ ናይ ህፃናት መጽሓፍ ውርሻ ቆልዑ። ብዛዕባ መጻኢ ደቅና እንታይ ንሓስብ? ደቅና ቋንቋ ኣዲኦምን ባህሎምን ከየጥፍኡ ንስከፍ ዶ? ነዚ ሽግር እትፈትሕ ሓዳስ ናይ ህፃናት መጽሓፍ ውርሻ ቆልዑ። ብርክት ዝበሉ ጽንጽዋያትን ዛንታታትን ኣዳልያ ብሕብራዊ ስእሊ ወቂባ እነሀት ጆባእ ትብለኩም። ህፃናት ቋንቋኦምን ባህሎምን ንኽፈልጡ እትሕግዝ ሓዳስ መጽሓፍ ውርሻ ቆልዑ። ባህልን ልምድን ወግዕን ያታን ብመንገዲ ጽንጽዋይ ትሕብር ብልጽቲ መጽሓፍ ንደቅና ዘለኣለማዊ ውርሻ ትልግስን ንህፃናት ደቅና እትኹስኩስን ሓዳስ መጽሓፍ ውርሻ ቆልዑ። ቋንቋ ትግርኛ ክመልኩ እትሕግዝ መሃርን ሓባርን ጽንጽዋያትን ዛንታታትን ሒዛ እንሀት ተቐሪባ። መጽሓፍ ውርሻ ቆልዑ ግዝያዊ ዘይኮነ ነባሪ ውርሻ ነግዝሞም ደቅና። ነዚ ንምግባር ውርሻ ህፃናት ዘለዓለማዊ ህያብያን ደቅና። መጽሓፍ ውርሻ ቆልዑ። ነዛ መጽሓፍ ንምውናን በዚ ድራሻ ተወከሱ ወይ እውን ብቐጥታ በዚ ዌብሳይትና ክትእዝዙ ይከኣል እዩ። መጽሓፍ ውርሻ ቆልዑ። እዩ። ብኣዝዩ ዝተፈለየ። ኤክስትሪም ካልእ ዓይነት ካራክተር ከዓ መፂኻ ማለት እዩ። ተመለስቲ ትመፅእ ኣላ። እንታይ ትብል ጓለይ? ዋ፣ እንታይ ክትገብር እያ መፅያ? እንቋዕ ኣብ ገዛ ይፀናሕ፣ ኣምላኽ ኣውፂእና ኣሎ። ኣምላኽ ኣውፂእና ጥራይ? እንታይ ክትገብር መፅያ? ኣታ እንድዒ፣ ሜሳ ዝኾነት ፍጥረት ተይፈሊጠ መፅያ ኣላ። ተመለስ፣ ተመለስ ጆሲ፣ ኪድ። ባዕለይ ልሓቅ ንብለልካ እየ መስቀል። ክሳብ ክንድኡ ፍልልይ ዘለዎ ብሓንሳብ ከምኡ ከምዚ ጌርካ ከተንፀባርቆ ምኽኣል እንታይ እቲ ክስታይ? ወላ ሓንቲ ምስጢር ዝበሃል ነገር የብሉን እንድዩ ሳሚ ሓወይ። ሕጂ ኣነ እንታይ ይዕዘብ መሲልካ? ኣብ ዳይሬክተራትና ይኹን ዋላ ኣብ መሳርሕትና ብሓደ ካራክተር ክፍለጡ ዝፅዕሩ ሰባት ኣለዉ። ተፈቃሪት ክትከውን ትደሊ ጓል፣ ወዲ ከዓ ኣፍቃሪ ክኸውን ይደሊ። ኦኬ። እቲ ካራክተርስ ባዕሉስ ከምኡ ዝመርፅ ማለት ድዩ? ከምኡ ክኾኑ ይደሊ። ይደሊ። እዚ ውሽጣዊ ድልየታቶም እዩ። ድግምጋም ስርሖም ከዓ ከምኡ ትርኢ። ኦኬ። ሕጂ ንዓይ ኣብ ስድራ ምስ ሰራሕኩ ብድሕሪኣን ምስኣን ዝመፃኒ ዝነበራ ስራሕቲ ተነጊረካ ሰሓቅ ክትመውት ኢኻ። ኣብ ሲስተር ኮይነ ምስ ዝሰርሕ ኣለኹ ኣብ ስድራ ሓደ እንድሕር ኣምፂለይ እታ ሰበይቲ መምህር እንድያ ሲዱ ከምዚ ከምዚኣ ንሳ እያ ኣይድብሎ። ንሳ እያ። ኦኬ፣ ንሳ ሲስተር እያ፣ እያ። ሲስተር እያ። ትውዳእ እታ ስራሕ፣ እታ ሰበይቲ ከምዚ ኢላ ጠበቓ እንድያ፣ ከምዚ ኣብ በዓልቲ ሓዳር፣ ከምዚ ከምዚ ኮይና ሓላፍነት ተሰከመት እያ። ስድራ እዚኣ እንድያ። ስድራ እያ። ሰሪሐያ እየ። ኖ፣ ኖ፣ እዚኣ እሞ ከምዚ እንድያ። ኖ፣ ኖ፣ እቲ ርእስቲ ይድፈላለ ደሎ እምበር ብመልክዕ ጠባይ ክረአ ከሎ ሓደ ዓይነት። ሓላፍነታዊ ምዃን፣ ረዲእካ? መኻሪ ምዃን፣ ገለ ምዃን ሓደ ጠባይ እዩ። ሕጂ ኣነ እዚኣ ኣይደግማን እየ። 10 ዓመት ሙሉእ ሰሪሐ እየ። ካልእ ካራክተር ተሎ ግን ክሰርሕ ክኽእል እየ ይብሎም ማለት እዩ። ገሊኦም ርድኡኻ እዮም፣ ገሊኦም ከዓ ብኡ ገይሮም ዝኸዱ ኣለዉ ማለት እዩ። ኢላ ኢላ ማይጮሎ ትመፅእ። ማይጮሎ ምስ መፀት ከዓኒ ካልእ ካራክተር ህበኒ ናይ ሄለን ገለ መለ ናይ ሳሪ ሒዛቶ ዝነበረት ካራክተር እዩ። ይሪኣ ከምዚ ከምዚ እያ፣ ከምዚ ከምዚ ዋይ ኩላ ክሪኣ እየ እሞ ኢለ ይወስዶ። እታ ናይ ሓደ 10 ኤፒሶድ ድኸውን ገለ መለ ምስ ሃበኒ ይሪኣ። ዋ፣ ሽዑ ኢለዮ ደበሳይ እዚኣ ሲ እንታይ እያ? እዚኣ ደኣ ሓላፍነታዊት ኣደ፣ ደቃ ትፈቱ፣ ሓዳራ ተኽብር፣ ከምዚ ትገብር ገለ። ከማን እሞ ሰሪሐ እንደ ስድራ እንድያሳ። ሕጂ ከምኡ ክሰርሕ ኣይደልን እየ። ናቱ ኣንታጎኒስት እየ ዝደሊ። ኣንጻር በቃ። ከመይ ማለት ኪ ክብለኒ? ኣንጻር በቃ። ሓንቲ ስቱፒድ ትብላ ካራክተር ኣላትካ፣ እሳ ምጻኢ ኣነ ንሳ ክሰርሓ እየ። ዋ፣ ኣንቲ እዚ ኩሉ ሰብ እንዳፈተወ ከይትጽልእ እብለኒ። ዋ፣ ጽላእ። ንዓይ ኣይኮነን ዝጸልኣኒ። ኣነ ኣብ ውሽጠይ ካራክተር እዩ ዘለኹ። ዝጸልኦ። ተወዲኣ። እሳ እታ ስራሕ እያ። ንዓኣ ከምጻ ጥራሕ እየ ክጽዕር ዘለኒ። በል ደሓን ኢሉ ሽዑ ይፍትነና ናተይ ናይ ስዒድን ኣምጺኡ። ፈትይዋ፣ እቲ ኣውዲየንስ እውን በዚ ዝረኣኻዮ መንገዲ ተቐቢሉና ማለት እዩ። ብጣዕሚ። ኣንጻር፣ እወ፣ እስኻ እውን ሓደ ሓደ ግዜስ ክትብል ኣለካ ባህሊተ። ከምዚ ድገመኒ ኣለዎ፣ ከምዚ ክሰርሕ ቁሩብ ክሳይ ይኾነኒ፣ ከምዚ ክኸውን ኣለኒ ምባል ኣገዳሲ እዩ። እወ፣ እቲ ድግምጋም ጽቡቅ ኣይኮነን። ኣብ ዓድና ኣዝዩ ዝገርም ነገር፣ ዋላ እቲ ዛንታ ደይፍለየካ ዝኾነሉ ከማን እሱ እዩ። እቲ ካራክተር ኣብ ሓደ ዝረኣኻዮ፣ ኣብ ሓንቲ ፊልም ጨካን ኮይኑ ተሪእኻዮ፣ ኩሉ ግዜ ጨካን ኮይኑ ይሰርሕ። ፈቃር ኮይኑ ብኸምኡ ይውድኦ እዩ ብዙሕ ግዜ። ሕጂ እዚ እንታይ እዩ? እቶም ካስት ዝገብሩ ሰባት፣ ታይፕ ካስቲንግ ዝበሃል ተማሂርና ነርና። ኣብ እንታይ ይበሃል? ታይፕ ካስቲንግ እዩ ዝበሃል። ከምዚ ኣብ ካልእ ፊልም ምስ ረኣኻዮስ እሱ ኣብ ርእስኻ እንዳተሰኣለስ ትጽሕፎ። ይቕጽል ከኣ እሱ ከምኡ እንዳበለ ይነብር ገለ። ሓደ ካብቶም ነቲ ስራሕ እውን ክድክሞ ይኽእል ኢልካ ትሓስቦ ክኸውን ይኽእል እዩ። ዋላ ንዓኻ ከኣ ለውጢ ትርእየሉን ኢኻ። ሕጂ ንዓይ ከምዚ ዋላ ኣብ ደቀይ ከማን እዩ መፂኡ እቲ ነገር። ምሽ ኣሎ ኣዲኹም ገለ መለ ገለ ገለ ክብልዎም ከሎ፣ ኖ ማም፣ ከምኡ ዓይነት ሰብ ኣይኮነትን፣ ማማ ንፍዕቲ እያ። ከምኡ ኣይኮነትን ስርሓ እዩ ገለ መለ ማዕረ ደቅኻ ከምኡ ንዓኻ ክከላኸሉልካ ክፍትኑ ከለዉ ከቢድ እዩ ሓቂ ዘረባ ብስነ ኣእምራዊ ክትሪኦ ከለኻ ማለት እዩ። ሕጂ ነዚ ከምዚ ዓይነት ካራክተር ሒዝካ ክትሰርሕ እንከለኻ ፈታኒ ኣብ ርእሲ ምዃኑ ከምዚ ንስኻስ ኣብኡ ህላውነት ኣለካ ማለት ኣይኮነን። ነብስኻ ፈሊኻ ምርኣይ። Of course፣ እዋ፣ ዝተዋሳእካዮስ ትነብሮ ከም ዘይኮንካ። ከም ዘይኮነ፣ እወ፣ ክተርኢ እውን ተራ ኣለካ ንስኻ ኣብ ነብስኻ ማለት እዩ። ሕጂ ንዕኡ ምምራፀይ ኣነ ክፍለ ስለ ዘለኒ እዩ። ካብቲ ቅድሚ ሕጂ ዝሰራሕክዎሲ ቶታሊ በቃ ክርሕቕ ኣለኒ። ቅድም እኮ ቅድሚ ስድራ እኮ በዓል ሃዳኒት ተሰሪሐን እየ። በዓል ሃዳኒት ክስርሓ ከለዋ ንዓይ ከም ሓንቲ ዕዋላ ገለ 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 እዩ ሰብ ዝፈልጠኒ ነይሩ። ስድራ ምስ ሰራሕኩ ቶታሊ ውርዝይቲ ሰበይቲ፣ ሓንጎሉ ተቐይሩ እቲ ሰብ። ተረዲእካ? ነዚ ከዓኒ ብኡ ክለምደኒ የብሉን ምሽ? መሊስካ ከዓ ክንደይ ስራሕ ከሲረ፣ ክንደይ ስራሕ ኣይሰርሕን ኢለ። ምክንያቱ እሳ እያ እታ ሲስተር እያ ትድገመኒ ደላ። እሳ የድልየኒ እኳ እዩ፣ ገንዘብ ኮድልየኒ እዩ፣ ደቀይ እኮ ክዕቢ ደለ። ግን ምሻሎ መስዋእቲ ትኸፍል ኢኻ ብውሽጥኻ። ኣነ ከምኡ እየ ድብል፣ ብኣኣ ትነብር ወይ ትሓድር ነብስስ የላን። ድሕር ነብሰይ ክቕንጥዋ ደልየስ ቀንጥየ እውን ክሕድራ ክእል እየ። ሽዑ እቲ ይበቕዓኒ እዩ ዝበልካዮ ከዓኒ ትሰርሖ ማለት እየ። ሓደ ሓደ ግዜስ ካብ ምድግጋም እዚኣ ጾምካ ምሕዳር ይሓይሽ። ብሓቂ። ብሓቂ። ከምዚ ዓይነት ውሳኔ ጽቡቅ እዩ። ኣብ ስራሕ ምህላው እውን ዘገርም እዩ። ንብዙሓት እውን ኣብነት ክኸውን ዝትብልዮ ዘለኺ ተስፋ እገብር። ማጨሎ ዝዝከሩኒ ነገራት ኣለዎ። ብፍላይ ማለት ኣዝዩ ዘፍርሕ ዓይነት ካራክተር እዩ ነይሩ ናትኪ፣ እቲ ነፀብራቅ ገለ። ብፍላይ ደይርስዓ ከኣ ዓይንኺ ገለ ሸረር ገለ ተብልያ ነገር ትብል ሸረር ከኣ? ከም ኣላ በቃ ገለ ክነምፃ ኢና ኣብ ስክሪን ገለ ከምኡ ትገብርያ ዓይነት ኣላ ገለ ካብቲ ዘይርስዖ እዩ። ነብሲ ይምሓር፣ መተዓቢተይ እዩ ባይ ዘ ወይ ስዒድ ኣንዋር። እንታይ ትመስጦ ወይ እንታይ ተዘክሮ ኣለኪ ቁሩብ ኣብ ማጨሎ ምስኡ ከዓ ዝበለፀ ርክብ ስለ ዝነበረኩም ማለት እዩ? ወይ ምስ ስዒደይ ደኣ ኩሉ እንዲ ዝኽሪ ዋላ ሓንቲ እዚ ኢልካ ከማን ዝተርፍ ነገር የብሉን ሓቂ ዘረባ። እዚ ካብዚ ኢለስ ኣይፈለዮን ሓቂ ዘረባ። ኩሉ ነገራቱ ዝተዘክሮታት እዩ። እሱ ብዓቢኡ ፍቕሪ እዩ ነይሩ በቃ። እዞም ከምኦም ዓይነት ሰባት ኣነ ሕጂስ ይገርመኒ በቃ። ሓንቲ ነገር ክብለካ እንተ ደኣ ኮይኑስ ዓይንኻ ሓልዩ ዝዛረብ። ቅድም እስከ ይኩርሲ እንታይ እስከ ከምዚ ገለ እስከ ኢሉ ዝዛረብ። እስካ እስካ ከምኡ ዝበለኒ እንታይ ማለት እዩ ገለ መለ ብሎ ኣለኻ። ሕጂ ከምዚ ዓይንኻ ርእዩ ሓልዩ ዝዛረብ ሰብ እዩ እውን ከምዚ ዝኾነ ይኹን ኢሉ ድርጉሕ ደብል ሰብሲ ኣይነበረን ሓቂ ዘረባ። ምስ ተባኣስናስ ይሰጎ እዩ ምሽ ካብቲ ገዛ ጸርፍዎ ገለ መለ ገለ ኪድ ሙሽሙሽ ገለ ኢለ እታ ወረቐት ገለ ገለስ ደርብየሎም። ሽዑኡ ምስ ከዱ እቲ ማዕጾ ዓጽየዮ ገለ መለ እዩ ምሽ። ሽዑስ ኳሕኳሕ ኣቢሉ ክፍታ ኢሉስ ክፍት ኣቢለስ እቶ ኢለስ ዋ ሲዳይ ኣነ ንስኽን እኮ ንፋቐር እሶም እዮም ደባእሱና ደለዉ ኢሉስ ከምዚ ገይሩ ሕቑፍ ኣቢልና ኣነ ከዓ ስቲል ኣብቲ ሙድ ኣለኹ ምሽ ኣታ ፈለዋኒ ገለ መለ ገለ ብሎ ዋ ኣነ ንስኽን ኣይንፈላለን ኢና ተወደይ ከዓ ከይተቐትልዮ ገለ ኢሉስ ምሽ ኣሎ ዳርጋ ን10 ደቂቕ ድኸውን ከምዚኣ ገይሩስ ሒዙኒ። ተረዲካ? እዚኣ በቃ ካብ ኣእምሮየ ትወፅን እያ ንዓይ። ብጣዕሚ እያ በቃ ታሽሙ ትገብረኒ። ትትንክፈካ ዓይነት ብጣዕሚ። እንታይ ኮይኑስ ከምኡ ገይሩ ሕጂ ይብል። ሕጂ ምስ ከደ እኮ እምበር ሽዑ እኮ ተኺድኖ ግደፈኒ ገለስ ይብሎ ነይረ። ኖ ኖ ኖ ሲደይ ዋ ኣነ ንስኽን ኣይንፈላለን ኢና። ጥንስቲ ኮይነ ጥንስቲ እየ ደለኹ ምስ በልክዎ ገለ መለስ ንቱርኪ ጌሸ ነይረስ ኣበይ ኣለኺ ወደይ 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 ተጠንቀቐሉ ገለ መለ ንዓይ ከይነገርኪ ጌሽኪ ኢሉ ጽሕፈለይ እስሕቆ። እቲ ኣነ ናይ ሓሚም ፊልም ይመስለኒ ገለ ድሓር ብድሕሪኡ ዝተፈላለና ሲ ኡፍ በስመ ኣብ ከባድ እያ። ኣይ ኖ ኣይ ኖ። ከባድ እያ ብጣዕሚ። እገርም እዩ። ድሓን ብሰማይ ይጥዓሞ። እወ እግዚኣብሔር ነብሱ ይቀበል በቃ። ነብሱ ይቀበል። እወ ናይ ብሓቂ። ብዛዕባ ማጨሎ ኣዋርድ እንድሕር መፂና ሳልሳይ ደረጃ ከም ዝወፃኺ ሰሚዕና ማለት እዩ። ከመይ እዩ ነይሩ እቲ ኩነታት ናይ ማጨሎ ኣዋርድ? ኣነ እኳ ዝንዝን ክብሎ ኣይደልን እየ። እቲ ኣዋርድ ሳልሳይ ይኹን 10 ይኹን ብዘየገድስ ኣቐዲመ ኣብቶም ኖሚኒስ ኢሎም ዘግበሩና ኢንተርቪው ነይሩ። ከመይ ትፅበዩ ቀዳማይ ክወፅእ እየ ዶ ገለ ዶ ትብሉ እንታይ ይመስለኩም ገለ ዝብል ሕቶታት ነይሩ። ሽዑ መሊሰ እየ ነይረ እየ። ኣነ ኣቐዲመ ብህዝቢ ተሸሊመ ኢለ እዮም። This is more than enough ንዓይ በቃ። ልዕሊ ማንም ነገር እቲ ዘገድሰኒ እቲ ሓቀኛ ፍርዲ ምስ መን ከም ዘሎ ይፈልጥ እየ ኣነ። ተረዲእካ? ገና ከይተወድአ ከሎ እቲ ከይተወድአ ከሎ። ምክንያቱ ካብ ህዝበይ እቲ ዝግብኣኒ ሽልማት ወሲደ ዶ ኣነ? Thank you። እሶም ዘቕረብዎ ዝሃቡና ሽልማት መን እዩ ዳንይዎ እንታይ እዩ ተገይሩ ገለ መለ ኣየገድሰንን እዩ። መለክዕየይ እውን ክኸውን ኣይክእልን እዩ ንዓይ። ምክንያቱ ሕጂ ንኽዕበ ዘይኮንኩስ እስኻ ውሽጥኻ እንድሕር ትኣምኖ ኮንካ ንውሽጥኻ እንድሕር ትኣምነሉ ኮንካ ማንም ሰብ ንዓኻ ኣይወዳደረካን። ኣይወዳደረካን። ምስ ነብስኻ ትወዳደር ተኾንካ መዋድርቲ የብልካን። ኣብ መወዳእታ ከዓ ንተባዕ ምትብባዕ የድልየኒ ዓይነት እዩ። በቃ ንውሽጠይ ኣሚነሉ እየ ኣነ። ንውሽጠይ። እቲ ናቶም ሽልማት ኣይኮንኩን ንርኢ። እሱ ንዓይ መለክዕየይ ክኸውን ኣይክእልን እዩ። በየናይ ዓይነት ዳንነት ተዳኒ ከዓ ዝፈልጦ ነገር የብለይን። ተረዲእካ? እንታይ እዩ ተገይሩ ዝፈልጦ ነገር የብለይን። ኣቐዲመ ግን ሓንቲ ነገር ሒዘ ኣለኹ ኣነ። ብህዝቢ እቲ ዝግባኣኒ ሽልማት ወሲደ። ብዝኸድክዎ መንገዲ፣ ብዝኸድክዎ ዋላ ክፀርፉኻ ከለዉ እኮ እንታይ ስለ ዝኾነ ነፀብራቕ ናይቲ ንስኻ ዝሰራሕካዮ እዩ። ኣነ ሕጂ ከምዚ ኢሎም ዮርዳ ንሰብኣይ ሰሪቕኪ ገለ ክብሉኒ ከለዉ ንዓይ ይስምዓኒ ድዩ? ንዮርዳኖስ እዩ። ብልክዕ ፅቡቕ ጌራ ስለ ዝሰረቐቶ ግን ክትፅረፈሉ ኣለዋ። እዚ ንዓይ ሽልማት እዩ። ብጣዕሚ ብጣዕሚ። ያ ማጨሎ ፅቡቕ ተንፀባሪቑ እዩ እቲ ኣክቲንግ ኣብኡ ዝነበረ። ብዙሕ ሰብ ከዓ ብስምዒት ይዛረብ ነይሩ እዩ። ዋላ ብስምዒት ከዓ ይከታተሎ ነይሩ እዩ። እቲ ተዋሳእቲ ዝገብሮ ነበርኩም ኣበርክቶ ኣብቲ ስራሕ ከዓ ብጣዕሚ ዓቢ ፅቡቕ ነይሩ። I think ከምኡ ከዓ መስለኒ ምሽ? እወ፣ ነቲ ጥበብ ተረዲእዎ ብዙሕ ሞራላዊ ደገፍ ዝህበካ ሰብ ከዓ ልዕሊ ዓቐን፣ ልዕሊ ዓቐን፣ በቃ ልዕሊ ዓቐን ቴሌፎን ኣየዕርፍን እዩ ነይሩ ንዓይ ብዘይ ቀልዓለም። ምክንያቱ ሲ ናይ ክንደይ ኣዋልድ ከምኡ ዝገበረአን እደግመለን ምንባረይ ብልክዕ ሰብኣይካስ ምስ ካልእ ሰበይቲ ከምዚ እዩ ዝገብር፣ ከምዚ ንኸይገብር ከምዚ ጌርኪ ሕዝዮ እያ እታ መልእኽታ። ረዲእካ? እንታይ ስለ ዘጉደለት ናብ ካልእ ከይዱ። ንሳ እኳ እታ ቀንዲ መምፅኢት። መልእኽቱስ እሱ እዩ። ብራቮ። ከምኡ ንኸይኮነ ሕጂ ሓጋዚ እዩ ነይሩ እቲ መልእኽቲ። ብጣዕሚ ብጣዕሚ። ከምዚኣ እያ ኣጋጢማህን፣ እታ ዘጋጠመህን ከምዚኣ እያ ኢለን ህይወተይ ደጊምኪ ኣብላኻ ገለ ብላኻ። ካብ ዝዓቢ ሽልማት የለን። የለን፣ ናይ ብሓቂ። ገንዘብ ዳ እንታይ ዶ ዋጋ ኣለዎ እዩ? ናይ ብሓቂ ብጣዕሚ ፅቡቕ እዩ። ሲዱ ከመይ ኣለኺ? እሞ ፅቡቕ ግዜ ነሕልፍ ክንህሉ ተስፋ እገብር። ብዘይ መጠን። ክቡራት ተኸታተልቲ መደብና፣ እዚ መደብ እዚ ስኩፕ ሳሚ እዩ። ኣብዚ መደብ እዚ እንዳረኣኹሞ ላይክ ኣይትረስዑ፣ ሼር ኣይትረስዑ፣ ሳብስክራይብ ኣይትረስዑ። ዕላል ምስ ኮኾብ ስነ ጥበበኛ ሲዱ ይቕጽል እዩ። እዚ መደብ እዚ ኣብ ጊባቦ ሬስቶራንት ኢና ንገብሮ ዘለና። ጊባቦ ሬስቶራንት ነዚ ቦታ ኣፍቂዶም መደባትና ንክነቃንዕ ስለ ዝሓገዙና በዚ ኣጋጣሚ እዚ ነመስግኖም። ሲዲኤ፣ ሳሚ ማዕረይ። ኣብ ስነ ጥበብ ብጣዕሚ ኢኺ ነዊሕ እዋን ኢኺ ጸኒሕኪ። እቲ ናይ ቀደምን ናይ ሎምን ዘሎ ኣወዳድርዮ እንተንብለኪ ወይ ክተወዳድርዮ ከለኺ ከመይ ትግምግምዮ? ሕጂ ይስራሕ ኣሎ ብብዝሒ። ፍቕሪ ዘይብሉ ስራሕ እዩ ግን ዝስራሕ ዘሎ። ብዘይ ቀልዓለም ፍቕሪ ዘይብሉ ስራሕ ይስራሕ ኣሎ። ድኻም ዘይብሉ ስራሕ ይስራሕ ኣሎ። እዚ ክብል ከለኹ ሕጂ ኣነ ካብ ዜሮ ተበጊሰስ ኣይኮንኩን። ይርኤ እየ ንኮ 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 ሾርት ሙቪ ሾርት ሙቪ ሾርት ሙቪ ሎሚ ትዕደል ጽባሕ ዝሰኣል ገለ መለ ከምዚ ዓይነት ኣካይዳታት ኣሎ። ብሕጽር ዝበለ ሓጺር ኣታዊ ንምርካብ እዩ። ብዙሕ ከይደኸምካ። ግን እዚኣ ንሓጻር ግዜ ከም ተኺደና ኩላህና ክንፈልጣ ክንክእል ኣለና። ነቲ ተዓዛባይ ከዓ ኣይንዓምጾ እየ ድብል ኣነ። ምክንያቱ ሲ ግዜኡ ሰዊኡ እንዲ ዝርእየካ ደሎ ብመጠኑ እስኻ እውን ግዜኡ ካብ ሰዋኣልካስ እስኻ እውን ነቲ ጥበብ መስዋእቲ ክፈለሉ እየ ክብል ዝደሊ። ሕጂ እንታይ እዩ እቲ ዘህውኸና ደሎ ይገርመኒ እዩ። ንውሕ ዝበለ ስራሕ እኮ ኣይስራሕን እዩ። ንዕኡ ክሰርሕ ዝደሊ ሰብ እውን የለን ብዘይ ቀልዓለም። ምክንያቱ ሓፂር ሰሪሕካ ቀልጢፍካ ትኽፈል። ቀልጢፍካ ኣታዊ ትረኽበሉ መገዲ ጥራይ እዩ። ሕጂ ንሱ እሞ እቲ ዝገርመካ እቲ ዝዓበየ ጥበብን ዓቕልን ጸዓትን ዝሓትት ስራሕ እንተ ደኣ ኣሎ ኮይኑ ሾርት ሙቪ ተማሂርካዮ ኢኻ። ሾርት ሙቪ ክተቕርብ ተኾንካ ኣብተን ሾርት ሙቪ ኣብ ሓፂር እዋን ክትሕልፎ ትኽእል መልእኽቲ ሲ ብኸመይ ኢኻ ሶልቭ ትገብሮ፣ ከመይ ኢኻ ጠርኒፍካ ክተርእዮ ዘለካ ነቲ ተዓዛቢ። እቲ ሕጂ ዝስራሕ ዘሎ ሾርት ሙቪ ድዩ ብልክዕ? ኣይኮነን፣ ኣይኮነን። ሕጂ እዚ ዘሎ ድሓን ንግዜኡ ከኺደና ይኽእል ይኸውን እዩ፣ ግን ንመጻኢ ኢና ክንሓስብ ዘለና። ንመጻኢ ኢና ክንሓስብ ዘለና። ንሕና ኢና ተቐቢልናዮ ዘለና ነዚ ጀነሬሽን። ትሕቴና ዘለዉ እዮም ተቐቢሎምና ዘለዉ። ክቐጽልዎ እንተ ደኣ ኮይኖም እቲ ግዜያዊ ረብሓ ከጽንሕዎ ክኽእሉ ኣለዎም ብኣእምሮ። ምሻሎ እንታይ ከ ክንገብር ኣለና ክብል ክኽእል ኣለዎ። ከምኡ እንተ ደይሉ ኣይክኸይድን እዩ። እቲ ዕላል ከይንወሓልካ እምበር ቅድም ኣብ 2007 ኣቢሉ ናይ በዓል ጣኒቆ ዝወፃሉ ግዜ እታ 7 8 ኣቢላ ምሽ ወፅያ ነይራ ናይ ጣኒቆ፣ ቅድሚኡ እውን ነይረን። እታ ኣልቡም ናይ ጣኒቆ ሽዑ ስዒባ ኣትያ ማለት እዩ እምበር ኣቐዲሞም እዮም ጀሚሮሞ ነቲ ስራሕ። ፊልምታት ከመይ ነይሩ? ኣብ ሰንሱር ኣቱ ነይሩ። ድሕሪ ሰንሱር ምውፃእ ከዓ ናይ ፍቓድ ረኺብካ ትሰርሕ ንክትሰርሖ ንልምምድ ጥራይ 3 ወርሒ ንገብር ነይርና። ክትሰኣል 2 ወርሒ ትወስድ ትኸውን። በቃ ፊቸር ኣብ ሲኔማ ንትረአ ስራሕ ኤዲት ተጌራ ክትረአ ሕዘቦ ኣብዘን ኩለን ንሰርሕ ነርና። ብፍቕሪ እሞ ከዓኒ ልምምድ ከየብኮርካ፣ ገለ ከየብኮርካ፣ እቲ ፍቕሪ እዩ ዘኺደና ነይሩ። እቲ ኣታዊታት እኮ ናይ ሕጂ ይበዝሕ ይኸውን፣ ግን ፍቕሪ ኣብኡ እዩ ነይሩ። እቲ ንጥበብ ዝኽፈል መስዋእቲ እውን ክኽፈል ነይሩ ክብለካ ይደፍር። እቲ ብቕዓት ከኣ ብቕዓት ከኣ ነይርዎ። ሕጂ ከምኡ እንዳተሰርሐ ከሎ ክሊፕን ኮሜድን መፅየን ነይረን። ኣወሃሂድካ ብሓንሳብሲ ትዝርግሐን። ብባጀት ክትሪኣ ከለኻ ኮሜድን ክሊፕን። ብባጀት ክትሪኣ ከለኻ እታ ዝሓፀረት ባጀት ተውፅእ ንሳ። ምክንያቱ ንኮሜዲ ሲ እቲ ዝሓፀረ ክፍሊት እንዳሃቡ እዮም ደስርሑ ነይሮም በቲ እዋን እቲ። ነቶም ደረፍቲ ከዓ ውዱእ ደርፊ ናይ ክሊፕ ጥራይ ይኸፍልዎም፣ ዝበዝሐ ካሜራማን ኤዲተር ይኸፍል። እታ ፊልም ግን ተገደደ 300,000 ተውፀላ ነይርካ ትኸውን። እቲኣ ከዓ ብ70,000 ትገላገል ኣለኻ ወይ ብ100,000 ትገላገል ኣለኻ። ዝገርም ነገር እቲ ዝሓየለ ፀዓትን ድኻምን ዘምፀአ ፊልሚ ከደኽሞ ጀሚሩ። ምክንያቱ ኣብ ሲነማ ክረአ ጀሚሩ ነይሩ። ኣብ ሲኔማ ኣብ ኣድቨርታይዝመንት መንጎ ፊልም ንፅባሕ ሰንበት በቶም ውሩያት ደረፍትን ኮሜድያንን ኢልካ ምሽ ትእትዋ ኣለኻ። ብድሕሪኣ ናትካ ፊልም ድያ ደላ? ሞይታ ኣላ። ድሪኣ ሰብ የለን፣ ጠቕላላ ድሪኣ የለን። በቃ ኣእምርኡ ነቲ ሰብ እንታይ ጌርናዮ? በቲ ግዜ እቲ ተበላሽዩ በቃ። ክሊፕን ኮሜድን ጥራይ ክርኢ ደልዩ። ክሊፕን ኮሜድን። ከይዳ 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 ነዊሕ ኣይሓከመትን። በቃ ጠፊኣ። ሽዑ እሱ ምስ ጠፍአ እቲ ጥበብ ከዓ ናብ ቦትኡ ተመሊሱ። ኣብቲ ሽዑ ግዜ ግን ምስተን ኮሜዲታት ሪጋ ዝሓዛ ሲኔማታት፣ ፊልምታት ተሃስየን እየን፣ ብዘይ ቀልዓለም ተሃስየን እየን። ምክንያቱ ነቲ ሰብስ እንታይ ኣልሚድናዮ? እቲ ዘልመድካዮ እዩ እኮ ድደሊ እቲ ሰብ። ሕጂ ከዓ እዚ ሲ ከም ወልፊ ኣይነእትወሉ ነቲ ሕብረተሰብ። ተኽኢልናስ ግዜ ሂብናስ ጥዑይ ስራሕ ንስራሕ። ንስራሕ እወ። ምክንያቱ ንመጻእኻ ክትሪኦ ከለኻ ሲ በቃ ክትሕጎሰሉ ክትኮርዓሉ ኣለካ እምበር ከምዚ ኣብዚ ነይረ ደልካ ስኽፍ ክብለካስ የብሉን በሃሊት እያ። ምክንያቱ ጽባሕ ንግሆ ታሪኽ ክሓተካ እዩ። ታሪኽካ ከዓ ገዲፍካ ኢኻ ትኸይድ ኣለኻ። ሕጂ ኣብ ከምዚ እዋን እንታይ ገዲፈ ክኸይድ ኣለኹ ኢልካ ክትሓስብ ሓላፍነትካ ክትዋፃእ ክትክእል ኣለካ እየ ክትብል ኣለኻ። ብጣዕሚ እዩ ፅቡቅ እቲ ሓሳባት። ንኣብነት ሓደ ኣብዚ እዋን እዚ እውን ኣሎ ንሪኦ፣ ስራሓትካስ ብሸሪጥ ገለ ይሰግር ነው። ከምኡ ገጢምክ ዶ ይፈልጥ? እስከ እዚኣ ናይ ክስቶ ገለ እንዳበሉስ ወይ ሕልፈለይ ባ፣ ሕልፈለይ ባ እንዳበለ። ህይወተይ ሕልፍ ክትብል እያ ትደሊ። ከምኣ ክሰምዕ ከለኹ ብጣዕሚ ሕርቕ እየ ዝብል። ምክንያቱ ሲ እንታይ እሞ በቃ ካብ ደቅኻ ተፈሊኻ ዝሰራሕካዮ ስራሕ እዩ። ንነዊሕ እዋን፣ ንነዊሕ ሰዓታት ሕሰቦ። ካብ ብዙሕ ስራሕ ቦኺርካ ዝሰራሕካዮ ስራሓት እዩ። ብይሕልፈለይ እንድሕር ሓሊፉ ስራሕካስ ንምንታይ ኢኻ ደኺምካ እስኻ? ብጣዕሚ። በቃ ይሕመኒ ንዓይ። ከምኡ ክርኢ ከለኹ ሲ ይስምዓኒ ብስነ ስርዓት። ኣይ ዊሽ ገለ ነገር ክቕይሮ ዝኽእል ገለ ነገር ክመጽእ እደሊ። በዚ ኣጋጣሚ እዚ እወ ኩሉ ተኸታታሊ ኩላትኩም ነዚ መደብ ዝትከታተሉ ዘለኹም ኣብ ሃገርና እቲ ፊልም ኢንዳስትሪ ክዓቢ እንተ ደኣ ኮይኑ እንዳተሰጋገረ ወይ ዋጋ ከይከፈልካሉስ ክትሪኦ እዩ ደይብልካ፣ ዋጋ ዝተኸፍሎ ስራሕ ክሳብ ዝኾነ ማለት እዩ። ሕጂ እዚኣ ኣነስ ኣብ ንቕሓት ክስራሕ ዘለዎ ኮይኑ እቲ ሕብረተሰብ በቃ ኮይኑ ይኮነን። ኣይኮነን። ክገዝኦ ኣለዎ። ገዚኡ እንድሕር ርእዩ እዩ እቲ ስነ ጥበባዊ ዝረብሕ። ሕጂ ከምዚ ናይ በዓል ሶይራ ዝበሃላ ኣፕሊኬሽናት መፂአን ኣለዋ። ንኣብነት ኣብ ኣፕሊኬሽን ናይ ሶይራ ተፃዒኑ ሰብ ኣብኡ ጥራይ ክገዝእ ከም ባህሊ ከተኣትዎ በዚ ኣጋጣሚ እዚ ክንሕብር ንፈቱ። ምክንያቱ እቲ ዋጋ ከፊልካ ምርኣይ ማለት ሲ ንኣብነት ንሓንቲ ተኸታታሊት እኮ ክትገዝኣ 2 ናቕፋ ኢኻ ትገዝኣ። ኣብዛ ቀሊል እዩ ንሓደ ሰብ ኮይኑ ይስማዓኒ ንዓይ። ነቲ ተኣኪቡ ነቲ ስነ ጥበባዊ ግን ብዙሕ መርብሖ እሞ ዝበለፀ ስራሕ ከዓ መፍረየ ይተባባዕ። ይተባባዕ። እወ ብጣዕሚ ፅቡቅ። እዚኣ ተላቢና ኣለና ከም መልእኽቲ ክሰምዕዋ ወይ ክቕበልዋ ስለ ንደሊና። ሲዲ ድሕሪ ሕጂ ከም ዳይሬክተርን ደራሲትን ተዋሳኢትን ኣብ ሰለስቲኡ ተጠርኒፉ ዲና ክንፅበየኪ ወይስ ካብ ሰለስቲኦም ሓዲኦም ክጎድሉ እዮም ኣብ ዝመፅእ? ዋይ ሕጂ ኣብ ዝመፅእ ስርሐይ ብዳይሬክቲን ድርሰትን ጥራሕ እየ ክመፅእ። ዓቢ ብስራት ንፈተውትን ኣፍቀርትን ሃርሞኒ ኦይል ትሪትመንት። ከምቲ ልሙድ ኦርጋኒክ 100 ካብ 100 ካብ ኬሚካል ናጻ ዝኾነ ኣብ ከተማ ሎንዶን ዝተሰርሐ ሻምፖ ምስ ኮንዲሽነር፣ ከምኡ እውን ካብ ናይ ቅድሚ ሕጂ ፍልይ ብዝበለ ቅድምን ድሕሪ ምሕጻብን ክንጥቀመሉ እንኽእል ዘይቲ ምስ መሕጸብን ማሳጅ ምግባርን እትሕግዘና መመሸጥ ኣዳልዩ ተጠቀምቲ ንኽንከውን ጀባ ይብለና ኣሎ። ጾታ ዕድመ ዘይፈሊ ንዝተሰባበረ ጸጉርና ፎርፎራን ካልእን ክጠፍኣልና ጸጉርና ጥዕና ረኺቡ ክበዝሓልናን ክነውሓልናን ምስ እንደሊ ሃርሞኒ ይኹን ምርጫና። ከይተሸገርና ተጠቀምቱ ንኽንከውን ኣብ መላእ ዓለም መሸጣ ድኳናት ተዘርጊሕልና ኣሎ። ንዝያዳ ሓበሬታ ኣብዘን እንገልጸን መራኸቢ ብዙሃን ተወከሱና። ንመሸጣ ይኹን ንምክፍፋል ምስ እትደልዩ በዘን ዝስዕባ ቁጽሪ ቴሌፎን ክትረኽቡና ትኽእሉ። ኩሉ ግዜ ምርጫኹም ሃርሞኒ ኦይል ትሪትመንት ይኹን። እዋ፣ እዋ። ተዋስኦኸ? ኖ፣ ኖ። ኣብቲ ኣነ ዝሰራሕክዎ ሲ፣ ኣብቲ ንስኺ ዝሰራሕ? ኣብቲ ኣነ ዝሰርሖን ዝኣልዮን ዘለኹ፣ ነብሰይ ኣውፅኤስ ክኣልን ክደርስን ጥራይ ይሕሸኒ። ኦኬ። ዝያዳ ድኻም ኣለዎ። ብጣዕሚ ድኻም ኣለዎ። ኦኬ። ሙሉእ ሓላፍነት ናይ ስራሕካ ካብኡ ወናኒ ትኸውን ንስኻ ባዕልኻ። እዋ፣ ተረዲእካ? እዋ፣ እዋ። ኣትሊስት ስኒ ኦኬ። ባዕልኻ ንኩሉ ነገር ካቨር ትገብሮ ኣለኻ። እቲ ክትሕዞ ዘለካ ቦታ ሒዝካስ ኣብኡ ተድምዕ። ስለዚ ኣብ ዳይሬክቲንግ፣ ኣብ ናተይ ስራሕ፣ ኣብ ድርሰትን ኣብ ናተይ ስራሕ ክኸውን ከሎ ኣብኡ ጸቒጥኪ ክሰርሒ ምእንትን ወይ ብዝበለጸ ብዝሓየለ መልክዑ ምእንትን ንክቐርብ ኣብኡ ጥራይ ኣተኪርኪ ክትሰርሒ ገለ። ብጣዕሚ ጽቡቕ። ንእግሪ መገደይ እውን ንዛ ካብ ኣልዓልክያ፣ ሰላም ጎይትኦም ረኺበያ ነይራ። ሰላሚተይ መዓረይ። ብተደዋዊልና ኢና ተራኺብና። ኣጋጣሚ ትማሊ እያ ካብ መገሻ ኣትያ። ኦኬ። ምስ ሲዱና ክነዕልል ኢና ምስ በልኳ፣ በጃኻ እንኳዕ ሓጎሰኪ በለለይ። ድሕሪ ነዊሕ እዋን ናብ ናትኪ ፍርያት በጺሕኪ ኣብ ከምዚ ደረጃ ምብጻሕኪ ናይ ለውሃት ብጣዕሚ እየ ተሓጒሰ። እንኳዕ ሓጎሰና፣ ቅድም እንኳዕ ሓጎሰና በለለይ ኢላትኒ። ሓጎስ ይሃብኪ። መልእኽቲ ኣብጺሐ ኣለኹ ሰላሚኖ። Thank you። እንታይ ኢላ ሓቲታትኒ ነይራ? ቅድሚ ሕጂ ሲ፣ እዚኣ ሕተተለይ ኢላትኒ። ቅድሚ ሕጂ ተደሪሱ፣ ክእለ፣ ኣጽንዕዮ ኢላ ተባሃለቶ ኣጽኒዓ እያ ትመጽእ ነይራ። ሕጂ ግን ባዕላ ደራሲት ኮይና፣ ባዕላ ዳይሬክተር ኮይና፣ እሞ ኸዓ ተዋሳኢት ከኣ ተወሲኻትሉ፣ እሞ ኸዓ ናታ ስራሕ ሓላፍነት ወሲዳ ክሰርሕ ምጅማራ፣ እዋ፣ ኣታ እዚ ኸ ኣሎ ድዩ ኢላስ፣ ደሰንበዳ ወይ ብድሆ ዝገጠማ ነገርስ ኣሎ ዶ? እዚኣስ ሕተተለይ እባ ኢላትኒ። ሽዑ ብኸመይ ከ ሰጊራቶ? ብድሆ ማለት ኣብ ስራሕ፣ ሓቂ ዘረባ ምስ ተጀመረ ከምዚ ዓይነት ምኽፋት ደጌታት ርእየ ኣይፈልጥን እየ። ብዘይ ቀልዓለም እየ ድብለካ ዘለኹ። ነይሩ እዩ፣ ሓደ ሓደ ነገራት ነይሩ እዩ። ከምኡ እንተዘየጋጢሙ ከዓ ኣይተሰርሐን ክትብል ኢኻ። ረዲእካ? እታ ኣብ መጀመርያ ዝመፀት ቻሌንጅስ እንታይ እያ? ፅባሕ ነንስእል እቲ ዝቆፀርናዮ ካሜራማን ቴሌፎን ኣጥፊኡ ጠፊእና። ርእሰይ ከምዚ ብኸቢድ ሓፂን ዝተሃረምኩ ኮይኑ እዩ ተሰሚዕኒ። ናይ መጀመርያ ስራሕና፣ ናይ መጀመርያ መዓልቲ እያ። ሰዓት 11 እዩ ኮይኑ፣ I will call you back ኢሉ ብኣ ገይሩ እዩ ጠፊኡ። ዋ፣ እንታይ ኮይኑ? ድሓር ናብ ብዙሓት ደዊለ ኣቢለ ኣቢለ ገለመለ ብጣዕሚ ስትረስ ኮይነ። እንታይ ኢኸ ክብሎም እቶም ተዋሳእቲ ዋላ እንታይ ኢኻ ክትብል? እንታይ እዩ እዚ ሕጂ ምስ ዘይርጡብነት ድዩ ድቑፀር ምስ ምንታይ እዩ ገለ ኢለስ ኮንፊዝ ኮይነ ብጣዕሚ። ድሓር ሓሲበ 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 ጽቡቕ እዩ። ንጽቡቕ እዩ። ንጽቡቕ እዩ። በዚኣ ወዲአያ በቃ። ንጽቡቕ እዩ። ደዊለ መዓልቲ ቀይረ ኮፍ ኢለ ተራዳዲኤ ምሻሎ ንዓይ ዝምእምኣኒ ሰኣላይ ከማን ረኺበ ብዘይ ቀልዓለም። ዝምእምኣኒ ከም ልበይ። ከም ልበይ። ሕጂ እዚኣ እታ ናይ መጀመርያ መዓልቲ ዝነበረት ኣሰንባዲት ነገር ነይራ። ኣብቲ ስራሕ ግን የጋጥም እዩ። ንዓይ ሕጂ ከም ወሃቢት ስራሕ ኮይነ ምምፀእ እዩ ሾክ ገይርኒ እምበር ብዙሕ ነገር ዋላ ፍርቂ ስራሕ እውን እኮ ትጋዳደፍ ኢኻ፣ ካልእ ትፅውዕ ኢኻ። ግን ከም ቀዳማይ ስራሕካ ሓላፍነት ሒዝካ ክትጅምሮ ንፅባሕ ከምዚ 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 ክገብር ኢለ ቦታ ኣፍቂደ ገለ ገይረ ገለ ኣለኹ እንዳበልካ ከለኻ ግን ከምኡ ቡም ክብለካ ከሎ ስታይ ትኸውን ሾክ ኢኻ ትኣቱ። እዚኣ ብጣዕሚ ንዓይ ክስታይ ገይራትኒ። ካልኣይቲ ኢለ ክሓስባ ዝኽእል ከዓኒ፣ ነዚ ሰኣላይ እዚ ምስ ኣዳለና ገለ ቁሩብ ስእሊ ምስ ተወስደስኒ ኣነ ቀዳም ኣትየ ካብ መገሻይ። ድሓር ከምዚ ፋዘር ዝተጸልኢኒ ገለ መለ ገለ ኢሉ። ድሓር ሰንበት ፋርማሲ ወሲደዮ ገለ ርእይዎ ናይ ቁሪ ቁሪ ገለ መለ ሂቦ። ምስ ተመለስኩ ሓዘናት ነይሩ ቅድም ክበጻጽሕ ኢለ ኣየዕረፍኩን ደለኹ። ኣብኡ እንዳበጻሕኩ ከለኹ ሓፍተይ ደዊላስ ናይ ፋዘር ተጸሊእዎ ኣሎ ገለ ትብለኒ። ሕጂ ባባ ብዙሕ ጥዕና የብሉን። ቀሊል ዝነበረ ድመስልስ ገለ ክሪቲካል ተቐይሩ ጸኒሕኒ። እቲ ሕማም ማለት እዩ። ዳርጋ ናይ ሞትን ህይወትን ኮይኑ ምስ ወሰድናዮ ድሮ ክቐድሕዎ ገለ ጀሚሮም ኣብኡ ሓዲሩ ገለ መለ ንሶኒ ዝነበረ ስእሊ እንደገና ካንስል ኮይኑስ ባባ መጥባሕቲ ዝገብረሉ ግዜ ኮይኑ። ሽዑ ሉና እንታይ እዩ ደኣ እሞ ክንገብር ኢና ምስ በለንስ ኩሉ ግደፍ እየ ኢለያ። ጉዳይ ኣይኮነን ሕጂ ምሻሎ በቃ ህይወት ናይ ኣቦ የደል ኣለኹ። ንሳ ክትተርፍ የደል ኣለኹ። በቲ ሰዓት ሳልሳይ ግዜ መጥባሕቲ ትገብር ነይሩ። ሕጂ ምሻሎ ካብ ኩሉ ወፅየ በቃ ካብ ኩሉስ ወፅዩ ኣእምሮይ። ግን ኣምላኽ ይኽእል እዩ ንኩሉ ቀይርዎ ንኩሉስ ገይሩኒ ከዓኒ በቲ ካብ ICU ምስ ወፀ ገለ መለ ገለስ እንታይ ትገብር ኣለኺ ስራሕ ክኻ ምስ በለንስ ወያታ ባባ በጃኻ ከምኡ ትበለኒ ኢለዮ። ምሻሎ ከምዚ ድሮ ተረዲእዎ ሲ ስራሐይ ቦኺረ ኣለኹ ኢሉስ ሓሲቡ። ሓሲቡ። እንታይ ከትገብር ኣለኺ ስራሕ ክኸይልኒ በዓል ፈልጥ ኢለዮ ከዓኒ ንስኻ ጥራሕ ኣሉ እምበር በዓል ፈልጥ። ኖ ኖ ኖ ኖ ኪድ ደኣ ኪድ ደኣ ኢሉ። እዚኣ በቃ ምሻሎ ኣብ ውሽጠይስ ኩሉ ግዜ እያ ትሃርም። Thanks God። ትብለኪ፣ እዋ። ብጣዕሚ። ከመይ ኣሎ ፋዘር ንኣምላኽ ኣብዚ እዋን እዚ? ተመስገን ኣምላኽ። ብድሕሪኡ እውን ካልኣይ መጥባሕቲ ገይሩ ግን ኣብ ፊልም ለውሃት እዩ እዚ ክልተ መጥባሕቲ ዝብለካ ኣለኹ። ብቕድሚኡ ክልተ ኣርባዕተ ግዜ ኩሉ ኩሉ ዝነበረ ፀቕጢ እዚ እዩ እቲ ዝዓበየ። በቲ ስራሕ ጥራይ ዘይኮነስ በቲ ዝተፈጥረ ኩነታት ኣብ ልዕሊ ናይ ባባ ጥዕና ማለት እዩ። እሞ ከዓ ኣዝዩ ኣእምሮይ ዝገዝአኒ ነገር እዩ። ከምዚ ሸለል ኢልካ ዝሕለፍ ነገር ሲ ኣይኮነን ሓቂ ዘረባ። እዋ፣ ናይ ግድን። እዋ፣ ግድን እዩ ፅልዋ ክህልዋ ነቲ ብጣዕሚ። ስራሕ። እግዚኣብሔር ሙሉእ ይመስገን ምሕረት ግን ከዓ ንምነየሉ ኣሜን። እዋ፣ ተመስገን ንፋዘር። ሕጂ ደኣ። እዋ። ሓንቲ ፓፓጋሎ ትበሃል ስራሕ ኣላ። ዘይንቡር ኣገባብ ኣሰራርሓ ፊልም ኣሎ ኣብ ዓድና ተለሚዱ ዘሎ ገለ እዩ። ስነ ጥበበኛ ኤፍሬም ካሕሳይ ወዲ ኳዳ እውን ኣብ ፌስቡክ ፔጁ ለጢፍዎ ኣሎ። እቲ ፓፓጋሎ ክሳብ ክንደይ እንታይ ማለት እዩ ንባዕሉ እውን ገለ ፅሒፍዎ ኣሎ። ተኸታቲልኩሞ ፅቡቅ እዩ። ከመይ ትርእያ ፓፓጋሎ ሲዱ ንዓኺ ኣብ ስራሕ? ኣንቶይስ ከምኣ ኢለካ ነይረ፣ ገለ መስዋእቲ እንተኸፊልካሉ እቲ ስራሕ እዩ ጥራሕ ንዓኻ ከኹርዓካ ዝኽእል። ድሕሪ ኣብዘይ ቦታ ከለኻ ግደፎ፣ ካልእ ስራሕካ ምድላይ ይሕሸካ። ኣይተባኽሶ ነቲ ጥበብ እውን። ነቲ ጥበብ ስለ ምትንካፎ። ኣይተባኽሶ፣ እወ። ብእውነት ናይ ብሓቂ። እንድሕር ደኣ ዘይቦታኻ ኮይኑ ብፓፓጋሎ ኣይስራሕን እዩ። ኣነስ ክበካ እሞ ከም ደለዎ ድገሞ እኮ ኢኻ ትብለኒ ዘለኻ። እቲ ውሽጠይ ከ እንታይ እዩ ደለዎ? ጥርሑ። ሰብ እኮ ዘረባ ጥራይ ኣይኮነን ዝሰምዕ። ልክዕ። ስምዒታትካ ካብ ገጽካ ክወስዶ ክኽእል ኣለዎ። ድምጽኻ ክቆራረጽ ክኽእል ከሎ፣ ትንፋስካ፣ ኣዒንትኻ ክጭምጭማ ክኽፈታ ከለዋ። ከመይ ጌርካ ፓፓጋሎ ይስራሕ? እዚኣ እታ ገለ ዓይነት ቫይረስ ኣትያ ዘላ እንድያ። እዚኣ እንተ ደይ ወፂኣ ከዓኒ ስነ ጥበብ ሓፍ ኣይክብል። በዚኣ እንተኾይና ብዙሓት ሰባት ክሰርሑ እዮም። እሳ እንተ ጠፊኣ ግን ምሩፃት ከም ድወፁ ኣነ እርግፀኛ እየ። ዋው፣ ኦኬ፣ ፅቡቅ። እወ፣ ክተርፍ ዘለዎ ነገር እዩ። እወ። ከም ዝበልክዮ ስምዒታት ናይቲ ሰብ ኣይትሪኦን ኢኻ፣ ዝተባሃልካዮ ኢኻ ክትደግም፣ ፃዕሪ ትፍሰሉን እቲ ኢኻ። ዝኸፍአ ነቲ ስራሕ እዩ። ብዓብዩ ከዓ ነቲ ተዓዛባይ፣ ነቲ ሕብረተሰብካ ከዓ ተታልል ኣለኻ ማለት እዩ። ሽዑ ከም ተዋሳኣይ ኮንካ ክትቀርብ ገለስ ኣዝዩ ዘሕፍር እዩ። ተተርፍ እዛ ጉዳይ እዚኣ። ክትተርፍ ኣለዋ። ክትተርፍ ኣለዋ። ዘይቀልዓለም። ብጣዕሚ። ዋላ እቲ ተዋሳኣይስ ብኸምኡ ክነስርሓካ ኢና ክብልዎ ከለውስ፣ ኖ፣ ኖ፣ ግዜ ሃቡና፣ ኣነ ኣጽኒዐ እየ ድመጽእ። እዋ። ከምኡ ዝብል ተባዕ ቆራጽ ክኸውን ሲ ይምሕጸኖ። ምኽንያቱ በዚ ኣይትቕጽልን እያ። ካልእ ስቴጅ ክትመጽእ እንድያ፣ ኣብኣስ ከይንኳላለፍ። እዋ፣ እዋ፣ እዋ። ካልእ ስቴጅ ክትመጽእ እያ። ድሕሪ እዚኣ ብፓፓጋሎስ ኣይቅጸልን። ኣይቅጽላን እዩ። ኣይክትቕጸልን እያ። እዋ፣ ዋላ ከማን እኮኒ ሕጉ ይኮነን ነቲ ጥበብ ብኸምኡ ስለ ዘይስራሕ። ሕጂስ ብቑዓት ሰባት ምስ መጹ ስኻሲ ብዙሕ ሰሪሐ ነይረ ኢልካ ምስኦም ጠጠው ክትብል ዲኻ? ከመይ ኣቢልካ? ኣይትብልን ኢኻ። ኣይከውን እዩ። ሕጂ ብዝተኻእለ መጠን ንስኻ ንነብስኻ እቲ ምጽናዕ፣ እቲ ምልምማድ፣ ምሂርካዮ ምጽናሕሲ ሓደ ጽቡቕ ነገር እዩ በሃሊት እየ። ብጣዕሚ ጽቡቕ፣ ሲዲየ። ቁሩብ ዶ ውፅእ ንብል? ሕንቅል ሕንቅሊተይ ክሓተኪ። ዋይ። እቲ ሕንቅል ሕንቅሊት ይብል ኣሎ እዚ። እዚአን መዘናግዒና እየን። ብዘረባ ጥራይ ከይሓልፍ እዚ መደባትና። ሕንቅል ሕንቅሊተይ። ሰናብ ሰናቢተይ። ሓንሳእ ተዘሪኡ ካልኣይ ዘይዝራእ፣ ተዓጺዱ ምህርቲ ዘይርከቦ ፍለጥለይ። ቃል። ቃል ኣይኮነን። እንታ ቃል እያ። ጽብቕቲ በሃ እዚኣ ሃባ። ቃል እያ፣ ክትከውን ቃል። ትኽእል እያ። ጥበብ። ሓንሳብ፣ እወ፣ ቃል። ሓንሳብ ተዘሪኡ። ተዘሪኡ፣ ካልኣይ ዘይዝራእ። በቃ ቃል እዩ። እወ፣ ግን ቃል እኮ ኣትሊስት ትደግሞ ትኽእል ኢኻ ካልኣይ ግዜ ወይ ሳልሳይ ግዜ ወይ ቃል ከዓ ብዙሕ ግዜ ክንደግም ንኽእል ኢና። ንኣብነት ከምዚ ፍጠረለይ፣ ከምዚ ግበረለይ ወይ ከምዚ ወይ ሳጀስት ዝገበርናዮም። ካልእ እስከ ፈትሺ። ሓንሳብ ተዘሪኡ። እዋ። እስከ። ካልኣይ ዘይዝራእ። ተዓፂዱ ከዓ ምህርቲ ዘይርከቦ። ሰብ ሒዝክ ምፅእ ኣይበልካንን ምፈትኑለይ ነይረ። ሎምስ መብፅዓ? እዚኣስ፣ መብፅዓ? እ? መብፅዓ? መብፅዓ? ፕሮሚስ ምእታው ገለ እንድዒ፣ ዋይ፣ በል ንገረኒ። ክነግረክ በል እስከ። ሕራይ ንገረኒ። ክተድርኒ ኢኸ ግን ማለት እዩ። ኣጆኻ። ኣብዚኣ። እንታይ እስከ? ፀጉሪ እንድያ? ፀጉሪ ግን ሎሚ ተዓፂዱ ምህርቲ የእቱ ሎምሽ። ዋው። ሁማን ሄር ገለ መለ። እንታይ እያ ትብል? ጌጋ እዚኣ ጌጋ። ሓንሳእ ተዘሪኡ ካልኣይ ዘይዝራእ ቀደም እዩ ወፂኡ ሄር ዝመስላ። ፕላንቴሽን መፂ እንድዩ? ኣዋ። ሰብ ኩላ ርእሳ እንዳዝረአቶ ሲ። ዶንግያ ትካርያ እዛ ሓበሬታ ክነግረካ ኣነ። ኖ፣ ኖ፣ ዋላ ሁማን ሄር ሽየጥ ኣሎ እንዶ። እዚኣ ናይ ቀደም ምስላ እንድያ። ሕጂ ዓንቶይ ይሪኣ ነይረ፣ ደጊም ደጋጊመስ። እዚኣስ ከልዕላ እንዴ፣ ግን ክሳብ ክንደይ እቲ ለውጢ ናይቲ ቀደም እያ ወፂኣ፣ ኦፍ ኮርስ። ሕጂ ከዓ ተዓፂዱስ፣ ዝሸጠሉ እዋን። ሁማን ሄር ሕጂ ንባዕሉስ ደፎ እንዶ። ቆሪፅካ፣ ዝሸየጥ ከም ገለ እዩ። ድላይካ። ስለዚ፣ ኣይገርምካ? ከም ድላይካ። ካልኣይቲ ከዓ ሓተክ የበሊ። ሓንሳብ ምስ ወፃኻላ ዘይትምለሰላ መገዲ። ሓንሳብ ምስ ወፃኻላ? እዋ፣ ዘይትምለሰላ መገዲ። ሽልማት ኣለክ እኮ፣ ዋ፣ እሞ ሲዲ ኢልካ ተገዲስካ እንዲኻ ኣፍኩስ መልሲ። ኣፍኩስ ከዓ እ? ከይተብለለይ ስኒ። ፎከስ ተይን። ዋ፣ ኖ፣ ኖ፣ ፎከስ ምስ ኣይኮነን። ምውላድ። ምውላድ፣ ካብ ኣዴኻ ምውላድ። እዋ፣ ልክዕ፣ ማህፀን። ብሓቂ? እዋ። ኣሰይ፣ ውይ። ማይ ጋድ። ሓንሳብ ተወፂኻ ኣላ፣ ዘይትምለሰሉ በቃ ዶ፣ ነቲ ማህፀን እዩ። ብጣዕሚ እዩ ዝገርም ምስላት ናይ፣ እዛ ምስላት ትብል ፕሮግራም ሕንቅል ሕንቅሊታይ፣ ኣይ ሚን፣ ቀጻሊ ክንገብራ ኢና ኣብዛ ግበራ፣ ጽቡቅ እያ። ስኮፕ። ምኽንያቱ ንፈልጥ ኢና። ንፈልጥን ነዘናግዓን ከኣ እግሪ መገድና። በዚ ኣጋጣሚ እዚ ኸማን፣ ናይ ዝመለስኪ ዝረኸብክያ ብፍጹም መሃ ተጻሓፈት 17 መምርሒታት ናይ ዓወት ትብል፣ ዋው። እዚኣ ትርጉም እያ። ብናፖሊዮን ሂል ተጻሓፈት መምህር ፍጹም መሃይ ወፊልኪ እዚኣ ንሲዶ ሃበለይ። ይፈጭ ተመሊሳታ። ትፋለጡ ኢኹም ካ ጽቡቅ እዋ፣ ጌርኩም ጽቡቅ ጌርና ገለ። ኢና እዋ። ንፋለጥ፣ እዋ። ኣንብብዋ፣ ጽብቕቲ እያ። ፋጨ ፍጹም ብዙሕ መጽሓፍ ጽሒፉ ኣሎ፣ እዋ፣ ብዙሕ ተርጉሙ ብዙሕ፣ ኣሎ። ብዙሕ፣ እዋ። ካብተን ዝተርጎመን ሓንቲ እውን The Secret ትብል ኣላ። The ኣነ Secret፣ እዋ፣ ኣንቢበ ዝክራ ኣለኹ። ኣንቢብካያ? እዋ፣ እዋ። እዋ። እዚኣ ከዓ እሳ እያ። ናትኪ እያ፣ እሲ። ሳም ሓወይ፣ thank you ብጣዕሚ፣ You're welcome፣ thank you። you're welcome። እውይ። ንፋጨ ከዓ ነዚ ዮ። ስለ ዝወፈየልና ነመስግኖ፣ የቐንየልና። ፋጨ ሓወይ፣ ብልቢ፣ ብልቢ እየ ዘመስግነካ። እዚ ሽልማት እዚ ስለ ዝሃብካኒ፣ ኣብ ስራሕካ ከዓኒ ፍጹም ዓወት ይሃብካ ኣምላኽ እየ ዝብል። ኣሜን። ኣብ ዝደለኻዮ፣ ዝደለኻዮ ዓይነት ሓገዝ ከዓ ካባይ ኣነ ምሳኻ ኣለኹ። Thank you, thank you, thank you፣ የቐንየለይ፣ ክብረት ስድየ። ይሃበለይ። ብጣዕሚ ጽቡቅ። ኣይተቋርጽዎ። እዋ፣ እዋ። ናብ ሕቶታትና ክንምለስ፣ ደራሲትን ዳይሬክተርን ኮንኪ ስድየ መጺኽና ኣለኺ እሞ፣ ናብዚ ክበጽሕ እየ፣ ናብዚ ደረጃ እዚ ክበጽሕ እየ ዝብል ሕልሚ ነይርኪ ድዩ? ካበይ እዩ መጺኡ እዚ? ክልተ ነገር ሕጂ ክነግረካ እየ። እዋ። ኩነታትካ ይድርኸካ እዩ። ኩነታትካ ካብቲ ክትከዶ ዝግባኣካ ነገራት እውን የትርፈካ እዩ። ስማፕ ምስ ተማሃርኪ? ተማሃርና፣ ናብ ድርሰት ክኣቱ መደብ ነይሩኒ። እዋ። ሽዑ ክሰርሕ እየ ገለ መለ ገለ ኢለ። ቤቢ መጺኡ፣ ድሕሪኡ ከዓ ንዕኦም ምዕባይ ምጉያይ ኮይኑ ማለት እዩ። ኦኬ፣ እዋ። ሕጂ እዚ እንታይ እዩ? ካብቲ ክትጎዮ ዝሓሰብካ ሓደ ንድሕሪት ተመሊስካ ኣለኻ ተመሊስካ፣ ማለት እዩ። እዋ። ግን ክትገብር ትኽእል ኢኻ። ክገብር እየ እንድሕር ኢልካ ክትገብሮ ከም ትኽእል ይኣምን እየ ኣነ። ትኣምን እዩ። ይኣምን እየ። ኦኬ። ምኽንያቱስ እቲ ንሰርሖ ዘለና ስራሕ እዩ። ካብኡ ሲ ኣዚና ዘይረሓቕና ሰባት ኢና። ፍሉይ ጥበብ ኣይኮነን ሕጂ ብድርሰት ክትመጽእ ከለኻ ወይ ገለ። ኦፍ ኮርስ ዕቤት እዩ። ሕጂ ተፈላጥነት ኣይኮንካን ተጥሪ ዘለኻ። ኣብቲ ጥበብ ስኒ ዕቤት ከምዚ ናይ ኣደነት ቦታ ትሕዝ። ተረዲእካ? ነቶም ዝፈርዩ ዘለውስ እስኻ ተማእክሎም፣ ኦኬ። ተሓቕፎም ገለ ኢኻ ትኸውን። እዋ፣ እዋ። ብመንገደይ ከኣኒ ናይ ኣደነት ቦታ ዝሕዘሉ ኮይኑ ይስማዓኒ። ከምኡ ከዓ ፊል ገብር ነይረ ኣብ ልዕሊ ኩሎም ማለት እዩ። ሓላፍነት ትወስደሎም፣ እዋ። ገለ ትገብረሎም። እዋ፣ እዋ። ነቶም ኣብኡ ዝሰርሑ ግን ናይ ፌም ደረጃ ንኽበጽሑ ይሕግዞም እዩ። ትሕግዝ ከዓ፣ ሳፖርት ከዓ ሳፖርት ከዓ ትገብር። ትገብር እዋ፣ ኣለኻ እዋ። ማለት እዩ። ብጣዕሚ። ሕጂ እቲ ኩነታትካ ካብቲ ክትበጽሖ ዝሓሰብካ ነገራት ዘልሓጥ የብለካ እዩ። ሕጂ ይብለካ ከለኹ ቅድሚ ለውሃት ክሰርሓ ዝሓሰብኩ እናሃለወት ንዓ ኣቐሚጠስ ብዙሕ ነገር ብዙሕ ዓመታት ሓሊፉ። እዋ። ኮቪድ ምስ መጸ ከዓኒ ለውሃት ተደሪሳ ማለት እዩ። ኮቪድ ምስ ተኸፍተ ከዓኒ ተሰሪሓ ኣይኮነትን፣ ተቐሚጣ። እንታይ ክገብር? ክነግድ። ተረዲእካ? ክሰርሕ። ንዓ ኣጽኒሐያ። በዚ ከዓ ማዕረ ማዕሪኡ ከዓኒ ዝመፀኒ ስራሓት ካብቲ ጥበብ ንኸይርሕቕ ይሰርሕ ነይረ ማለት እዩ። ከምዚ ገለ ሕልምታት ኣለኒ። እግዚኣብሄር ክረድኣኒ እዩ፣ ክበፅሖ እየ ከዓ። ዝኾነ ነገር ናተይ ገይረ ሰት ምስ በልኩ፣ ረዲእካ? በቲ እቲ ቢዝነስ ጠጠው ኣይተብሎን ኢኻ። ኣካል ናይ ህይወትና እዩ፣ ገለ መለ ስለ ዝኾነ ናተይ ትብሎ ነገር እንተ ደኣ ጌርካ ፎከስ ትገብር ኢኻ። ሽዑ ኣብዚ ቅሙጥ ነገር ስለ ዘሎ ኣብ ጣዕመካ ጌርካ ንብረትካ ትመልእ። በዚ ግን ዕዮኻ ተካይድ። ሕጂ ክበፅሖ እየ ዝብል ርእሲ፣ ኦፍ ኮርስ፣ እዎ። መዓስ እቲ ግዜ እዩ ብዘየገድስ ነይሩ እምበረ ክበፅሖ እየ ይብል ነይረ። ማለት ክገብር እየ፣ ክገብር እየ። እቲ ፅቡቕ ነገር ኣብ ውሽጠይ ዘሎ ኣነ ከምዚ ደረት የብሉን። ንሓደ ነገር ክገብር እየ እንድሕር ኢለ፣ ዝኽልክለኒ ከዓ የለን ኢለ ሓስብ። ተረዲእካ? ፅቡቕ ነገር ንክምነስ ይኸፍል ደ? ፍጹም። ኣይከፍልን እየ። ፅቡቕ ነገር ተመነይ ኢሉ ኣይክፈሎን እዩ ከዓ። እንድሕር ዶ ይክፈሎ ኮይኑ ኪኖ ዝንበር ምነ እንታይ ትዛረብ ኣለኻ? ኣብ ኤርትራ ጥራይ ተፈታውነት ዘጥሪ ወይ ንሰማዒ ትግርኛ ጥራይ ተፈታውነት ዘጥሪ ጥበብ ጥራይ ዘይኮነሲ፣ ኣምላኽ ዕድመን ጥዕናን ሃበና ንኩሉ ዘማእክል ንኤርትራ ብፍሉይ ዘፀውዕ ዝወዳደር ኣብ ቀርኒ ኣፍሪቃ፣ ኣብ ወፃኢ ሃገር ከይዱ ዝወዳደር ጥበብ ክሰርሕ እየ። መን ክልክለኒ? እዚ ሓሳብ እዚ ምሳይ እንተሎ ክገብሮ እየ ዋን ደይ። ፅቡቕ ዘርኢ እውን እቲ ብድሕረይ ደለዉ ከምኡ ሓሳብ ክህልዎ ይደሊ እቲ መንእሰይ። እቲ ንዓኻ ክሰምዕ ዘለዎ መንእሰይ። ነብሰ ምትዕብባይ ደይኮነሲ ክገብር እየ እንተ ኢልካ ጌርካ ኣለኻ ማለት እዩ። ሓደ ስቴፕ ደይብካ ኣለኻ። ፅቡቕ ነገር ከፍሪ እየ እንተ ኢልካ ኦልሬዲ ጌርካ ኣለኻ። ነብስኻ ህዋሳትካስ ተበጊሶም ኣለዉ። ተበጊሶም ኣለዉ። ሕጂ እግዚኣብሔር መስገን ብለውሃት ከምዚ ዓይነት ደገፍ ምርካበይ ካብ ህዝቢ፣ ካብ መሳርሕተይ ኣዝየ ንኣምላኸይ እንዳመስገንኩ፣ ንኩሎም ከዓ እንዳኽበርኩን እንዳመስገንኩን ካብዚ ንላዕሊ እውን ክንገብር ከም ንኽእል ይኣምን እየ። ብጣዕሚ ፅቡቅ። ፅቡቅ ርአኪና ፅኒሕ ኢልና እውን ገለ ኣብ ገለ ናይ ኢስት ኣፍሪቃ ፀልዩስ ንኣፍሪቃ ፀልዩስ ወይ ድማ ንዓለም ዝፀሉ ስራሓት ክንሰርሕ እንድሕር ከም ዝበልክ እዩ። እንድሕር ዘርእኻዮ ዘርኣኻዮ ቃል እንድዩ። ቃል ቃል እዩ። ዝተባሃለ እዩ ዝኸውን ማለት እዩ። ኣብ ቃልና ከዓ በቲ ዝበልክዮ ኣዝዩ ፖዚቲቭ። ኣነ ፅባሕ ንግሆ ኣብ ከምዚ ደረጃ ዝበፅሕ ኢልካ እንድሕር ቃል ኣቲኻ ወይ ቃል እንድሕር ኣውፂኻ ነቲ ዝበልካዮ ንክትከውን ናይ ግድን እዩ። ከም ዝበልክዮ እቲ ዘርእስ ክበቁል ኣለዎ። ከይገርመካ እቲ ዕላል ከይንወሓልካ እምበር ኣብ ሂውስተን ዝተዓወተት ስራሕ ነይራ ናህና። ምስ ሰሌ ዕውር ኢና ሰሪሕናያ፣ The Age of Hope። ሕጂ ኣብዚ ክንሰርሓ ከለና 4 ዓመት ወሲዳ። እዋ። ከምኡ ፊልም ርኢኻ ትፈልጥ? ፍጹም። ሓደ ካራክተር መፅእ ይገድፋ፣ እቲ ሓደ መፅእ ይገድፋ። ገለ ኣነ ግን ኣይገድፋን ኢለ ንሰሌ። እቶም ድመፁ ቆልዑት ሲ ኣብ እምርኡ ኣይኣትውን እዮም ነይሮም። ስለምንታይ እዮም ድገድፍዎ? ንምንታይ ይገድፍዎ መሲልካ? እሶም ኣይኮኑን ድገድፍዎ፣ ሰሌ እኮ ደኣልዮም። ይሰኣሉ እኮ እዮም ብስነ ስርዓት። ይሪኦም ምሽ ሲዱ እቲ ቆልዓ እዚ ይኮነን ብለኒ። ይስእኖ። ይስእኖ በቃ። ነቲ ካራክተር። እሞ ኣይተስእሎም፣ ንዓይ ከዓ ኣይተድክመኒ። ይሰኣሉ ገሊኦም ኣብ ትሬኒንግ ኖ ኖ ኖ ደሓን ፅባሕ ኣይትምፃእ ብሎ። ይህ እንተኾንካ ሕጂ ኖ ኖ እቲ ቆልዓ እዚ ይኮነን። ንውሽጢ እዩ ድሓቶ ደሎ ሕጂ እሱ ሚልዮን ታይምስ ሓቲትዋ ንውሽጢ። መጨረሻ ረኺቡ ነቲ ቆልዓ። ምስ ተሰኣልና ዳርጋ 98% ምስ ተረፎ ዳርጋ ከይዱ ንሱዳን ሰሌ። ኣብዚኣ ምስ በዓል ክብሮም ገለመለ ገለ ኮይና ወዲእና እታ ስራሕ። ሽዑ ኣነ ከዓ ከይደ ንሱዳን። ሕክምና ናይ ጓለይ ገለ ነይሩ በፂሐ መፅየ። ኣብኡ ምስ ተራኸብና ይብሎ ነይረ፣ እዛ ስራሕ እዚኣ ንኤርትራስ ከተፀዋዓ እያ ብሎ ነይረ። ንዓና ኣይበልኮን፣ ንዓይ ኣይበልኮን፣ ንኤርትራስ ከተፀዋዓ እያ። ግን ሲሪየስ ኮንካ ወዳ እያ። መጨረሽኡ ኣብ ሱዳን እታ ስእሊ ወዲአ እያ ኢልዮ። ኣብዚኣ እንታይ ክትገብር መፂኻ? ኪድ ስራሕ ከኣትዋ ኢልዮ። ይእትይዋ። ተመሊሱ መፂኡ ይእትይዋ። ረዲካ? መፂኡ ምስ ኣእተዋ ተዓዊታ። ብጣዕሚ ፅቡቅ። ከምኡ ዓይነት ርድኢት እንድሕር ዳ ኣብ ውሽጥኻ ፊል ትገብር ኮንካ ክስታይ እኮ ኣይኮነን፣ ብርቂ ነገር ኣይኮነን። እዋ። ኣድማስካ ደይ ምጽባብ እዩ። በቃ። ናትካ ራእይ፣ ናትካ ሓሳባት ክትዕብዮ ጥራሕ ይደለካ። ኪኖ ኣድማስ ክኸይድ፣ ጫፍ ናይ ከዋኽብቲ ክበጽሕ ገለ እዩ ደሎ። በቃ። ኪንኡ ከማን ክኸይድ እዩ ደሎ። ብጣዕሚ ጽቡቕ። ብዛዕባ ለውሃት ንመለስ ዶ ሲዲኤ? ደስ እንዳበለና። ቀንዲ ዛዕባና። ቀንዲ ዛዕባና እያ። ግን ክኸስበኪ ከዓ ስለ ዝደለኹ በቲ ሓደ ወገን ገለ ቁሩብ ኣንዊሕልኪ ክኸውን እየ። ጸገም የለን። ቀልጢፈ ናብ ለውሃት ክኣቱ እዩ ዝግባኣኒ ነይሩ። ለውሃት፣ መበገሲ ዛንታ ለውሃት ካበይ እዩ? ብኣ ንጀምር። መበገሲ ዛንታ ለውሃት፣ ለውሃት ኣይኮነት። ኦኬ። ኣብ ሓደ ቦታ ከይደ ነይረ። ሓንቲ ቆልዓ ርእየያ። በታ ቆልዓስ በቃ ብጣዕሚ ተተንኪፈ። ረዲእካ? ዋይ፣ እዛ ቆልዓስ ከምዚ ትኸውን፣ ምሻሎ፣ ኢቭን ዋላ ጽሬት ገለመለ ገለገለ ኢልና ምስ ኣዕለልና፣ ንእሽተይ ሽግር ኣዕሊለና። ንእሽተይ ሽግር። እታ ቆልዓስ ኬር ዝገብራ ሰብሲ የለን። ምኽንያቱስ ከምዝን ከምዝንስ ኣጋጢሙ። ተቐርቂራ ስለ ዝኾነት ኣዲኣ እያ። እታ ምቕርቃር እያ ኣምጺኣታ ሕጂ። ምቕርቃር ናይ ኣደ ነዛ ቆልዓ እዚኣ እቲ ዝዓበየ ሓደጋ ኮይኑ ኣሎ። ተረዲእካ? እዋ። እታ ኣደ ኸ እንታይ ዓይነት ሽግር ይጋጢምዋ ክብል ጀሚረ ሽዑ። ተመሊሰ ናብቲ ቦታ ኣይከድኩን። በጋጣሚ ደሓር ክደልያ ጀሚረ። በቃ ነታ ለውሃት ዝወለደታ ኢልካ ትሓስባ ማለት እዩ። ናብዚ ኩሉ ሽግር እዚ ደብጽሓሲ ንሓደ ዘይጠቅም ምፍቃራ እኳ እዩ ከምዚ ገይርዋ። ድሕር ሰሚዕኻስ ማዕረ ክንደይ ካብቲ ላይን ወጽያ፣ ተረዲእካ? ማዕረ ክንደይ በቃ እቲ ናይ መጀመርያ ነገር ምዃኑ፣ ብዙሕ ተመክሮ ኣብ ፍቕሪ ዘይምጽናሕ ዘምጽኦ ነገራት እዩ። እዋ። ተረዲእካ? ንስኺ ድማ ለባምን መስተውዓሊትን ኩኒ። ግርህ ኢልኪ ናብ ሰብ ኣይትቕረቢ። ግርህና ንኣዴኺ እውን ኣይጠቐማን። ሕጂ ሙሉእ ናታ ታሪኽ ክፈልጥ ኣይክእልን እየ ኣነ። ዋንስ ነታ ቆልዓ ርእየ፣ እታ ሕቶ ምስ ኣምጻኽዋ፣ እያ፣ ከምዚ ስለ ዝኾነት እኮ እያ። ውይ፣ ግን ከምኣ ገይረ ኣይኮንኩን ኣነ ክሰርሓ። ወይ ከምኣ ኣይኮነትን ንዓይ ትመጸኒ። ኦኬ። በቃ፣ እታ ዘጋጠመታ ነዲኣ ስኒ፣ እንተ ደኣ ማዕረ ከምኡ ደንበርበር ዘበረ ፍቕሪ ኮይኑ እሞ ከዓ ምስ ካልእ ሰብ እንድሕር ደኣ ኣሎ ኮይኑ እቲ ህይወት፣ እቲ ውጽኢቱ ኣብታ ቆልዓ ርእየዮ። ንዓይ። እዋ። እታ ኣደ ግን እንታይ እዩ እቲ ጸገማ? ባዕለይ ብኣእምሮይ ሕጂ ክሰርሖ ፈቲነ። እዋ። ተረዲእካ? እታ ዝተወልደት ቆልዓ ኣውፂስ ለውሃት እንታይ ኮይና? ንለውሃት ከ ብኸመይ መፅያ? ተረዲእካ? እዋ። እዚታት ዝብል ኣርእስቲ መፅዩ ማለት እዩ። ኦኬ። ሕጂ ኣብ መጀመርያ እታ ኣነ ፅሒፈ ዝወዳእኽዋ ብዙሕ ዝተኸድነ ነገራት ነይርዋ። ንበል ናይ ኣደይ ርግበ ኣብ ውሽጣ ዝሓዘቶ ፔን ነይርዋ። ምክንያቱ ድራማታይዝ ክገብሮ ኣለና ኣነ። ጓላሲ ብሰንኪ ሓደ ሰብ ከምዚ ከም ዝኾነት። ሕጂ ክትዓቢ ኣለዋ ምስ ተባህለ ግን እንታይ ኮይና? እቶም ከዲነዮም ዘለኹ ቃንዛታት ናይ ርግበ ክኽፈቱ ኣለዎም። እሶም ክኽፈቱ ኮይኖም እቶም ካራክተርስ ክወፁ ኣለዎም ማለት እዩ። ሕጂ ከምዚ እንዳበልና ከይድና ልዑል ተራ ከዓ ተፃዊታ ኣሉና። ተምፅኦም ዝነበረት ሕቶታት ንዓይ ምሻሎ ዝነሓፉስ ኣይኮኑን። እንታይ ክንገብር ከም ዘለና ገለ ገለ ገለታት እዚ ብጣዕሚ ዓቢ ተራ ተፃዊታ እያ። ስክሪን ፕሌየር ኮይና ዘላ ማለት እዩ። ኢቭን ኣብ ዳይሬክቲንግ ምሳይ ቆይማ እያ። ቴንክ ዩ። ሉና፣ ሉና ኣማኑኤል። እወ። ብጣዕሚ ፅቡቅ። እወ፣ ሕጂ ነታ ድርሰት ኣብ ምስፋሕ ዓቢ ነገር ተፃዊትና። ግን እቲ ምንጪ ካበይ ክፈልቕ እንተ ደኣ ኢልካ፣ በታ ለውሃት ኢሉስ መፂኡስ ኣደ ለውሃት ዓባያ ተኸፊታስ እንዳበለ ሽዑ ንዓኣ ናብ እዚ ዓዘቕቲ ክእትዉ ዝኽእሉ ከ መን እዮም ኢልና የዕቢናዮ ነቲ ዛንታ ማለት እዩ። ክሳብ እዚ መጨረሻ ደረጃ በፂሓ። እዋ፣ ብጣዕሚ ፅቡቅ። ለውሃት ሲ፣ ለውሃት እታ ጠባይ ንባዕላ ብጣዕሚ እያ ብፍቕሪ እሞ ቀዳማይ፣ መጀመርታ እያ ኣብ ፍቕሪ ትኣቱ ስለ ዘላ ገለ። ሲዱ ኣብ ፍቕሪ ከመይ ፈፈው ኢልኪ ነይርኪ ዲኺ ከም ናይ ለውሃት? ሓሊፍክያ ነይርኪ ዶ እታ ንፍዮ? እዋ፣ ማዕረ ለውሃት ፈፈው ኣይበልኩን። ኣይበልክ? ማዕረ ለውሃት ኣይበልኩን። ንምንታይ ደ ከምኡ ድብለኪ ዘለኹ መሲልኪ ሲዲ? ብጣዕሚ እዩ ተንፀባሪቑ። ብጣዕሚ ፅቡቕ እያ ተዋሲኣቶ ዋላ ሸዊት ሰረቐ እውን። ብዘይ መጠን። ብዘይ መጠን። ሕጂ እቲ ክስታይ ከዓ ይረኣየካ። ስለዚ ሲዱ ኣነ ነዚ ክፅሕፎ ክትሓስብ ከላስ በዚ ተመክሮ እዚ ሓሊፋ ክትኮን ኣለዋ፣ ደይሕለፋ ሰብ ከዓ ዘየለ ዶ ክኸውን ትብሊ ኢኺ? ደኖ፣ እታ ናይ መጀመርያ ደኣ ኣላ እንዶ። ደንበርበር እኮ ኣላ፣ ብዘይ መጠን። ንዓኣ ዘይሓለፋ ሰብ የለን። ሕጂ እዛ ቁሩብ ተግድዐና ደላ ኣብቲ ናይ መርዓ ደረጃ ክበጽሕ ከሎ ዘሎ ፈተነ ግን ገለ ነገርሲ የንቅሓካ እዩ። ወይ ካልእ ክትጥምት ኢኻ፣ ወይ ገለ ሞያታት ክተጥሪ ኢኻ፣ ገለ። ሕጂ ለውሃት ግን ስቲል ካልኣይ ከዓ ፍቕሪ ዕዋላ ቀልጢፉ ይወፅእ። ኣይወፅን እዩ ዶ? ኣይወፅን እዩ። ንምንታይ ደይወፅእ ትፈልጥ? ንሓንቲ ጓል ገዛ እዩ ሒዝዋ ደሎ። ከምኡ ናይ ደገ ነይራ ተትኾን ቴስት ትገብሮ ነያሳ። ሕጂ ክዝክርም ሓደ ኣይፈለጥኩን ከመይ ከም ዝረኸበኒ። ተሪሩ ፍቕሪ በርቲዑ፣ ሓዲስዎ ልበይ ተወፂዑ። እዚኣ ግን ትፈልጦ ነገር የብላን። የብላን። እዛናሲ ገለ ምቁር ነገር ሰሚዑ ይፈልጥኒ። ከምኡ ገይሩ ሽሕጥ ደብላ ሰሚዓ ኣይትፈልጥን። ኣብ መጀመርታ እዩ። ሕጂ ቀልጢፉ እዚ ከምዚ ኣይወፅን። ኣይወፅን እዩ። ኣይወፅን እዩ። እቲ ብድሕሪኡ ድመፅእ ዲሰንት ዝኾነ ሰብ ኣየጠምተካን ዓይንኻ። ብጣዕሚ። ይፈዘካ። ከምዚ ስቕ ኢሉ ጠላሕ ደይብለካ። እወ፣ በቃ። ጠላሕ ብለካ፣ እወ። ምስቲ ኢኻ ሕቕቕ ትብል። ኢቭን እንድሕር ዝሃርምዎን ከይኖም ነቲ ማህረምቲ ዘስተማቕረኦ ሰባት ኣለዋ። እዚ ሕጂ ፈልጥ እያ ንኸምኡ ከም ዘሎ። እንዳተሃረመት ከመይ ኢላ ትኸይድ ምዚ ትብል ኢኻ፣ እንዳተፀፍዐት ከመይ ኢላ ትኸይድ እያ ትብል። ግን ፈልጥ እያ ኣነ። ከምኡ። ብጣዕሚ። እዚ ሕጂ ብርእሰይ ይመፀኒ ነይሩ። ቀሊል ዘይኮነ ፍቕሪ ከማን ትርኢ ኣሎም። ሓነግነግ እንዳተባሃሉ ከለውስ ወይለከ። እወ፣ ኣብ መንጎም ተኣቲኻ ከማን ትዋረደሉ ክስታይ ኣሎ። እወ፣ ምስኣ ትመፅያ ትቐርብ ከማን ክስታይ ኣላ። እዛ ጓሲ ካብ ፈጣሪያስ ፋሕጣሪያ ትበሃል ምስላ ኣላ። እዚ ኣይፈልጣን እየ ነይረ። እዚኣ ኣይትፈልጥያን ነይርኪ? ኣይፈልጣን እየ ነይረ። እዚኣ ጓሲ ካብ ፈጣሪያ ፋሕጣሪያ እዩ ዝበሃል። ምክንያቱ ብፍላይ ከማን ምስኣ ተኣሲራ ትመፅእ እንታይ ድያ? ሓቂ ድዩ? ሲዱ፣ ንኣብነት ትሰማምዕ ዶ ምዛ ርእሲ? ጓሲ ምስ መጀመርያ ክብረ ንጽህና ዝወሰደ ሰብ ብጣዕሚ እዩ ልዑል ፍቕሪ ዘለዋ። ገለ ከማን ይበሃል እዩ። ኣነ ሕጂ እዛ ፊልም ምስ ረኣኹዋ፣ በቲ ናይ ጆን ትሪትመንት ናይ እንዳረኣኻዮ፣ ምስ ኩሉ ከኽብረኪ እየ፣ ከንብረኪ እየ፣ ገለ እንዳተባሃለት ከላስ፣ በቲ ግን ከዓ ለውሃት ሪኣ ምስ፣ በቃ ከም ጆን ተትኾነለ ኢላስ ንሳሚ ንዑ እያ ትስእል። ንዑ ቪዥዋላይዝ፣ ንዑ ምስኡ ክትነብር ትደሊ ገለ። ሕጂ እሱ ከዓ የሃርማ፣ የጋብዓ፣ ብዙሕ ነገር እዩ ዝገብር። ኣብ ቅድሚያ ከማን ከይተረፈ ኣዋል እንዳረኣየሲ፣ ደይተኣምኖ፣ ንዑ ነቲ ኩነታትሲ ከም ቅቡል ጌራ ወሲዳ ምስኡ ትኸይድ ዝነበረት ዓይነት ካራክተር እያ እሞ፣ ማዕረ ክንድዚስ ከመይ እዩ እቲ ኣተሃናንፃ ነይሩ፣ ዋላ ኣብቲ ካራክተር፣ ዋላ ብዓብዩ እቲ ዛንታ ከዓ፣ ብዓብዩ ኣብ ዛንታ ስለ ዘለና ማለት እዩ። ወሕጂ ከምዚ መጀመርያ ክብረ ንጽህና ስለ ዝወሰደ ኣይትርስዖን እያ ሓንቲ ጓል ኢልካ ክትካታዕ ኣይትኽእልን ኢኻ። ማለት እቲ ብድሕሪኡ ዘሎ ህይወት ናታ ኣገዳሲ እዩ። ብጣዕሚ። ክብለካ ከለኹ ብሕማቕ ትፈላለ ኢኻ ምስኦም። ብድሕሪኡ ግን ዓለምካ ከርእየካ ዝኽእል ወዲ ትሪት ክገብረካ ዝኽእል ነገር ኣማዛዚና እንደ ስለ ዘማዛዘነት ክትመርፆ ኣይትኽእልን እያ። ገለ ገለ ግን ከምዚ 95 ሚእታዊት እኳ ንዐን ዘብል ተዘይኮነ፣ እተን ሓሙሽተ ግን ከምዚ ብፍሉይ ክርዳእካ ደይክእል ነገር ኣሎ እኮኒ። ንፍቕርስ ኮንትሮል ኣይትገብሮን ኢኻ። ኣይትገብሮን ኢኻ። ኣይትገብሮን ኢኻ። ብድሕሪኡ ዓርኪ እንተ ደይ ሒዛ ንነዊሕ ግዜ ግድን እያ ናብኡ ንክትምለስ እታ ሽሙ ትከውን። እንተ ደኣ ምስቶም ዝቐጸለቶም ሰባት ከምኡ ዓይነት ቴስት ዘይረኸበት ኮይና ግን ግድነት እያ ንዑ ክትናፍቖ። ኦኬ። ስለዚ ናይ መጀመርታ ትብል። እቲ ምስኡ ዝረኸበቶ ፍቕሪ፣ ምስኡ ዝረኣየቶ ዓለም ምስቶም ካልኦት እንድሕር ዘይተደገመ ኮይኑ፣ ድሕር ዘይረኣየቶ ኣላ ኮይና እዛ ሰብ እዚኣ ንዑ ክትመርጽ ክትግደድ እያ። ብጣዕሚ። ግድን ኣይኮነን ኣብ ክብረ ንጽህና፣ ግን እቲ ምስትምቓር ፍቕሪ እዩ። ንሕና ክብረ ንጽህና ስለ ንብል እዩ እምበር እቲ ምስትምቓር ፍቕሪ። በቃ። እቲ ድንግልና ናይ ክስታይ ዘይኮነስ ድንግልና ናይ ልብኻ ናይ ኢልና ልብኻ። ክንገልጾ ይሓይሽ። በቃ፣ እሱ ስለ እሱ ዝወሰደ። ተወሲዱ ይኸብድ ካብ ብጣዕሚ። ክትመልሶ ንዕኡ ዝትካዕ ካልእ ክሳብ ዘይተረኸበ ማለት እዩ። እንድሕር ተተኪኡ ግን ኩሉ ሰብ ምስቲ ሓዳሩ ዝገብር፣ ምስ ፍቕሩ ዝኸይድ ዝቕጽል እኮ ምስቲ ቀዳማይ ጥራይስ ኣይኮነን ማለት እዩ። ኣይኮነን፣ ስለዚ ልቡ ኣይኮነን። ይረኽቦ ስለ ዘሎ እዩ። ፍቕርኻ ከም ብሓድሽ ይጅምር፣ ከምኡ እንዳበለ ይኸይድ። ነብሱ ከተዓባቢ ተደሊቱ ወዲ ሽዑ እንታይ እዩ ክብል ከምቲ ሳሚ ዝብሎ ንዓ እውን እኮ ታሽሙ እዩ ዝገብራ ዘሎ። ኣነ ከመይ ዓይነት ሰብ እየ እኮ ድብላ ዘሎ። ተደላይ ምዃኑ እኮ ኩሉ ግዜ ዘርእያ ዘሎ። ዘርእያ፣ ከምዚ ከምኡ እዩ ክብላ ዘሎ። ውሽጣስ እንዳሃረፈቶ ከም ትኸይድ እውን ንዓ እሰብካ ኣሎ። እንታይ እዩ ደለካ ከዓ ትብሎ ሰብ። እንታይ እዩ ዘለካ? በቃ ትድነቐሉ፣ እንታይ እዩ ደለካ ማለት እዩ። ግን ከምኦም ዓይነት ኣወዳቶም ሸሓጥቲ ዝበሃሉ ገለ ዝገብሩ ገለ ዝገብሩ ብዙሕ ግዜ ብዋልድ ተሃደንቲ ይኾኑ እዮም። ነዋልድ ዝዕንቅፉ ከዓ ንሳቶም እዮም። ዋላ ነታ ስርሓ ኩሉ ነገር ኣጣናቂቓ ትኸይድ ጓል ምሻሎ ገለሲ ከምዚ ዘይጠቅም ወዲ እኮ ተፃዊትላ ምሽ ትብል ኢኻ። ኣታ ፀወታ ኣብዚኣ እያ በቃ። ኣብዚኣ እያ በቃ ተወዲኣ። ጓል ኣንስተይቲ ከዓ በዚ ትደልዮ ነገራት ፈሊጥዎ ኣሎ። እዋ እዩ ዝበሃል። ኣነ ግን ዋላ ትገርመኒ እኮ ሲዶ ሓንቲ ነገር ካብ እግረ መገዲ ሳሚ ካብ ኣልዓልክዮ እንታይ ገይሩኩም ሳሚ ዝበሃል ካራክተር ኩሉ ግዜ ዕዋላ ጌርኩም ተስርሖ? እቶም ሳሚስ እንታይ ኢና ጌርና? እንታይ ኢና ጌርና? ዋይ ሳሚ ከዓ ወደይ ኢኻ ትብል። ናይ ኣጋጣሚ በቃ። ኣነ ብዙሕ ግዜ ሳሚ እንድሕር ርኢኻ ህውከተኛ ወይ ከምዚ ፕሌየር ገለ ኮይኑ ዩዥዋሊ ክቐርብ ገለ ስለ ዝሪኦ እንደ ኣብዛ ከምኡ ሳሚ ከዓ ተራእናዮ ከዓ ከምኡ ገለ። ደሓን ኣይትቆጣዕ፣ ኣብ ካልእ ክስታይ ክንቅይር ካልእ ዳኒ ገለ ክንደሊ ኢና። እዋ፣ ዋላ ማለትሲ ሰሳሚና ስኬፍ ኣለና ማለት እዩ። ገለ እንድዩ። ከምታት እዩ። ይውክል ኢልካ ሕለፎ። ኤኒዌይስ፣ ሲዲ ንክንደይ ዝኣክል ልምምድ ጌርኩምላ ንለውሃት? ንለውሃት ኦልሬዲ ኣብቲ ናይ ካስቲንግ ግዜ ብሶፍት ኮፒ ቀልጢፋ እንድያ ሉና ዓዲላቶም ንበዓል ሸዊት ገለመለ። ደሓር ክሪኦ ጸኒሐን እየን ንሳተን። ኣነ ኸዓ ዲል ክንገብር ምስ በዓል ናይ ኣራራት ገለመለ ቁሩብ ግዜ ወሲድና ኣቐዲምናስ ሂብናዮም ጸኒሕና። እቲ ስክሪፕት። እቲ ስክሪፕት ማለት እዩ። ደሓር ብሃርድ ኮፒ ሂብናያ ንሸዊት እምበር መጀመርያ ሶፍት እያ ኣቐዲማ ሒዛቶ። መዓስ ኢና ክንጅምራ ገለመለ ገለ ክትብል ሽዑ ጀሚራ። ነዊሕዋ ምጽባይ ከማን። ደሓር ካብቲ ዝዓደልናሎም ናይ ሰለስተ ቅነ ዳርጋ ትሬኒንግ ሒዝናዮ። ኣነ ወርሒ እየ ሒዘዮ ነይረ። ነቲ ናይ ልምምድ ግዜ ኣቐዲምና ከዓ ሂብናዮም ስለ ዝጸናሕና ነቶም ተዋሳእቲ ክርእይዎ ጸኒሖም እዮም። ኣብ ገዝኦም ኮይኖም። ሓቂ ዘረባ ደንጉዩ ዝተቐበለ ሞደሻ እዩ ነይሩ። ምክንያቱ እቲ ካራክተር ንኻልእ ሰብ ተዋሂቦ ነይሩ፣ ኣይተሰማማዕናን ኣጋጣሚ ንዕኡ ሂብናዮ። ዘገርም ቅልጡፍ መጽናዕቲ ከማን ተላቢስዎ ብዘይ ቀልዓለም ነቲ ካራክተር። ሕጂ ንወርሒ ጥዑቕ ልምምድ ኢልና ኢና ሒዝናዮ። ብዘይ ቀልዓለም እቲ ሰለስተ ሰሙን ተለማሚዶሞ እዮም። በሊዖሞ ከዓ ጸኒሖም። ኣቐዲሙ ተነቢቡ ተነቢቡ ተዋሂቦም ስለ ዝጸንሐ ከምዚ ድንግርግር ዝብል ወይ ገለ ዝብል ወይ ገለ ዝብል ሲ የለን። በቃ በዓል ደሴ ተቐሚጠንኦ መፅአን ደዊለንስ ዋእ ሲዱ ንዕባ ናብ ስእሊ እትውና ብላን ነይረን። ልምምድ ከይሓዝና ከለና ሲ ኧረ ይውዳእ ኣለኹ ገለ ክብል ከለኹ ሲ ብበዓል ደሴ ዘረባ የለን። ኣዝየ እየ ከድንቓ ዝደሊ፣ ኣዝየ እየ ዘኽብራ ከዓ ንደሴ። ኣቐሚጣቶ እያ መፅያ ክተንብብ ምሳና ኣይረኣናያ። ዘገርም ነገር። ተወዲኡ ተጸኒዑ በቃ። ገለ እዩ። ተወዲኡ በቃ። ጽማቕ ሂብናያ ከምኡ ቁርጥምጥምጥም ኣቢላቶ መፅያ። ሕጂ ኣብቲ ናይ ልምምድ ቦታስ ደንጉዮም ዝተዋሃቡ ፊሽን ሞደሻን እዮም ነይሮም። እሶም ከዓኒ ብዘገርም ነገር ከዓኒ ተዋፂኦም ንዓኣቶም ሲ ከምዚ ትማታኣሎም ነገራት ሲ ኣይነበረን ክብለካ ክእል። በዓል ኦሬን ሒዞሞ እዮም ነይሮም ኣፅኒዖሞ መፅኦም። ሕጂ እቲ ብሓንሳብ ሓቢርና ምልምማድና ራብዓይ ሰሙን ናብ ስእልና ኣቲና ማለት እዩ። ኦልሬዲ ግን ነታ ወርሒ ከም ናይ ልምምድ ግዜ ኣሲርናያ ኢና ነርና። ሽዑ ገለ ስእልታት ክጅምሩ ብኻልእ ምስ ጀመሩ ፋሕ ክብሉና እዮም። ንስኻን ልምምድ ክትብል ከለኻ ንስእሊ ክኸዱ እንተ ደኣ ኮይኖም ንስኻ ኢኻ ክትህሰ። ክትህሰ ኢኻ። ናብ ስእሊ ትኣቱ ንስኻ ከዓ ሽዑ። በዚ መንገዲ ሒዝናያ። ንፍሽ ደንጊና ሂብናዮ ድበልኩኻ ኣይነበረን ኣብቲ ካስቲንግ። ኣብ መንገዲ ተራኺብና ኣጋጣሚ ሲ እንተኾንክ ደይመለስክለ ይብለኒ። ደው ኢልልክ ነይሩ። ኣብ መንገዲ እንታይ እዩ ፍሸይ ገለ መለ ብሎ ደሓር ከምዚ ኢንተርቪው ገይሩ ነይሩ ሲ ኣብ እንተኾንካ እቲ ዘቐመጥካዮ ስራሓት ሲ ደይትሰርሖ ንሕና ምሳኻ ኣለና እንታይ እዩ ዝጎድለካ ደሎ ገለ መለ ገለ ኢለስ ሓቲተ እየ ነይረ። ተመሊሰ ሓቲተክስ ኣይመለስክለይን ይብለኒ። ውይ ደይረኣኽዋ ፍሸይ ገለ መለ ብሎ። ደሓር እንታይ ኢለ የርእየኒ እታ ቪድዮ ኣብ መንገዲ። ሕጂ ሲደይ ካብታ መጀመርታ ፊልም ክጅምር ከለኹ ፍልይ ኣቢለ ዝመረፅኩዋን ዝሓረኽዋን ሰብ እየ። ሲዶን ረድኢ ብተፈጥሮኣ ምስ ፊልም ዝተሰርሐት ሰብ እያ። ፊሺ ንዓይ ከምዚ ገይሩ ትብሎ ዘላ መን እዩ ንመን ክሰርሖ? ሙሉእ ብቕዓት፣ ሙሉእ ሓይሊ፣ ሙሉእ ስክሪፕት ኣፅኒዓ፣ ናይ ብሙሉእ ገፀ ባህሪ ትዋሳእ ተዋሳኢት ኣነ እምበር ተገምጢላ ሓታ። እንተኾንክ ደኣ ክሳዕ ሕጂ ዳይሬክት ደይገበርክ ብላኒ ወሲደ። እንድሕር ከምዚ ንኹሉ ገጸ ባህሪ ትዋሳእ ኮይና ናይ ፊሽ መግደፍ የረስዕዮ፣ ፊሽ ክሰርሕ ኣይክእልን እዩ ሲዶን። ሲደይ ብኹሉ ሸነኻታ ብዲሲፕሊና መጺኺ፣ ብኣሰራርሓ መጺኺ፣ ብኹሉ ነገር መጺኺ፣ እዚ እታ ዝበለጸት ተዋሳኢት እያ። እንታይ ኮንኪ ኢለ እምበር ኣነ ተገምጢለ ሓታ፣ እንተኾንኪ ደኣ ክሳዕ ሕጂ ፊልም ዘይኣለኺ፣ እንተኾንኪ ደኣ ባዕልኺ ጽሒፍኪ ፊልም ዘይሰራሕኪ። እዚኣ ጥራይ ክብላ ዝኽእል። ኣብታ ናይ ጓል በረኸት እኮ እያ። ንምንታይ እምበር ንስኺ ሲደይ ደይጸሓፍኪ ደይደረስኪ፣ እዚ ኩሉ ዓመታት ኣብ ጥበብ ኣቲኽሲ ገለ ኢሉ ሓቲትኒ ጸኒሑ። ውይ መድሃኔ ኣለም፣ ኣንታ ፍሸይ ኢለዮ። እወ፣ እንተኾንኪ ደይሰራሕኪ፣ ብድሕሪ ክትመጻ ሰርሓ ኣለዋ። እወ። እንተኾንኪ ደይሰራሕኪ ብለኒ። እወ፣ ኣይተሓዘለይ ኢለዮ። እንሻሎ ጀሚረ ኣለኹ። ኦልሬዲ ከማን ናብ ስእሊ ንኣቱ ኣለና። ከምዝን ከምዝን ገይረ ኣለኹ። በቃ ሓቒፉ ስዒምኒ። ግድነት ኣነ ክህሉ ኣለኒ ብለኒ ሕጂ። እዋይ ፍሸይ ንዓኻ ድኾን ሮልስ የለን። ማስ ክንእሰካ እዩ። ንዓይ ብኩሉ ነገረይሲ ዓብዪ እዩ። ከምቲ ዝበልክዮ ኣቐዲምካ ዓንተወይ ዝነገርክና ከዓ ኣብታ ስራሕ እውን ንመጀመርታ ግዜ ዘእተወኪ እዩ። ንፍሽ ክትፅውዕ ተኾንካስ ቀሊል ካራክተር ኣይኮንካን ክትህብ ዘለካ። እውይ ኖ፣ ንዓኻ ዝውክል የለን። ኣይኮነትን። ገለ መለ ብሎ። ንምንታይ ዋላ ኮራስ ኮይነ ክኣቱ የብለኒ። ዋ፣ ከምኡስ ኣይትኣቱን ኢኻ። ስምዒ ብለኒ። እዚ እኮ መርዓ በኹሪ ጓለይ ገይረ እየ ድሓስቦ። ኣነ ኣብኡ ምህላውኪ መርዓ ናይ በኹሪ ጓለይ ገይረ እየ ድሓስቦ። ነገር ተምጽእ ብለኒ ማለት እዩ። ሽዑ ፈሪሐ በቃ። ሸይ እሞ ነዚኣ ክትሪኣ ኢኻ ብሎ ማለት እዩ። ደስ እንዳበለኒ ኢሉ ቦግ ኣቢሉ ናይ ምሸት ተቋጺርና ሂበ ቦግ ኣቢሉ ወሲድዎ። በቃ ኣብ ስእሊ ኣትዩ ጣዕ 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 ጣዕ። ተገሪመ መውደለይ በቃ። ሕጂ እቲ ንዓይ ዝሃቡኒ ክብሪ፣ ምሻሎ ቀሊል ኣይኮነን በቃ። ብዘይ ቀልዓለም፣ ብዘይ ቀልዓለም ከምዚ ናተይ ንኻልኦት ፍጠረሉ። ጽቡቕ፣ ኣሜን። ክብሪ ሃቦም፣ እቶም ናይ ክብሪ ብሓቂ ዝሃቡ፣ ናይ ብሓቂ ኣኽቢሮም እዮም፣ ናይ ብሓቂ ክብረት ኣኽቢሮም፣ ይሃቦም። ሞራል ሳፖርት ድግፍ እዚ እኮ ማንም ኣይደሎ። ሰብ ኣይረኽቦን እዩ በቃ። መን ረኽቦ? ኣይረኽቦን እዩ፣ ናይ ብሓቂ ብጣዕሚ thanks ጽቡቕ እዩ። God። ያ፣ ስታር ሕተተልና ዝበሉኒ ሕቶታት ኣለዉ። ኦኬ። ለውሃት ማዕረ ክንድዚ ተኸታታሊ ምርካባስ እንታይ እዩ እቲ ምስጢር? ትፈልጡ ዶ? ናይ ትግርኛ መጻሕፍቲ ናብ ኩለን ሃገራት ክንሰደልኩም ከም እንኽእል? ዘንብብ ይዕንብብ፣ ዝዕንብብ ይብልጽግ፣ ህይወትና ክምቅር፣ መዓልታዊ ምንባብ ነዘውትር፣ ኣእምሮና ክሰፍሕ ክብርትዕ፣ መጽሓፍ ምንባብ ኣይንረስዕ እንዳበልና ክትእዝዙ ምስ እትደልዩ፣ ኣብ www.yonatan.se ኣቲኹም ዝመረጽኩሞ መጻሕፍቲ ክትእዝዙና ትኽእሉ ኢኹም። ንተወሳኺ ሓበሬታ www.yonatan.se፣ ቁጽሪ ቴሌፎንና 0046 72 86 38 283 ኢልኩም ተወከሱና። ክነእንግደኩም ድማ ድልዋት ኢና። ብጣዕሚ ብዙሕ ተኸታታሊ እዩ ዘሎ። ኣብ ውሽጢ 8 ሰዓት ድዩ ዝኣክል፣ ኣብ ውሽጢ 6 ሰዓት ዘይኣክል ግዜ ከዓ እዩ ከባቢ 100,000፣ 200,000 ዝረአ ዘሎ እሞ፣ እዚኣ ትሕተተልና ኢሎም ኣለዉ። ኣብ ውሽጢ 8 ሰዓት 100,000። ኣነ ከምዚ ፍሉይ ነገር ተገይሩ ይኮንኩን ድብል። ሓደ ነገር ግን ተረዲኤ። እቲ ህዝቢ ማዕረ ክንደይ ነቲ ጥበብ እሞ ንነዊሕ ዝኸይድ ምቅር ዝበለ ነገር ስኢንዎ ከም ዘሎ ተረዲኤ። ይርዳእካ። ሕልፊ ሰበይ ኣይኮንኩን ሰሪሐ፣ ሕልፊ ሰበይ ከ ኣይኮንኩን ኣቕሪበ። ብዙሓት ልዕለይ ኣለዉ፣ ብዙሓት። ተዓንተው ይድበልኩ እየ። ሾርት ዝኾነ ኢንካም ንክትረክብ፣ ጥውይ ኢልካ ንክትረክብ ዝግበር ዘሎ ስራሓት ግን ዋላ ነቲ ኣውዲየንስ ናህና ነጥፍኦ ኣለና። ይጽሕፉለዮም፣ "ቴንክ ዩ ዶክተር ሻሮን፣ ኤሪ መክሰብ፣ ኩሎም ኣርእየዮ እየ፣ ኣንቢበዮ እየ፣ ናይ ኩልኹም ኮመንት ብዝገሽክዎ ይርእዮ እየ፣ የንብቦ እየ። ብጣዕሚ የመስግነኩም። በዚ ኣጋጣሚ ናትኩም ደገፍን ሓገዝን ልዕሊ ማንም ነገር ከም ዘኺደኒ ይኣምን እየ። ብጣዕሚ ክብረት ይሃበለይ፣ እግዚኣብሔር የኽብርኩም።" ሕጂ ነቲ ሰብ ሾርት ሙቭ እንዳበልና ካብቲ ናይ ፊልም ቀመም፣ ቴስት ወይ ቴስት፣ ከዓ ኢንግሪዲየንትስ፣ በቃ እቲ ከስተማቕሮ ዝግብኦ ነገር ኣርሒቕናዮ ኣለና። ጸኒሕና። ኣርሒቕናዮ ኣለና። ሕጂ ኣነ ንለውሃት ክንድዚ ክትከይድ እያ ዝብል ግምት ኣይነበረንን። ግን ክኣቱ ከለኹ በቃ እግዚኣብሔር ደግፈኒ ኢለ። ምክንያቱ ምእታወይ እንድሕር ደይተርፈኒ ኮይኑ ስቕ ኢለ ጠሊቐሲ ክስታይ ኮይነ ክወፅእ ከይወፅእ። የብለይን። እወ፣ ጽቡቕ ገለ ኮይና ፍረስ ሒዘ ሒዛ ንክወፅእ። ክትወፅእ ትክእል ኣለዋ። ተረዲእካ? ኦኬ፣ ብትሕዝትኡ ይኣምነሉ ኣለኹ ምሽ? ኣብ ዕዳግኡ ከዓ ከምኡ ክኸውን። ምክንያቱ እቲ ዕዳጋ ይሪኦ ስለ ዘለኹ። ገሊኡ ነዊሕ ተልካስ፣ ዋ፣ ነዊሕ ደኣ ድብል እንድሕር ኮይኑ ሓደ ዩቲበር ትስከፈሉ ኢኻ ንዕዳጋኻ ከማን። ብጣዕሚ። ምክንያቱ ሶም ድሕር ድመርፁልካ ኮይኖም ምሩፅ ስራሕ ሒዘ ኣለኹ፣ ክንድዚ ይዋጋኣ ኢልካ ደኣ እስኻ ኣብ ቅድሚኦም ጠጠው ክትብል ኣለካ እምበር ንሶም ክመርፁልካ ፌር ኣይኮነን። ከምኡ ዝገበርናዮም ግና ንሕና ኢና። ምክንያቱ ኣልሚድናዮም። ኣልሚድናዮም፣ ከምኡስ ለሚዶምና ፀኒሖም። ሕጂ ፍሉይ ትሕዝቶ ሃልይዋ ኣይኮነትን ለውሃት። ፍሉይ ነገር ተፈጢሩ ኣይኮነን። እቶም ኣብኡ ዘለዉ ካራክተርስ ብዝግባእ ካራክተሮም ፈሊጦም ተዋፂኦም ኣለዉ። ሓደ፣ ታንክስ ጋድ። እቲ ስቶሪ ናብዚ ደረጃ እዚ ንክበፅሕ ልዑል ግዜ ኣጥፊእና፣ ልዑል መስዋእቲ ከፊልና ኣብዚ በፂሕናዮ ኣለና። ልዑል ደገፍ ገይረ እያ ኣብ ምፅሓፍ ሉና ኣማኑኤል። ስክሪን ፕሌየር እያ። ፕሌይ ዝገበረት። እወ። ንዓኣቶም ነቶም ኣብኡ ዘለዉ ካራክተርስ ክንወልዶም ወይ እንታይ ክኾኑ ኣለዎም ዝብል ሓሳብ ከየደቀሰኒ ዝሓድር ግዜ ነይሩ። ተረዲእካ? ምክንያቱ ሲ ካብቲ ሪያሊቲ ክትወፅእ የብልካን፣ ገለ ጌጋ ከዓ ክፍፀም የብሉን። ሽዑ ነምፅኦ ሞት ሓሳብ ከምዚ ከይከውን፣ ከምዚ ከይከውን ከዓ ንበሃል ነርና። ልዑል ግዜ ነጥፍእ ማለት እዩ። እታ ዘምፃኻያ ፍረስ ኣበይ ትዘርኣ እያ? እታ ቀንዲ ነገር። እታ ለውሃት ሒዘያ ምስ መፃኹ ሲ ከምኡ እኮ እዩ በቃ፣ ከምቲ ቃልሲ ምስ ተዘርአስ ገሊኡ ሓነቆ ገለ ምሽ ብለና እዩ ቅዱስ መፅሓፍቲ። እሳ ከዓ ከማያ እታ ሒዘያ ዝመፃኹ ኣነ ስራሕ ሲ ኣበይ ተዘሪኣ? ውፅኢት ናቱ እዩ። ሕጂ እዚ እቶም ተዋሳእቲ ብዝግባእ ተዋሲኦሞ፣ ኣንፀባሪቖሞ። ልዕሊ ማንም ነገር ግን እቲ ኣውድየንስ ልዕሊ ዓቐን ፀሚኡ ፀኒሑ እዩ። ብኡ መንፅር ከዓኒ ስለ ዝፀምአ ከዓ ዝኾነ ነዊሕ ተኸታታሊ ከዓ ይሕዞ ማለት ከዓ ኣይኮነን። ረዲእካ? እቲ ኣውድየንስ ማዕረ ክንደይ ተባላሒቱ ከም ዘሎ ጥራሕ ኢና ክነስተውዕል ዘለና። ምሩፅ ዛንታ ወይ ከዓ ብሉፅ ዝኾነ ስራሕ ኣዳቒቑ ርኢ ጌጋ ኣብ ክንዲ ሰከንድ፣ ኣብ ክንዲ ሰከንድ ክብሉ ከለዉ ኣነ ብጣዕሚ እየ ድሕጎስ። ማዕረ ከምኡ ኣዳቒቖም ርኢና ኣለዉ። ተረዲእካ? ኣብ ከምዚ ኮንቲኒቲ ገለ ጎዲሉ፣ ኣብ ከምዚ ኣይነበረን፣ ፅፍራ ጎዲሉ ሸዊት ገለ ተኢሎም ብጣዕሚ እየ ሳፕራይዝ ዝኸውን ኣነ። ማዕረ ከምኡ እንድሕር ሒዝካ ኣሎ እቲ ሰብሲ እስኻ ከ ክትሰንፍ ኣለካ ድዩ? ካብኡ ንላዕሊ በርቲዕኻ ዝበለፀ ስራሕ ከተቕርበሉ ትክእል ኣለካ። ብዘይ መጠን ሓይሊ ተዋሳእቲ ነይሩ። ብኡ መንፅር ከዓኒ እቲ ተዓዛባይ ከዓኒ ብናፍቖት ዝፅበዮ ዝነበረ ነገር ስለ ዝኾነ እዩ ክብል ዝኽእል ኣነ። ፅቡቕ፣ ብጣዕሚ ብዙሕ ሰብ ኣብ ውሽጢ ዓድን ኣብ ደገን ሕጂ ስታር ሕተተልና ዝበሉኒ ነቲ ኣብ ስታር ኢንተርቴይንመንት ትፅዓን ስለ ዘላ እዛ ፊልም እዩ። ኣብኣ ከዓ እቲ ዝረአ ዘሎ ፊድባክ ካብኡ እንዳወሰዱ ወይ እንዳረኣዩ እዮም ዝዛረብሉ። ካልእ ከምኡ ተመሳሳሊ ከማን ዝገርመኪ እዛ ፊልም እዚኣ ካብ ዕድመ 18 ክሳብ ዕድመ 35 ዘሎ ሰብ እዩ ዝከታተላ ኢልኪ። ስታር ኢንተርቴይንመንት እዮም ዝሓቶ ከለዎ እዛ ሕቶ። ንምንታይ ካብኡ ንላዕሊ ዘሎ ዕድመታት ዘይተኸታተላ ወይ እንታይ ኮይኑ ስማዓኪ? እንታይ እዩ ንዓበይቲ ዘይተዳለወ ስራሕ ዶ ኮይኑ ዶ ክኸውን? ኣነ ብዝመስለኒ እየ ክምልሳ ሕጂ። እስኺ ብዝመስለኪ። እወ። ኣብ ኤርትራ ኣይፈልጥን እየ ናይ ወፃኢ ሃገር ማለት ሲ በቲ እሱ ሒዝዎ ዘሎ ፐርሰንቴጅ ድዮም ዝከታተሉ ኣይኮነን ኣይፈልጥን። ኣብ ኤርትራ ግን ዓቢ ንእሽተይ ይከታተላ ምህላው ይፈልጥ። ኣጉዲልና እንተኮይንና ንዓበይቲ ዘይውክል ነገራት ኣለና እንተኮይኑ ከዓ ኣሪምና ክንመፅእ ኢና ኣብ ኔክስት ማለት እዩ። ግን ሓፈሻዊ ክትሪኦ ከለካ ዕድመ ናይ ለውሃት ዘለዉ ታይፕ እቶም ናታ ደረጃ ዘገድሶም ነገር እዩ እዚ። ኣብታ ዕድመ ዘለዉ ሰባት። እወ። ካብኣ ቁሩብ ሓሊፎም ከዓ እተን ቁስልታት ኣባና ዘለዋ ፊልድ ገብርዎን ሰባት ከ ኣለዉ። ናተይ ዕድመ ኣይትበል፣ ናይ ደሴት ኣይትበል፣ ገለመለ። እዚ ክኸውን ይኽእል። ነብሶም ኣብ ከባቢኦም ዝረኽብዋ ዘለዉ ሰባት ክኾኑ ይኽእሉ እዮም። ብሓፈሻ ከዓኒ፣ እወ፣ ብሓፈሻ ግን እቲ ኣዝዩ ከስተማቕር ዝኽእል ዕድመ እዩ ዝርእየልና ዘሎ እሞ ሕጉሳት ኢና ዘለና ከዓ። ብጣዕሚ ፅቡቅ። ብዙሕ ሰብ ኣብዚ ዓዲ ከም ዝበልክዮ ብዙሕ ሰብ እዩ ብሙሉእ እዩ ዝሪኣ። ኣብ ብዙሕ ቦታታት ረኺበዮ ኣለኹ። ኣነ እውን ክሪኣ ከለኹ ዋላ ፅልዋስ ፀኒሑ እዩ። ቅድሚ እዚ መደብ እዚ ክገብሮ ምሕሳበይ፣ ምሳኺ ክነዕል ቅድሚ ምሕሳበይ ሲ ለውሃት፣ ለውሃት፣ ለውሃት ዝብል እዩ ነይሩ። ዝገርመኪ ነገርስ እቲያ ቅድሚ እዚኣ ምስ ኣቡበከር ዝገበርናያ ዕላል ኣብ ለውሃት ተለጢፋ እያ ወፂያ ተዘርጊሓ። ሕጂ እዋ ብዙሕ ሰብ ከዓ ሽዑ ፈሊጥዋ ነዛ ስኩፕ ከማን ብዙሕ ሰብ ሽዑ ደው ኢለይ ከምዚኣ ርኢና ኣለና መዓዝ እያ ዝርጋሕ ገለ መለ ዝበለኒ ሰባት ገለ ኣሎ። ሕጂ እቶም ከምኡ ኢሎም ዝድውለይ ወይ ዝሓቱኒ ነበሩ ወይ ድማ ኣብቲ ዝገበርክዎ መፅናዕትስ ኣብዚ ዓዲ ብዙሕ ሰብ ይከታተላ ከም ዘሎ እዩ። ብጣዕሚ ብሰፊሑ መገዲ ማለት እዩ። ብጣዕሚ ፅቡቅ እዩ። ሲዲየ፣ ከመይ ኣሎ? ጽቡቕ ግዜ ነሕልፍ ክንብሎ ብጣዕሚ ተስፋ ደስ ኢሉኒ ይገብር። እምበር ከኣ። እዋ፣ ቁሩብ ግዜ እኮ ኣንዊሕልኪ እንዲ ካብታ ዝተባሃልናዮ፣ ግን እቲ ዕላል ከኣ ማራ ምቁር እዩ ደሎ። ብኦም እንዳበልና ክነቅጽሎ ኢና። እሺ። እዚ መደብ እዚ ስኩፕ ሳሚ እዩ። ስኩፕ ሳሚ ትከታተሉ ዘለኹም ሰባት ነዚ መደብ እዚ ምረጹ፣ ላይክ ግበሩ፣ ሼር ግበሩ፣ ሳብስክራይብ ከኣ ግበሩ። ዘለኩም ርእይቶ ከኣ ብቴሌፎን ገዲፍናልኩም ኣለና። ኣብኡ ጸሓፉልና፣ ደውሉልና። ዝተፈላለየ ርእይቶ እንድሕር ኣለኩም ኮይኑ ክንቅበል ኢና። ምስ ሲዱ ከኣ ዕላልና ከኣ ይቕጽል እዩ ደሎ፣ ገና ክንቅጽል ኢና። ቅጽል ኢና፣ እዋ። ሲዲ፣ ኣብ ካራክተራይዜሽን ከም ዝበልክዮ፣ ዝገርመኒ ነገር ካብ ዝረእኽዎ ፊልምታት ኣብ ዓድና ዝሓሸ ካራክተራይዜሽን ነይርዋ። ስለምንታይ መሲልኪ? ኣብ መብዛሕትኡ ግዜ ክንርኢ ከለና ኣብ ዓድና ፊልም ሲ ኩሎም እቶም ካራክተርስ ሓደ ዓይነት እዮም ዝመስሉኻ። ሓደ ዓይነት እዮም ዝመስሉኻ። እዋ። ኩሎም ምሽክን ክኾኑ ደልዩ ወይ ኩሎም ሓራቓት ክኾኑ ደልዩ ወይ ኩሎም ኣሎ ብዙሕ ግዜ። ኣብዚ ግን ፍልል ይረአየሎም። ናይ ለውሃት ኣሎ፣ ናይ ጆን ኮንቲኒቲ ናይ ካራክተራይዜሽን ኣሎ። ቀጺልዎ ሒዝዎ ድኸይድ ኦሬን ሳልሕ ዝድነቕ ፐርፎርማንስ ኣንጸባሪቑ። ብጣዕሚ። ሞደሻ፣ ኣማኑኤል ሞደሻ ዝግረም ብቕዓት። ከምኡ እውን ለውሃት ብዓቢኡ። ለውሃት ዘረባ የብሉን። ዘይመጠን። ትምስጠካ፣ ተብለካ ሲዱ ደሓን ኣለሲ። ካልእ ግን ዋላ ዝገረመትኒ ናይ ሩት እዩ። ኦኬ። ሩት ኣኸይፋትኒ እያ። ሩት መፅያ ኣላ፣ ባይ ዘ ወይ፣ ኣብዛ መደበይ፣ ኦኬ። ክንዕድማ እሞ ሓሳብ ሓደ ክልተ ክትሓት ጸገም የለን፣ ጸገም የለን። ሩት ኣለኽን? ሩት ናብ መድረኽ ናጹ። ብካራክተራ ዶ? ኦ፣ ብካራክተራ ኢና ጸዊዕና ዘለና። ሩት፣ ናጽየ። በታ ካራክተራት ለቢና። ንበሪ። ናጹ፣ ናጹ፣ እንኳዕ ደሓን መጻኺ። እንኳዕ ደሓን ጸናሕካ። መደብና ምጻኺ ሕጉሳት ኢና። ምስ ሲዱ ኣይትመሳሰላን ኢኽን ከኣ። መን ትሽክር? ጽቡቕ፣ ኣገራሚ እዩ። እቶም ካራክተራት ኣብኡ ዝነበሩ ዝበዝሑ፣ ኩሎም ዳርጋ ክንብሎም ንኽእል ኢና። ኣብ ለውሃት ዓበይቲ ተዋሳእቲ እዮም፣ ተመክሮ ዝነበሮም ተዋሳእቲ እዮም። ንዓኺ ኢና መጀመርታ ርኢናኪ ኣብቲ እወ። ሓቂ እወ፣ ሲዱ? እወ፣ ንመጀመርታ። ኣነ ንመጀመርታ ግዜ ርእየኪ። እቲ ዝገርም ከዓ ጽቡቕ ነጸብራቕ ናይቲ ካራክተር እዩ ነይሩ እሞ፣ ብኸምኡ ኢና ሕጂ እውን ጸዊዕናኪ። ካልኣይ ከዓ ዳሕራይ ተራኹ ኣብ ክሬዲት ገለስ ናጽነት ረድኢ እዩ ዝብል። ሓፍታ እያ ማለት እዩ። እዋ። ገለ ኢልና ኢና ተገሪምና። ናጽ፣ ሕጂ ናይ ምውሳእ ሕልምኺ ካበይ እዩ ዝጅምር? መን እዩ ኢንስፓየር ጸሊኪ ናብዚ ደረጃ እዚ በጺሕኺ? እዋ፣ ማለት እቲ ሙሉእ ብሙሉእ ማለት ፊልም ዋላ ይፍቶ ደኣ እምበር፣ እቲ ንዓይ ትድርኸኒ ወይ ኣብ ልበይ ትኣትወኒ ሓፍተይ ስለ ዝኾነት ጥራሕ ዘይኮነስ፣ እቲ ናታ ተውህቦ፣ እቲ ናታ ኣክት ብጣዕሚ ንዓይ ዝስሕበኒ። ኦኬ። ብጣዕሚ በዚ ኣጋጣሚ ከዓ ከድንቓ ይደሊ፣ ብጣዕሚ እየ ዝፈትዋ። ቴንክ ዩ ናጽ ማዕረ። ከምኡ እቲ ጥበብ ናታሲ ከምኡ ኣነ ከዓ እስኪ ሓደ መዓልትስ ከምኡ ክኸውን እየ ድብል ትብሊ ነይርኪ? ውሽጠይሲ ነይሩኒ። ብዙሕ ኣይድፍኣሉ እምበር ሓደ መዓልቲ ከምኡ ነገር ክበጽሕ እየ ሲ። ብለውሃት ዲኺ ጀሚርኪ ምውሳእ? ሓንቲ ነይራ ኣብ ምዕራፍ ናይቲ ባህጊ ትብል ፊልም ናይ ሲዶን ንእሽተይ ካራክተር ማለት ሲ እሳ ብንእሽተኣ እንከላ ከም ማና ኮይነ እናታ ሰሪሐ። ብድሕሪኡ እውን ኣብ ስድራ እውን ሓንቲ ሲን ሰሪሐ ነይረ። እዋ። ኣብ ተኸታታሊት ፊልም ሕልና እውን ከም ምስኣ ኣብ መተኣስርታ ኮይነ ሓንቲ ሲን እውን ኣብኣ ሰሪሐ ነይረ። ብጣዕሚ ጽቡቕ እዩ። ኣብ ምስ ሓፍትኺ ሕጂ እዚ ኩሉ ሓፍታኺ ደሪሳቶ፣ ሓፍትኺ ኣልያቶ፣ ምስ ሓፍትኺ ዝኣለየቶን ዝደረሰቶን ምውሳእኺ ሕጂ እንታይ ይስምዓኪ? ብጣዕሚ እየ ዝሕጎስ። ዋ፣ ሓቂ። ከምዚ ካብ መጠን ንላዕሊ በቃ እዚኣ ኣብ ህይወተይ ንዓይ ሓንቲ ዓቢ መቐይሮ እያ። ብናይ ሓፍተይ ድርሰትን ዳይሬክትን ኣብዚ ደረጃ እዚ በጺሐ ከምዚ ክብሉኒ ከለዉ በቃ ንኣምላኽ የመስግኖ። ድሕሪኡ ኸዓ ንሓፍተይ ከኣ ብጣዕሚ የመስግና ማለት እዩ። ያ፣ ናይ ብሓቂ። ምስ ኣብ ለውሃት ዘላ ሩትን ናጹን እንታይ ምምሳል ኣለክን ዶ? ዋላ ሓንቲ ደመሳስል የብልና። የብልኩምን። ብጣዕሚ ግን እታ ካራክተር ብጣዕሚ እየ ዝፈትዋ። ክትፅሕፋ ከላ ሲዱ ፕሊስ ኣብዚ እዛ ፊልም እዚኣ እንድሕር ክኣቱ ኮይነ ኣነ እዚኣ ሩት ትብል ካራክተር እሳ ዘይኮይኑ ካልእ ኣይደልን እየ ይብላ ነይረ። ከምኡ ትብሊ ጅዋ ገለ ትብለኒ። እወ በቃ ብጣዕሚ እያ እታ ካራክተር ደስ ትብለኒ። ደሓር እታ ስራሕ ተወዲኣ ከዓ ካስት ምስ ገበረትኒ ከዓ ብጣዕሚ ከዓ ተሓጒሰ። ዕምበባ እያ። ኣበይ እሞ ብኾፍካ ክብላዕ እምበር ትፀብሕስ መን ፅባሓየ ጅል መዓረይ። ውይ ወረኛ ካልኣይ ኣነ ሸውሃታ ተኸፊትላ። እስከ ስራሕ ክስርሒ። ኣነ ከዓ ንዓይ ትመስል ሰራሕተኛ ከእቱ እየ። ዋ ኣነ ኸ? ዋ ባዕልኺ ትፈልጢ። ወሪደ ግድያን። ወት ወይነይ ይህ ትኾኪ። ዋ ደሓን ድሕሪ ሕጂ ዝበልክኒ ክገብር እየ። ኢድክን እግርኽን መሲለ ክኸይድ እየ። ዋ እንተይ እዩ ግዳ እንተይ እዩ ድብል ኣሎ እዚ ክፉት ናይ ስራሕ ቦታ ብል ኣሎ። ኣብኡ እኮ ዶ ነቒፅኪ ምልቓቕ ኣቢኺ። ዋይ ወይነይ ትግርኛ ሞይታትኪ። ኣብ ስራሕ ኣበይ ክትሰርሒ? ኣነ ኣብ ናይ መንግስቲ ስራሕ ኦፕሬሽን 3 ዘራእቲ ናይ ነጥብ። ደንጊኺ ዶ ትኣትዊ ስራሕ? ኣይ ኖ፣ ኣብ ሰዓተይ። ኣብ ሰዓት ወሓቂ በሊ። ኩሉ ሰብ ሳፕራይዝ ኮይንዎ እዩ። መዓስ እያ ሰሪሓቶ? ኣብ ስራሕ ድኾነ ኣብሰንት የብለይን። ኩለን ዋላ ሓለፍተይ ተገሪመን። መዓስ እዩ ገለገለ ኢላ ኣመሓዳሪት ፀዊዓስ መዓስ እዩ ክሰሪሕክዮ ከምዚ ገለገለ ኢላ ተደኒቓ። ዘገርም እዩ ብጣዕሚ። ንወይኒ ፀሊልክያ እንዲኺ። ንዓና ዋላ ኢኺ ፀሊልክና። ሕጅስ ክሰጓያ፣ ሕጂ ኦብቪየስ ክሰጓያ፣ ሕጂ ግድን ክሰጓያ ገለ እንዳበልና ኣይትስጎግን ኢኻ። ምኽንያቱ ተምፂኦም ከዓ ፅቡቅ መዓት እዮም። ዝገርም እዩ ብጣዕሚ። ኣብ ነዛ ካራክተር ግን ከም ዝበልክዮ እሞ ከዓ እስኺ ኣብ ስራሕኺ ኣብ ሰዓት ክትኣትዊ፣ ብስነ ስርዓት ትወፂ እንትኣትዊ እንድሕር ነርኪ፣ ነዛ ከምኡ ዓይነት ባህሪ ዘለዋ፣ ዋላ እውን ኣብ ሰዓት ምድንጓይ ጥራይ ዘይኮነስ ካልእ እግሪ መገዲ ዓይነት ጓል ገለ እያ ኮይና ተንፀባሪቓ ዘላ ሩት። በዓል ሽሙ ጁዲ። በዓል ጁዲ ምስ ኣእምሮ ቀይሮ ብሎ። እዎ፣ ሓንቲ ማራ ደኸየፈትኒ ክፋል ከማን እታ እያ። ኣታ ኣነስ ኡይ ዶ ክብል ገለ ኢላ ኡይ ምስ በለት ገለ በቃ ብጣዕሚ ተንፀባሪቑ እቲ ካራክተር ከም ጀማሪት ስለ ምዃኣ ስለ ዝኾንክ እንዲ ኣነ ሕጂ ገሪምኒ ፀዊዐኪ ዘለኹ ዋላ ኣን ፅቡቅ ከ ኣንፀባሪቕክዮ። ስለዚ እንታይ ዓይነት ብድሆ ይገጥመኪ ነይሩ ንዓኣ ክተምፅዮ? ከቢድ ዶ ነይሩ ዋላስ ቀላል ነይራ ንሩት ክተምፅኢ? ማለት ቀሊል ኮ ክብላ ኣይክእልን እየ፣ ግን ቀሊል ክኸውን ዝኸኣለ ከዓኒ ኣብ ጎነይ እሳ ብምህላዋ ከምዚ ሸለል ኢላ ኣይትሓልፎን እያ ንኩሉ ነገር። በቃ ከምዚ ተኣልየኒ ነይራ እያ። ከምዚ ክትከውን ኣለዎ፣ ከምዚ ግበሪ፣ ከምዚ ግበሪ። ኣብ ሓድሽ ኮንካ ትሓስቦ ኢኻ፣ ከቢድ እዩ። ግን እዚኣስ ከምዚኣ ተጌርካያ ከምዚ ክትከውን ትኽእል፣ እዚ እንድሕር ኣውፂኽዮ ከምዚ ክትከውን ትኽእል ኢላ ማራ ስለ ተተባብዓኒ ነበረት፣ ስለ ትሕግዘኒ ነበረት ከዓ ኣብዚ ደረጃ እዚ ተበፂሑ። ማለት ብዓቕመይ ፈቲነ እየ፣ እሳ ስለ ዝሓገዘትኒ። እወ ብጣዕሚ ፅቡቅ። ኣነ ኬፍ ይብኒ እዩ ንሩት ኣብቲ ካራክተራ፣ ዳሕራይ ከዓ እቲ ጠባይ ተማሒሾ ምዃና። ሕጂ ሓደ እንታይ ይገርመኒ ነይሩ፣ ዋላ እውን መልእኽቲ ላታ እሳ ቤና ተወሲድና ኣብ መንጎ ሩት ንበይና። ንሩት ቤና ተወሲድናያ ሲ ንሓደ ሰራሕተኛኻ ተፀሚምካ፣ ብመጠንቀቕታ እንዳበልካ ገለስ ኣብ ሓደ ትራክ ክተምፅኦ ትኽእል እያ። ዳሕራይ እኮ ተገምጢሉ። ብኣንፃሩ ለውሃት ክዱንጊ ቀልጢፋ ከዓ ኣይትእመና እባ ብዙሕ። ኣይትእመና ብዙሕ። ኣይ ኖ፣ ከምቲ ኣታዊ ወፃኢ እቲ ናታ። ኣታዊ ወፃኢ እንዲ፣ ግን ዳሕራይ ግን እሳ ቀልጢፋ ትመፀሉ፣ ዝተገምጠለ መፂኡ ገለ። ሕጂ ሰራሕተኛታትካ ዋላስ ብዓቕልን ልዙብን እንድሕር ኣስሪሕካዮም ናብቲ ናይ ባህሪ ክልወጡ ዝኽእል ነገራት እዩ ዝብል ነገር ነይሩ እሞ፣ ሲዱኻ ከመይ ረኺብክያ? ከመይ ኣንፀባሪቓቶ? ፍሉጥ እዩ እቲ ምንፅብራቕ። ኣብ ስራሕ ብዙሕ ተሸግር ነይራ ድያ ዋላ? ኖ ኖ፣ ከምቲ ዝበለቶ እዩ። ክትፀሓፍ ከላስ ምሽ እቲ ሎማዓንቲ ዝፀሓፍክዎስ ኣንብብልና ብላ ንምሸት። ሕጂ ካብ ናይ ኩሉ ናታ ናይ ሩታ ጥራሕ ይስሕባ ነይሩ ንዓ። ኣነ ለውሃት ኣይደሊ። ዋ። ገለ ኣይደሊ። ተፀቢሑስ ብልዑለይ እኮ እዩ። መን ምረፂ ምስ በላይ። ገለ ይደሊ። እንድሕር ክተስርሕኒ ኮንክ እዚኣ ሩታ ትብለኒ። ሩታ እኮ እታ ዝሓየለት እያ ካብላ። እታ ዝሓየለት እያ። ቀልዲ ኣይኮነን። ነዚኣ ክትሰርሕያ ተኾንኩ እሞ፣ ኣነ እውን ምሳኺ ዋጋ ክኸፍል የብላ። ኖ ኖ፣ እዚኣ ክወፃ እንደ ትብለኒ። ሕጂ እቲ ባህሪ ትሪኦ ኢኻ። እቲ እንዳ መሻጢት ስራሐይ ዝነበረ ስሪኦ እየ፣ ናይ ኣስራሒት ትፈልጦ እየ እቲ ጠባይ። ከምኡ ስራሒት ከማን የላን። ግን ክኸውን ዘለዎ ነገር እንተገበርና እግረ መንገድና እውን ፅቡቅ እዩ። ሕጂ ምስ ተወደአት ምስ ሓዘታ ከዓኒ ቡን ክንሰቲ ከለና ብሓንሳብ ተፍልሓለይ እያ። ብሓንሳብ ፋሚሊ ኮይና ክንሰርሕ ከለና የለማምዳ እየ። ሕጂ ኣነ ኣብ ዲያሎግ ከምዚ ከምዚ ቃላት ኣይኮንኩን ደኣ ኣውፅዮ፣ እቲ ቶናሊቲ ከምዚ ክኸውን ኣለዎ፣ ከምዚ ክትብል ኣለኪ፣ ክስከፍሉ የብልክን፣ ኣመዓራሪኽ ምሽክንክል ገለ ክትዛረብ ከይትፍትኒ ገለ መለ ገለ ብላ። ሻሎ ዊክ ተኮይኑ ኣፍካ ከፊትካ ወይ ተወዲያ። ሻሎ ኦይ ተልክስ ወላ ሓንቲ። ኣነ ከዓ ከምዚ ኢለ ክርእየክ እንደ ድብላ ወደይ የላግፀላ ድየ። ናይ ብሓቂ ወይ በል ምሽ ትብለኪ እያ። ከምስታት እንዳበልና ኢና ከይድና። ኤኒወይ ደሓን ንሳ ከዓ ሓቂ ዘረባ ብጣዕሚ ንፍዕቲ እያ፣ ዝሃብካያ ትቕበል። በቲ ስርሓ ከይበኾረት ነዚ እውን ስለ ዘማልአት ኣነ እውን ናፂ ማዕረይ ቴንኪዩ። ካብዚ ንላዕሊ ዓብኺ ክርእየኪ እየ ዝደሊ። ኣሜን። ኣምላኽ ዕድመን ጥዕናን ሃብኪ። ኣሜን። ብሕጂ ኣብቲ ዝመፅእ ስራሓት ከም ልብኺ ነብስኺ ኣሚንኪ ትጎይሉ ባይታ እዩ ብሕጂ። ዕድመን ጥዕናን ሃብኪ። ኣሜን። ናይ ብሓቂ ፅቡቅ ናፁ። ኣብ ሕጂ እንታይ ኣሎ፣ ሓንሳብ ሓንሳብ ምስ ሓወኻ ወይ ምስ መቕረብካ ገለ ምስራሕ ሳምሃው ኣሎ ወይ ገሊኡ ፅቡቅ ክኾን ይኽእል ወይ ገለ ኣበየናይ መልክዕ እዩ ነይሩ? ምስ ሓፍትኺ ምስራሕ ሲ ገሊኡ ሰብ ምስ ሓወኻ ምስ ትሰርሕ ንኣብነት ክትዛረቦ እውን ትፈርሕ ትኸውን ወይ ናፅነት እውን ሓፅረካ ክኸውን። ንኣብነት ሲዱ ዓባይ ሓፍትኺ እያ። ሕጂ ኣብ ስራሕ ከለኻስ ናፅነት ትስእን፣ ንኣብነት ገለ ስክፍታት ወይ ይህልወካ ወይ እውን ሓፍትኻ ክትጉዳእ ክትሪኣ ኣይትደልን ኢኻ ወይ እውን ሓፍትኻ ክትቋየቐካ ኣይትደልን ኢኻ ወይ እውን ሓፍትኻ ገለ ናፅነት ሲ ዝተኣሰረካ ነገር ኣሎ። ንኣብነት ኩሉ ሰብ ሻሂ ክሰቲ እንዳኸደ ከሎ ንስኻ ትስከፍ ዓይነት ገለ ዲኺ ነርኪ ዶስ ከመይ ዓይነት ምስ ሓፍትኺ ምስራሕ ኸ ብሓፂሩ ከመይ እዩ? እዋ ኣነ ብጣዕሚ ብዝያዳ ከማን ምስኣ ክሰርሕ ከለኹ ሞር ናፅነትን ከምዚ ዕግበት ዝስምዓኒ ከምዚ ሓይሊ ኸ ይገብር ሽዑ ምስኣ ክኸውን ከሎ። ሕጂ ሰብሲ ኣንቲ ክንደይ ክትደፍሪ ኢኺ መሲሎም ደኣ ክስኽስ ገጢምክስ ከምዚ ክትምልስላ ገለ ብለኒ ምሽ ኣብ ደገ እሞ ማዕረ ክንድኡ ደ በፂሐ ኢለን ነብሰይ ክሳይ ገብራ። ሕጂ ምስኣ ክሰርሕ ከለኹ ማራ በቃ ክሳይ ይስምዓኒ ከምዚ ኣሎ ከምዚ ድሐይለካ ካራክተር እሞ ከዓ ምስቲ ዓብዪ ተዋሳኣይ ከምኡ ክትገጥም ከለኻ ክሳይ ገብረካ እዩ። ከምዚ ፅሟቕሲ ክትዋሳእ ከላ ማራ እያ ታሽሙ ዝገብረኒ። ምስ ከምኡ ዓይነት ከምዚ ምስ ፊሽ ከዓኒ ከምኡ ኣብቲ ዘራርብኡ ምሽ ኣሎ ትርር ኢሉ ከሎስ ደውፅኦ ቃላት ኣሎ። ሕጂ ከምኡ ይስሕበኒ። ምስ ከምኦምሲ ሓደ መዓልትስ ምስኦምሲ ፊት ገብር ዶ ይኸውን ከምኡ ይሓስብ እየ ነይረ። እወ፣ ፅቡቅ። ካብ ህዝቢ እንታይ ዓይነት ርእይቶ ይመፀኪ ድሕሪ ለውሃት? በቃ ከምዚ ኣቲ ስኽታሩ ታሪኺ ገለ ምሽ ብለካ ወላ ቆልዑት ኣለልዮምኒ ገለ ንስራሕ ክኸይድ ከለኹ እክያለ ወላ ገለ ወላ ቆቢዕ ገይረ ከለኹ ሩታ ታሪኺ ንኸምዚ ኣነ ለውሃት ብኸምዚ በልያ እንታይ ዓይነት እያ ገለ ምሽ ይብለኒ። ማዕረ ክንድኡ ዶ በፂሐ ገሊኡ ከዓ ኣቲ ስኽስ መዕቆሪ ዶ የብላ ከምዚ ግን ሓያል ኢኺ እስኺ እስኺ ኣትሒዝክያ ገለ። ሕጂ ቁሩብሲ ነቲ ካራክተርሲ ኣምፅአዮ ድየ ክብልሲ ካብቲ ካብቲ ዝረኸብክዮ ፊድባክ እዩ። ብጣዕሚ ኢኺ ፅቡቅ ኣንፀባሪቕክዮ። ኣነ እውን በዚ ኣጋጣሚ እዚ ኣብ ስራሕኪ ዓወት ክምነየልኪ፣ ኣብ ካልእ ስራሕ ክንፅበየኪ ኢና። ኣብ ለውሃት ብምውሳእኺ ከምኡ ከዓ ሓፍቲ ሲዱ ብምዃንክስ ገሪምኒ። ሓፍቲ ሲዱ ስለ ዝኾንኩ ጥራይ ግን ኣይኮንኩን ሕጂ ፀዊዐኪ። ምክንያቱ ኣብ ለውሃት ፅቡቅ እሞ ከዓ ኣብ መጀመርታ ምስ ዓበይቲ ሰባት ሰሪሕኪ፣ ምስ ዓበይቲ ተመክሮ ዘለዎም ስነ ጥበባውያን ሰሪሕኪ፣ ከምዚ ዓይነት ነፀብራቅ ኣንፀባሪቕኪ ምውፃእኺ ብጣዕሚ ፅቡቅ ደስ ስለ ዝበለኒ እየ ፀዊዐኪ። ኣጆኺ። Thank you. ኣብ ጎኒ ከለና ንድግፎ ተሎ ከዓ ብክስታይ ንገብር ማለት እዩ። የቐኒለይ ብጣዕሚ እየ ደመስግን ዕድመ ኣኽቢርካ ስለ ዝምፃእ። ትብልዮ ነገር እንድሕር ኣሎ ኮይኑ? እዋ፣ በቃ በዚ ኣጋጣሚ እዚ መጀመርያ ንዓኻ ሳሚ ብጣዕሚ ኣመስግነካ ደሊ፣ እዚ ዕድመ እዚ ኣኽቢርካ ስለ ዝዓደምካኒ። ንብሎም ተኸታተልታ ናይዛ ፊልም ከዓ ብጣዕሚ የመስግኖም። ኣብ ውሽጥን ኣብ ደገን ዘለዉ ብቴሌፎን ኣጆኺ ዝብሉኒ ማለት እዩ። ንኩሎም መሳርሕተይ ተኸታታሊት ናይ ኩሎም ፊልም ለውሃት ማለት እዩ፣ ካብቶም ምሳይ ዝነበሩን ወላ ምሳይ ዘይተጋጠሙ ብጣዕሚ ቴንኪዩ ከመስግኖም ደሊ። ብካብ ካልእ ስራሕ ከዓ ክንራኸብ ከዓ ኣብሽ ተስፋ ንገብር፣ ተስፋ ንገብር። ናፂ፣ ቴንኪዩ። ከነፋንወኪ ኢና ንእሽተይ ምስ ሲዱ ክንቅፅል። ኧረ፣ ቻው ናፂ። ቻው ማዕሪተይ። ቴንኪዩ ናፂ። እሺ፣ እሺ። ዋው ናፁ፣ ብጣዕሚ ፅቡቅ ነፀብራቅ እዩ። ተስፋ ንገብር ኣብ ካልእ ስራሕ ከዓ ክንሪኣ። ካልእ ከዓ ብዓብኡ ከዓ ናትኪ ኣወሳስኣ ከዓ ወይኒ፣ ወይኒ ማራ ስዊት ዝኾነ ሰበይቲ እያ። ስዊት እያ ብጣዕሚ። ማራ ፈቃር ምዃና፣ ኣድነት ዘለዋ ምዃና ገለ ርእየ ኣለኹ። ቁሩብ ኣበይ ተንኪፋትኒ መሲልኪ? ኣብ መበል 16 ክፋል እያ ገለ ወሊድኪ ግዳ ዘይትዕቢ። ዘይትዕቢ ገለ፣ ዘይትብሊ ገለ፣ ዘይትካትዒ። ዘይትማጎቲ፣ ዘይትካትዒ ምስ በለትኪ ዝተንፀባረቐ ምውሳእ ዝመፀ ኣሜዚንግ እዩ። ዋ፣ ንመን ደኣ ክንስኺ ትወራዘይሉ? ጽቡቕ ጌርና እኮ ኢና ንፋለጥ። ደሓር ከኣ ክትፈልጢ ዝነበርክዮ ስራሕ እዩ ሕራይ። ኣነ ግን ክሳብ ከምዚ ናትኪ ተጨማለቕኩን ቀልጢፉ እዩ በሊለይ ሕራይ። ምስ በለኻ እንተበለየልካ እሞ እንታይ ትርጉም ኣለዎ? እንታይ? ካብ ብዘይትፈልጥያ ሰራሕተኛኺ ክንድዚ ትጣበቒ፣ ወሊድኪ ተትከላኸሊ መጸበቐልኪ ነይሩ ሕራይ። ስዲ። ወይኔ ብሰንከይ እምበር። ንዓኺ ኣረኪበኒ ምሽ። እንታይ ዓይነት ቁርሲስ ዕድል እዩ ዘለና ኣነ? ኣሕዋት በጃኺ፣ በጃኺ ከምዚ ክትብሊ ከይሰምዓኪ። ከይትደግምያ ነዛ ዘረባ እዚኣ። ቁርስስ ኣይኮንክን። እስኺ ከም ደራሲት፣ ከም ተዋሳኢት፣ ንተዋሳኢት ከም ደራሲት ወይ ከም ዳይሬክተር ከዓ ብዓብዩ ወይ ከዓ ከም ሲዱ ንወይኒ ከመይ ትገልጽያ ሲዱ? ንወይኒ ንነዊሕ እዋን ሒዘያ ዝመጻኹ እያ። ኦኬ። ብሓንቲ ቃል ንወይኒ እታ ካራክተር ማለት እዩ። እዋ። ኣብ ውሽጢ ወይኒ እታ ካራክተር ወይኒ ሃረግ ክትዝከር ደሊ ነይረ። ኣሃ። That's why ወይኒ ኢለያ። ናይ ነዊሕ እዋን መሳርሕተይ፣ ዝፈትዋ ሓፍተይ፣ መጓይተይ ዝነበረት፣ ነፍሲ ይምሓር፣ ነፍሲ ይምሓር። ስነ ጥበባዊት ወይኒ፣ ወይና ረዳ። ሕጂ ንሳ ብኣካል እንተዘይሃለወት፣ ስማ ክለዓል እንከሎ ግን ንዓይ ዝረኣየ ክዝክራ ይደሊ እየ። ኣነ ውሽጠይ ሒዘያ እየ ዝጓዓዝ ነይረ። እዚ ክብለካ ከለኹ፣ ኣብታ ድሕሪ ዕረፍታ ዝተሓትመት መጽሔት ነይራ ናታ። ካብተን ሕማቕ ልምድታት ዘልምዳኽን ክትቁጠባ ኣለክን። ጥዑም መሲልክንስ ከይትለምድእን ንዕአን ገለመለ ዝብል ጽሑፍ ኣስፊራ ነይራ ንበይና ኮት ኣላ። እዚኣ ኩሉ ግዜ ቴስት ትገብራ እየ። እቲ ሕማቕ ልምዲ ከም ጥዑም ኣምሲለን ዘጥፍኣ መንእሰያት ኣለዋ። ካብአን ግን ከይትለምድአን ትቆጠባ ስኢላ ነይራ። እዚኣ ሕጂ ኣብታ ወይኒ ትብል ካራክተር ይእትየያ ኣለኹ። እዋ። ወይኒ ሕጂ ከይጠፍኣ እያ ትከላኸለን ዘላ ነተን ካራክተርስ። ወይኒ፣ ወይኒ፣ ወይኒ ሃረግ ከኣ ኣብ ውሽጢ ክትህሉ፣ ኣብ ውሽጢ ክትህሉ ኣለዋ። ክትህሉ ደልየያ ብመንፈሰይ ኣነ። That's why ምሳይ ነይራ ኢለ ክዛረብ ይደሊ። እግዚኣብሔር ነፍሲ ይምሓር ወይነይ። ኣሜን። ያ። ኣሜን። ነፍሲ ይምሓር ናይ ብሓቂ ጎይታ እዋ፣ ብሰማይ ክዝከረለይ ከኣ ስለ ይቀበላ። ዝደለኽዋ እቲ ሓፍተይ መዘከርታ ብጣዕሚ፣ ብጣዕሚ። ወይና ረጊ እቲኻ ያ፣ ያ፣ እዋ፣ እታ እዋ። ስምን እዋ፣ ዋላ ወይነይ ክብላ ከለዋ እውን። ቢሄቪየር ዋላ እቲ ባህርያት ገለ ናይ ንኡ ከምኡ ክውክለልኪ እዋ፣ ኢልኪ ነታ ሓሲብክዮ ንሳ ማለት ድዩ? ኮት ዝተዛረበታ ወሲደያ ምሽ ኣለኹ፣ ኦኬ። ግን ብልክዕ ከምኡ ክትብል ኣለዋ ወይኒ። ኣሃ። ካብ እንተ ኣለያ እንድያ ኢላ። ካብ እንተ ኣለያ። ሽዑ እታ ካራክተር ካብአን እያ እታ ኮት ኣለያ ኣለያ ዘላ። ካልእ ህይወት ኣደ እያ ዝገብረን መሊሳ ዘላ። ከማንስ ንኻልእ ሰብ ህይወት ተመዓራሪ ነይራ ማለት እዩ። ብጣዕሚ ከምኡ እየ ጽቡቅ መሪጸ። ስዲ። ናይ ብሓቂ ክብሪ ይሃብኪ። እቲ ምሳና ዝነበሩ ስራሕ ኣሕዋትና እናተዘኻኸርና ካባና ንከይድ። ስለተፈለዩ ከዓ ክርስዖም እዩ ዘይብልና። እዋ። ኣብ ዝሓለፈ እዋን ብዙሕ ብስነ ጥበባውያን ኣሕዋትና ብዙሕ ግዜ መስዋእቲ ኣጋጢሙ እዩ ሓሊፎም፣ ብጣዕሚ፣ ብሕማም፣ ብጣዕሚ። ብሓደጋ፣ ብዘይተጸበናዮ ነገራት ገለ። በዚ ኣጋጣሚ እዚ ምሽ ንኩላትና ኣርቲስት ኣብዚ ዘሎ ክንርስዖም ከም ዘይብልና፣ እዋ። ሞት ዘይተርፍ ብዝኾነ ነገር ነገር እዩ። ዋላ ብቕብኣ፣ ኣብ ዋላ ዝኾነ ብገለ፣ ነገር ብገለ ኣቲኻስ፣ ብዝኾነስ ክዝከሩ ኣለዎም። ዋላ ሓንቲ ፊልም ናትካ ያ። ንሽሙ እንድሕር ወፊኻያ ጽብቕቲ እያ። ናይ ብሓቂ። ዋጋ ናይቲ ስለ ዘየለ ምሳኻ ዋጋ ከዓ ዋግኡስ ስቲል ይቕጽል ከም ዘሎ ይቕጽል ከም ዘሎ። ተርእዮ ብራቮ፣ ኣነሳ እያ በቃ እዋ። ኣብ ውሽጠይ ክትህሉ መጽያትኒ። ኣለዋ። ኩሉ ግዜ ክንርስዖም የብልናን። እው። ዝደኸሙ ኣሕዋትና ክንድግፍ ኣለና። ዝሞት ክንድግፍ ጥራይ እውን ኣለና፣ ዘይኮኑ፣ የስ። ብህይወት ዘለዉ ጥራይ ዘይኮኑስ፣ ብህይወት ዘለዉ እውን ዝደኸሙ ኣለዉ። ደጊፍና፣ ተባቢዕና ኣብ ስራሓትና ክነምጽኦምን ብልክዕ። ክነብሎምን ክንክእል ኣለና። ካብ ለውሃት ሲዲኤ ናብ መወዳእና ኢና ሕጂ፣ ጽቡቅ። ተድንቐያ ካራክተር መን እያ? ካብ ካራክተርስ ናይ ለውሃት። ለውሃት? እዋ። ኦ። ብዘይ ቀልዓለም እንዲ ምስ ለውሃት ዝደናገጽን ፊል ዝገብርን፣ ነዚ ኩሉ ቃንዛ ትስከም ዓባያ ከዓኒ ልበይ ትወግኣኒ እያ። ኣሃ። ንክልቲኤንስ በቃ ተደንግጸካ። በቃ እኩባት ቃንዛታት እየን ኣብ ልበይ እዚኤን ክልቲኤን። ተረዲእካ? ለውሃትን ዓባያን። ዓባያን በቃ። ብጣዕሚ። ለውሃት ብዘይ ቀልዓለም እንድዩ። ብኡ መንጽር ከኣ ኣዲኣ እያ፣ ዓባያ እያ። ነዚ ኩሉ ሰኸምን ጾርን እዋ። ተሸኪማቶ ነዊሕ ዓመት ዝኸደት። ማዕሪኣ ትስከሞ። I don't know። እምበር ኩሎም እቶም ካራክተርስ ናተይ ይፈትዎም እየ። ብመንጽሩ የድንቖም እየ። ግን ናይ ለውሃት ቃንዛኣ ዘይውዳእ ምስ ምዃኑ ምስኣ ብዘይ ቀልዓለም እየ ፈለው ትገብር። ብጣዕሚ። እወ፣ ከምኡ እወ። ከዓ ዓባያ። እወ፣ ያ። ዓባያ ለውሃት፣ ዓባያ። ለውሃት ብጣዕሚ ሸዊት ሰራቐ በዚ ኣጋጣሚ እዚ ነመስግና፣ ደስ ዝብለኒ፣ ምኽንያቱ ኩሎም ብዘይ ጽቡቕ ኣንጸባሪቓቶ እያ። ቀልዓለም ኩልኹም ዝምስገኑ እዮም። ተዋሳእቲ ኣብ ለውሃት ብጣዕሚ ጽቡቕ ነጸብራቕ እዩ ነይርዎ። ካልእ ሕቶ ግን ኣላ ከምዚ፣ ሲዱሲ፣ ጓል ተዋሳኢት፣ ሜን ኣክተር ጓል፣ ደራሲታ ጓል እያ፣ ዳይሬክተራ ጓል እያ፣ ስክሪን ፕሌይ ጓል እያ። ደርፊ ዝገበረት ሳሌም ጎይትኦም ኣብታ ሚውዚክ ስኮር ናይታ ደርፊ ናይታ ፊልም ዝገበረት ጓል እያ፣ ሳሌም ጎይትኦም እያ። ገጣሚት ናይታ ጓል እያ። ጓል እያ፣ ሉና ኣማኑኤል እያ። ሲዱሲ እንታይ እያ ከምዘን ፌሚኒስት ድያ? እዚ እኳ በጋጣሚ ዝመፀኒ፣ በጋጣሚ ግን ከምኡ ዝመፀኒ። ክንሕይል እደሊ። እዋ፣ ኣለኪ ግን፣ እዋ። ከምኡ ክንሕይል እደሊ። እዋ። ምክንያቱስ ከምዚ ምሻሎ ኣብ ከባቢና ዝፈሪ ፍርያት ትሪኦ እንዴ? እዋ። ከምዚ ናይ በዓል እረኛ እየ ክርኢ ከለኹ ዝስማዓኒ ነይሩ እዩ። ኦኬ። ከምኡ ዘይንወፃ ንሕና ዝብል ርእስስ ኣለኒ። እዋ። ሕጂ እቲ ተዋሂዱ እዩ ባዕሉ ጓል፣ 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 ጓል መፂኡ ዘሎ፣ ግን ከምኡ ክንሕይል ይደሊ እየ። እዋ። እተን ከምኡ ዓይነት ዓቕምን ብቕዓትን ሒዘን ዘለዋ እውን ክወፃ በዚ ኣጋጣሚ ኣለወን። እዋ። በቃ ናይ ምውፃእ ደጌኽን ይኹን ክብለን ይደሊ። እዋ፣ ምክንያቱ ጽቡቅ። ክወፃ ኣለወን። እዋ። ንእሽተይ ኣበርክቶ ዝበሃል ነገር ሲ የለን። የለን። ያ፣ ጽቡቅ፣ ብጣዕሚ። ስክሪን ፕሌይ ብሉና ኣማኑኤል እዩ ተጻሒፉ። ብጣዕሚ ጽቡቅ ኣቀራርባ እዩ ከዓ ነይሩ። ብዘይ መጠን። ብዘይ መጠን። ብዘይ መጠን። ኣድኒቐ እየ። ያ። ዝኾነ በቲ ሞያ ዘሎ ሰብ እውን ክርድኦ ዝኽእል ዓይነት ኣጻሓሕፋ እዩ። ከምዚ በጋጣሚ ዝቐረበ ነገር ዝቐረበ የለን። ኣይኮነን። ብጥበብ፣ ገለ ከም ዝኣተዎ ተዋሕሊሉ ተኸሺኑ ተዋሕሊሉ እዩ በቃ። ተኸሺኑ ከም ዝመጸ ብጣዕሚ እዩ ዝርዳእካ። ከመይ ትገልጽያ ንሉና ኣማኑኤል? ብዘይ መጠን የድንቓ። ናይ ስራሕ ብጸይተይ ኮይና ኣብ ጎነይ ደው ስለ ዝበለት፣ ኢቭን ንሳ ንጀምሮ ንስራሓዮ እንተዘይትብለኒ ነይራ፣ ኣይምሰራሕክዎን ነይረ ኸውን። ምናልባት ንግዲ ምጥዓመኒ ኸውን ነይሩ። ኣንተወይ ኢለካ እየ። ኩነታትካሲ ይቕይደካ እዩ። ብጣዕሚ። ክጎይ ስለ ዘለኒ ይጎይ ነይረ። እዋ። ግን ክገብሮ እየ ኸኣ ይብል። እዋ። ግን ክገብሮ እየ ኸኣ እብል። ሕጂ እቲ ውዱእ ሰዓት ንግበሮ ኢላ እታ ስክሪፕት ምስ ወሰደታ ግን ስርሐይ ኣብ ኢዳ ምስ ኣተወት ክሓስብ ጀሚረ፣ ምሻሎ ክስራሕ ከም ዘለዋ። ሞር ሓይሊ ኢነርጂ ወሲኽኪ። እወ፣ ምሻሎ ክስራሕ ከም ዘለዋ ኣብ ኣእምሮይስ ናብ ስራሕ ዓለም ኣትዩ ማለት እዩ። እወ፣ ብዘይ መጠን ከዓ ግዜ ሂባ ከዓኒ፣ ብዝግባእ ከሺናታ እያ። ብጣዕሚ። ዘድልያ ነገር ምቅርራባት ገይራትላ እያ። ዘይንሰማማዓሉ እንዳኣለና ከይድና ኢና። ሓሳባት እንዳምጻኹ ይምልእ ነይረ። ክውስኽ ዘለዎ ንውስኽ፣ ክቕነስ ዘለዎ ይቕነስ። እንዳቐነስካ። ምሻሎ ኢንዳይሬክት ገለ መልእኽትታት ዘለዎ ከይመስል ትብሎ ነገራት ገለ ምሻሎ እዚታት ጌርና ኢና። ልዑል መስዋእቲ ከፊላ ህላ እያ። በዚ ኣጋጣሚ ቴንኪዩ ክብላ ይደሊ። ጽቡቅ፣ ጽቡቅ ናይ ስራሕ ግዜ ኢና ኣሕሊፍና። ቴንኪዩ ብዘይ ቀልዓለም። ጽቡቅ፣ ጽቡቅ እዩ ብጣዕሚ። ነዛ ናይ ስራሕ ናይ ምቕጻል መደብ ኣለኪ ድዩ? ንለውሃት ከም ዘላታ፣ ለውሃት ካልእ ኤፒሶድ? ካልእ ሲዝን ናይ ለውሃት ክንርኢ ዲና? ዶስ ብኻልእ ፊልም ኢኻ ክትመጽና ወይ? ኖ። ለውሃት ወዲኣ እያ። እዋ። ከምዚ ክተቃጣጥን ኢልካ ምፍታን ብናትካ ክስታይ ምጽዋት እዩ። እዋ። ከምኡ ከዓ ይኣምነሉን እየ ኣነ። ኦኬ። ለውሃት ወዲኣ እያ። ካልእ ስራሕ ሒዘ ግን ክመጽእ እየ። ኦኬ፣ ጽቡቅ። ኣምላኽ ዕድመን ጥዕናን ኣሜን፣ ይሃበና። ኣሜን። ክብረኪ እዩ ሲዲ። ክንጽበ ኢና ብኻልእ ስራሕ ክትመጽና፣ እወ፣ እወ። ብዓቢ ሃንቀውታ ኢና ደስ ንጽበ። እንዳበለኒ። ምክንያቱ ዝሰራሕክዮስ ጽቡቅ ፍርያት እወ፣ ጽቡቅ ፊድባክ ረኺበ ኣለኹ። እግዚኣብሔር ይመስገን። ናይ ብሓቂ። ትረኽቦ። እወ፣ እወ። ኣብ መወዳእታ ለውሃት ንኽትሰርሒ እንታይ ዓይነት ብድሆ ይገጥም ነይሩ? እቲ ንኹሉ ሰብ ዝገጥሞ ብድሆታት ገጥመኒ ነይሩ እዩ። ግን ሰጊርናዮ፣ ተመስገን ኣምላኽ። በቃ ከጋጥም ከ ኣለዎ። ተዘይጋጢሙ ኣይሰራሕካ ማለት እዩ። ኣይሰራሕካ ማለት ኣብ ዓራትካ ከለኻ ዝመጸካ መግቢ የለን። እዋ። ድዋዕዋዕ ክትብል ኣለካ ኢልና ከዓ ንበቃ። እዋ። ሕጂ ብዓቕምና ማለት እዩ። እዋ። ልዕሊ ዓቐን ዘይኮነስ ብዓቕምና። እዋ። ከምዚ ዝተጋነነ ከምዚ ኮይና፣ ከምዚ ኮይና ንብለሉ ኣጋጣሚታት ኣይነበረን። እዋ። ታንክስ ጋድ ነቶም ኩሎም ዝደገፉ ንፍቲ ስራሕቲ ትካላቶም ከም ገዛ ሂቦም እንዳ መሻጢት ድሌት ብጣዕሚ ከመስግኖ ይደሊ ንሑሪ። ብጣዕሚ ጽቡቅ። ቴዲ ከምኡ ሱፐርማርኬት ኤኒ ታይም ዝመጻኽዎ ይውሕደኪ እምበር ኣይበዝሓክን ኢሉ መፍትሑ ድህበኒ ሰብ ሲ መን እዩ? ገዝኡ ከፊቱ ዝቕበለኒ ሰብ ሲ መን እዩ? እዋ። መኪና ብዘልኽያ ሰዓት ተጠቀምላ ኢሉ ዝህበኒ መፍትሑስ መን እዩ? እዋ። እዚ ኩሉ ካብ ኣምላኽ እዩ። ብጣዕሚ። ሰባት ኣተሲእለይ ኣምላኽ እየ ድብል ኣነ። እዋ። ተመስገን። ንዓኣቶም ከኣኒ ብጣዕሚ የመስግነኩምን የኽብረኩምን እየ። በቃ ክብረት ይሃበለይ። ነቶም ካልኦት መሳርሕተይ ከኣ ከምዚ ናተይ ዕድል ይምነየሎም። ኣሜን። እዋ። ያ። እሞ መወዳእታ፣ ሕቶታተይ ብዙሕ ነይሩ ሲዲ፣ ደሓን ግን ካብዚ ንላዕሊ ከይነዋሓና። ሕጂ እንታይ ኢና ክንጽበ ካባኺ? ጽባሕ፣ ድሕሪ ጽባሕ፣ ድሕሪ ዓመት፣ ድሕሪ ወርሒ፣ ሲዱ ፊልም ዲኺ ሒዝኪ ክትመጽና? እዋ። እንታይ መደብ ሒዝክለኻ እዩ? እግዚኣብሔር ይሓግዘና። መጀመርያ ኩሉ ፈቓድ ናይ ኣምላኽ እንድዩ። ኣሜን። ሕጂ ክንህሉ ዝገበረና እውን ንሱ እዩ። ንሱ እዩ፣ ልክዕ። ሕጂ ኣብ ከም ዝበልኩኻ እዩ። ለውሃት ከባቢ 27 ክፋላት እያ ከይዳ ኣላ። ክንድዚ ግዜ ሂበ ከዓኒ ንነዊሕ ዝኸይድ ተኸታታሊ ክሰርሕ እየ። ኦ፣ ጽቡቕ። ኣብ መንጎ ብሾርት ሙቪ ክመጽእ እየ ኢለ ወዲኤ ኣለኹ እቲ መደብ ናተይ። ከምቲ ዝሓስቦ ዘለኹ፣ ኣለዉ ክሕግዙኒ ዝኽእሉ ሰባት ኣምጺኡ ክነእትዎ ድበሉኒ፣ ሰሪሕና ናብ ከምኡ ናይ ምእታው መደብ ኣለና። ኦ፣ ጽቡቕ። ንውድድር ዝኸውን መጀመርያ። ጽቡቕ፣ ሲዲ፣ ኣምላኽ ይሓግዝ ንውድድር ዝኸውን። ንከም ዝበልክዮ ከኣ ተስፋ ገብር ንኢስት ኣፍሪቃ፣ ንኻልእ ኣፍሪቃ ምሉእ ወይ ንኻልእ ሕብረተሰብ ናይ ዓለም ናይ ኤርትራ ፊልምታት ክጸሉን ክቕይርን ንድግፎ ተለኻ ኣብ ጎንኺ ኣለና። ተሓጋጊዝና፣ ብዓብዩ እኳ ንስኺ ኢኻ ትሕግዝና። ዘለኪ። ተሓጋጊዝካ እዩ፣ በይነይ ከይወጻኹን። ሲዲ፣ ኣብ መወዳእታ ተመሓላልፍዮ መልእኽቲ እንታይ ኣሎ? ኣብ ውሽጢ ዓዲ ዘለዉ፣ ኣብ ደገ ዘለዉ ተኸታተልቲ ናይ ለውሃት ወይ ኣብ ስራሕ ለውሃት ተሳተፉ ብሓፈሻ፣ መቸም እንታይ ክትብሊ ትደሊ? መልእኽቲ እኳ ክንደየናይ ከይህልወኒ፣ ሰናይ ምንዮተይ ክገልጸሎም፣ ንኹሎም እቶም ኣብ ስርሐይ ዝደገፉኒ፣ ዝሓገዙኒ፣ ንኹሎም ዕድመን ጥዕናን ንምነየሎም። ኣሜን። ወለደይ ብዘይ ቀልዓለም ቴንኪዩ ክብሎም ይደሊ። ናትኩም ደገፍ፣ ናትኩም ውጽኢት እዩ እዚ። ንመሳርሕተይ፣ እዚ ናተይ ውጽኢት ኣይኮነን፣ ናይ ኩልና ዓሸራ እዩ። ናይ ኩልና ዓሸራ እዩ። ሶ ቴንኪዩ ክብሎም ይደሊ። ንመላእ ህዝቢ ኤርትራ፣ እቲ ብደገ ኮይኑ፣ ኣብ ውሽጢ ኮይኑ፣ ኣብ ምክልኻል ኮይኑ፣ ኣጆኺ ቀጽልዮ፣ ስራሓት ክንከታተሎ ኣለና፣ ደንጊኽና ከማን ዝበለኒ ከዓኒ፣ በቃ ጀሚረ ኣለኹ፣ ሕጂ እውን ደገፍኩም ኣይፈለየኒ ክብሎም እደሊ። ሳሚ ሓወይ ኣኽቢርካ ስለ ዝዓደምካኒ ብዘይ መጠን የመስግነካ። ከምኡ ድማ ስታር ኢንተርቴይንመንት ኣብ ምዝርጋሕ ስራሓትና የሕዋት ኮይና ስለ ዝተራኸብና ቴንኪዩ። ብኻልእ ስራሕ እውን ክንራኸብ ኢና ክብሎም እደሊ። ብጣዕሚ ጽቡቕ፣ ብጣዕሚ ጽቡቕ። ኣብ ስራሓትኪ፣ ኣብ ብሕጂ ትገብርዮም ነገራት ዓወት ንምነየልኪ። ንሕና እውን ስኮፕ ሳሚ በዚ ኣጋጣሚ እዚ ንዓኺ ህብብቲ ዓባይ ስነ ጥበበኛ ኮኾብ ኣርቲስት ኣምፅኤ ኣነ ምዕላለይ ብጣዕሚ ዕድለኛ እየ። ብእውነት ናይ ብሓቂ እየ ሲዲ ደስ እንዳበለኒ እየ ዕላልና ኣሕሊፍናዮ። ጽቡቕ ዕላል ጌርና ክንከውን ተስፋ እገብር። ኣብ ካልእ መዓልቲ ክንራኸብ ኢና። ክብረት ይሃበለይ፣ የቐንየለይ። ቴንክ ዩ ሲዲ፣ ብጣዕሚ እየ ዘመስግን። ሳሚ፣ ቴንክ ዩ።